ኣበይ ድሕር ድሕር፣ ኣበይ ድሕር ድሕር። ወሓት ወንበር ኣበይ ድሕር ድሕር፣ ኣበይ ድሕር ድሕር። ናይ ደቂ ሰብኤት ናይ ትካቦም ገይረ፣ ምጽዋት እናበልዐት፣ ኣኒሓቶ ተፍራነ፣ ኣኒሓቶ ትፋራ። ሰማይ ንኸትሕብር ትመጣጠር ጭፍራ። ሰላም፣ ሰላም፣ ሰላም። ሳሙኤል ኣልኣዛር፣ ደሊና ኤፍሬም፣ መርከብ ኣስጎዶም፣ ወዲ ኤረይ፣ ሳልሕ ዓሊ፣ ደብሽ ወዳ መርበብ፣ ዳንኤል ጎይላ፣ ፀሃይ ተወልደ፣ ፀሃይ ተወልደ፣ ወዲ ኢሳቅ፣ ኣስመሮም ኢሳቅ፣ መዋል መብራህቱ፣ ተኽለ ኣባሕታ፣ እድሪስ ሃብተ፣ ሃቤቴጋ፣ ትግረ ትግረ፣ ሓዋ ሻይት፣ ታደሰ ዶጎል፣ ናፍቆተይ ዛይዱ፣ ጎይቶም ገብረሂወት፣ ወዲ ምሑስ ምሑስ፣ ሰኑ ቀለታ፣ ኤልያ ገብሮ፣ ኣንጎሶም ኣባይ፣ ኣብነት በርሀ፣ እናት ኣዝማች ዑቕቢት፣ ገብረሂወት ገብረወልድ። ቢንያም ግርማይ፣ ሰላም ስቲፍ፣ ቴድሮስ ሚኬል፣ መብራህቱ ኪዳነ፣ ኣማን ይስሐቅ ወልዱ ኣድሓኖም፣ ቴድሮስ ሚኬል፣ ተወልደ ሑሴን ጣህር፣ ልዋም ኢዮብ፣ መሓሪ ገብረሚካኤል፣ ሳልሕ በሽር። Share and invite, share and invite. እዞም ብዙሓት ኣስናን ኣቃጸሎም ኮብራ፣ ኣንታ ይዝንዕቆ ንህዝቢ ኤሪትራ። ኮብራ ንህዝቢ ኤሪትራ። መጸኩም ኮብራ፣ ትካሎ ጎመራ። ሰይ ስሌማን፣ በሊሕ ጭመራ። ጸጋይ ሓድጎ። ዋርሳይ ጎመራ። ሰላም ስቲፍ፣ ወልዱ ኣድሓኖም፣ ዮጌ፣ ወዲ ቀሺ፣ ኣልጋ ርእሶም፣ ታደሰ ደጎል። Share and invite በልዎ፣ መታን ግዜኹም ቁጥብ፣ 1 ሰዓት ደንጉየ ኣትየ። እምበር ናበይ ድሕር ድሕር እየ። ውዒገን። ብትምክሕትን ብጥዐን ብትዕቢት ሰኺረ ዝሓልኩኹም በለት ዝራይ ጨሚረ ሳሬት ሓሪቐቶ ንሕጂ ጃሲረ ንህቢ ከሊልዎ ንፈታሕ እንጀራ እቶም ብዙሓት ኣስማት ኣቃጠሩ ከውረ ሃላይ ዝንዕቆ ንህዝቢ ኤሪትራ። መፀኩም ኮብራ እካሮ ኣውራ በሊሕ ጭማራ ዋርሳይ ጎመራ። ምድሪ እንተንቀጥቀጠ እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ ኣሎ ጅግና ህዝቢ ጾማዕ ዝረገፀ ዋልታ ሓድነትና ዘይስበር ዘይግፀ ኣሎ ካለ ዋርሳይ እምባ ዝፈለፀ እሳተ ጎመራ ካብ ኣኽራን ዝወፀ ጎመራ። ኮብራ ጎመራ። ሕራይ። መርሓባ፣ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ሓዲርኩም? ከመይ ቀኒኹም? ንገሊኹም እቶም ዘይተራኸብና፣ እቶም ዝተራኸብና ከዓ ከመይ ኢልኩም ኣለኹም? ከመይ ኢልኩም ውዒልኩም እዩ ዝበሃል። ሰላም ከም ትብሉኒ ዋላ ክንዲ ፍረ ኣድሪ ትኸውን እንኳን ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ህዝቢ እንኳ ኣብ ዓለም ተለኾ እስኹም ጥራሕ፣ ካልእ የለን፣ ካልእ የለን። ይድለዩ ንሰሜን፣ ንጎንደር፣ ንኣኽሱም፣ ንዓድዋ፣ ንተንቤን፣ ንገለ ኸይዱ ኣይክርከብን እዩን። ሕራይ እምበኣር ናይ ሎሚ ምሸት ኣርእስትና ሓፃርን ፅፍፍትን ኣገዳሲትን ክትእረም ዘለዋን እያ። ግን ነፍሲ ወከፍና ገለ ብለውሃት፣ ገለ ብግርህነት፣ ገለ ከዓ ብሽፍትነት ዶ ክንብሎ ዋላ ብዕሱብነት ኣነ ይርዳእንን እዩ። ብዝኾነ ግን ሓፃርን ፅፍፍትን መልእኽቲ ዘለዋ ናይ ሎሚ ምሸት፣ ስለምንታይ ኢና መጋውሒ ናይ ፀላእትና ንኸውን ዘለና? መጋውሒ እንታይ ማለት እዩ ብትግርኛ ትፈልጡ ኢኹም። ሓቀይ እንዴ? ሓደ ፀላኢኻ ሓንቲ ግዜ ገለ ነገር ይገብር እሞ ነታ ናይ ፀላኢኻ ሙሉእ መዓልቲ ክትደግማ ትውዕል፣ ሙሉእ መዓልቲ፣ ሙሉእ መዓልቲ፣ ሙሉእ ለይቲ፣ ሙሉእ ቀትሪ። ነዚ ክንደይ ይኽፈሎ? ሓደ ትካል ክፍለጥ እንተደልዩ እቲ መጋውሒ ወይ ፖብሊሲታ ወይ ከዓ ኣናውንስሜንት ክንደይ ሚልዮናት እዩ ዝኽፈል? ንሕና ግን ፀላእትና ሓንቲ ባንዴራ ይረግፅዋ ወይ የንድድዋ ንበሎም፣ ወይ ንሓደ ተጋዳላይ ቁልቁል ኣፉ ደፍእዎ ንበሎም። ነዞም ሰባት እዚኦም ግን ንሕና ባዕልና እንታይ ጌርና ኣሎ? ቢልዮናት ዶላራት ንኾነሎም ኣለና። ባዕልና ንምውሎም ኣለና። ባዕልና መን ምዃኖም ነፍልጦም ኣለና። ናቶም መሳርሒ መጋበርያ ንኸውን ኣለና። ስለምንታይ? ብኣፍልጦ ድዩ ብዘይ ኣፍልጦ ብዘየገድስ፣ ግን እዚ ሓደ መእረሚ ስጉምቲ ኣብ ሓፂር ግዜ ክንወስደሉ ዝግባኣና እዋናዊ እዩ። ብፍላይ ኣብዚ ድመፅእ ዘሎ 2018 ክረአ ከማን ይብሉ። ባንዴራ ዘንደደ ህዝባዊ ግንባር ዘንደደ ከይመስለኩም። ሓደ ሰብ እንድሕር ሓንሳእ ተሳኢሉ ኣንዲድዋ፣ ወይ ሓደ ሰብ እግሪ ረጊፁ እንድሕር ተሳኢሉላ፣ ወይ ሓደ ሰብ ፊጥ እንዳበለላ ተሳኢሉላ፣ ሓንቲ ግዜ እዩ ዝሰኣለላ እሱ። ኣብ መዓልቲ 6 ሚልዮን ሸር ትገብርዎ ዘለኹምን ፖስት ትገብርዎ ዘለኹም ግን ስለምንታይ? ኣብዚኣ ትብል ኢና ክነተኩር፣ ኣብቲ መግለፂ ብድሓር ክንኣቱ፣ ግን ቅድም ንዓኹም ዕድል ክበኩም ኣነ። ስለምንታይ እዩ? እንታይ እዩ ኸ ቁንቁኝኡ? እንታይ እዩ ኸ ንቕሓት ድዩ ዘይንቕሓት ድዩ? ብፍላጥ ድዩ ዘይፍላጥ? ትርጉሙ ኸ እንታይ እዩ? ነኽስቦም ኣለና ነኽስሮም፣ ንሕና ንኽስብ ኣለና ንኽስር፣ ንጥቀም ዘለና ይጥቀሙ ኣብ ዝብል እዩ ኣርእስትና ሎሚ። ቀዳምነት ንዓኹም ዕድል ክበኩም እየ። ሃሎ መርሃዊ። መርሓባ። ከመይ ምሲኻ? ሰላም ዲኻ? ሰላም እየ፣ ደሓን ዲኻ? ኣቲኻ ዲኻ ኣለኻ ሕጂ ኸ? ዋቴ። ሽት። ክላና ዓበል ባ። ስማዕ እንዶ። እቲ ክብረት ትፈልጦ ዲኻ? ጊለት። ኣይበሉኒ ደሓን። በዓለይ ኣለኹ ኣጆኹም። ሰፈሩ ቀሊል እዩ። ወዲ ማሕበር ለማኖ። ወዲ ማሕበር ለማኖ ኢሎሞ። ወዲ ማሕበር ለማኖ። ወዲ ማሕበር ለማኖ። ደሓን ኣጆኹም ኣይረኽባን ሕጂ። እኮ። ኦኬ፣ የትየ ኣለኹ፣ የትየ። ቀጽሉ፣ የትየ ደሓን። ከምቲ ልሙድ ሃይ በሉኒ። እሰይ። ሕራይ በዓል ክንጅምር ኢና። ታንኪዩ። መደብና መደብ ደቂ ሓደ ልቢ። ግሩም ኣብርሃም፣ ግሩም ኣብርሃም፣ መርሓባ ግሩም። ሄሎ፣ ሄሎ። ግሩም፣ መስመርካ ሕማቕ ኣሎ። ኣብ መስመር ዘለዎ ኮንካ ደውለልና። ገብሩ፣ ገብሩ ገብረወልዲ፣ ገብሩ ገብረወልዲ። መርሓባ ገብሩ። መርሓባ፣ መርሓባ ሄኖካ። መርሓባ፣ መርሓባ፣ ከመይ ኣምሲኻ? እግዚኣብሔር ይመስገን። ሰላም ድዩ? ኩሉ ሰላም እዩ፣ ሰላም። ትከታተለና ኣለኻ ዲኻ? እወ፣ እወ፣ እከታተለካ ኣለኹ። ጅምር፣ ጽቡቕ ጸኒሐ፣ ርእየካ ጸኒሐ። ሕራይ፣ እወ፣ ብታራ ሓደ ቅድሜኻ ስለ ዝጸንሐ እዩ። እወ፣ ሕራይ። ሕራይ፣ ቀጽል፣ እንታይ ትበና ኣብዛ ናይ ሎሚ ምሸት ኣርእስትና? ኣብዚኣ ናይ ሎሚ ምሸት ኣነ ብጣዕሚ ልክዕ እዩ። ሓደ ሰብ ዘውጻሲ ንሓንቲ ግዜ እዩ ዝሓልፈልካ። ብጣዕሚ ከም ኣብዚ ንሕና ነባዝሓ ዘለና እዚ ብዘይ ፍልጠት ዝገበርናዮ እዩ። ሕጂ ምስ ንኣብነት ሓደ ሓውኻ ምስ መኸረካ እዩ ዝርዳእካ። ንዓኣቶም ሲ ሕማቕ ንገብር ኣለና፣ ሕማቕ ጽሒፍናሎም ሲ ይርድኦም ዶ ኢልና ሓሲብና። ኣነ ንባዕለይ ካብቶም ዝጽሕፉ እየ እንተበልኩኻ ምግናን ኣይኮነን። ካብቶም ሕማቕ ክገብሩ ክሪኦም ከለኹስ ሕማቕ ዝመልሰሎም ሰብ እየ ኣነ ክነግረካ። ሕጂ ብዘይ ምርዳእ ንገብሮ እዩ እዚ ስራሕ እዚ። ተረዳእና ጽንሕ። ኣነ ከም ትብሎ ዘለኻ ዋላ ሓንቲ ተረዳእኒ። ሕጂ ግን ምስ ተዛረብካ ግን ተረዲእኒ። ኣነ ኸኣ እቶም ብዙሓት ሰባት ከምኡ ገርና ነባዝዖ ዘለና ሽም ረኺቦም ንሳቶም ናብ ብዙሕ ሰብ ከማን ከይዱ። ናይ ብሓቂ ኩሉ ሻዕ እምበኣር ዘረባኻ መሃሪ እንድዩ። ንሕና ከምኡ ክንመሃር ካባኻ ብጣዕሚ ደስ ዝብለኒ። ሎማዓንቲ ኸኣ እዚኣ ኣነ ግን ናይ ፊጥ ናበሉለን ረጊጮሞ እንተለዉ ገለመለ ንኹለን ጽሒፈለን ማለት እዩ። ንኹለን ሕማቕ ጽሒፈለን። ሓንሳብ ትቐትለካ እያ፣ ክንቃተል ኢና፣ እንታይ ንስኻ ወዲ ሓደ ህይወት ኢኻ ክትነብር፣ ኣነ ከምኡ እየ። ከምዚ እውን ንጽሕፍ ኢና ኩልና ማለት እዩ። እዞም ሰባት እዚኣቶም ሕጂ ሰባት ዝሕሎም ኣብ ናበይኖም ርኢናያ ትም እንተ ኢልና፣ እቶም ናቶም ፍሬንድ ዘለና ርኢናያ ትም ድሕር ኢልና ተረይ ኣውፂና ፋሕ ተዘይብልና ተረይ ጽሒፍናላ ማህሚና ትተርፍ ዘላ። የላን መን ቁሊሕ ክብላ። ብጣዕሚ፣ ብጣዕሚ፣ ብጣዕሚ ኣገዳሲት ፕሮግራም እያ እዚኣ። ኣነ ብጣዕሚ ደስ ኢላትኒ። ታንክ ዩ። ካብ ሕጂ ግን ንኸይጽሕፍ፣ ባስታ። ንኸይጽሕፍ ከማን ካብ ሕጂ ካላስ። ተማሂረ ኣለኹ ኣነ ካብዛ ሎሚ። ኦኬ፣ ኦኬ፣ ገብሩ ሓወይ፣ ኣዝየ የመስግነካ ገብሩ ገብረወልዲ። ኩሉ ግዜ ኣብቲ ናይ መወዳእታ ደሓን ክንገልጾ ኢና፣ ከምቲ ትብሎ ዘለኻ እዩ። ግን ኣዝየ የመስግነካ ስለቲ ሰናይ ልቦናኻን ሓያል መግለጺኻን። የቐንየለይ፣ ኣነ እውን የቐንየለይ ገብሩ። መርሓባ፣ መርሓባ፣ ሄኖክ ሓወይ፣ መርሓባ። ብጣዕሚ የቐንየለይ። ታንክ ዩ። የቐንየልና፣ የቐንየልና። ሙሉእ ህዝቢ ኤርትራ የቐንየልና ንዓኻሲ። ኣይትሕመመና፣ ኣይትሕመመና። እቶም ማሕበር ለማኖ ተጋሩ ንዕኦም ብውጻእ ኣምሲሉ ጋሕ ክብሉ ኣለዎም። ታንክ ዩ፣ ታንክ ዩ ገብረ ሓወይ፣ ታንክ ዩ። ብእውነት፣ ብእውነት። ሕራይ፣ ሕራይ፣ ታንክ ዩ ገብረ ሓወይ። መርሓባ፣ መርሓባ፣ መርሓባ። ሕራይ፣ ብሩኽ ለይቲ። ኣሎ። ሕራይ። ኦኬ። ኦኬ፣ ገብሩ፣ ግሩም፣ ግሩም ኣብርሃም። መርሓባ ግሩም። እታ ንስኻ ዝገብሩ ባህሪ ኣብላ፣ እታ ሕጋዊ ህፃናትና ገለ ኢልካ ኣብ ዘላ እሞ እወ፣ ሕጂ እንታይ እያ ምስልካ? ናብ መጋውሒ ጸላእትና ትብል እታ ርእስትና ከመይ ይመስለካ? ንኣብነት ሕጂ ሓደ ናይ ሎማዓንቲ ናይ ትማሊ ተርእዮ እንታይ ኣሎ መስለካ? ባንዴራ ረጊጾም ዝተሳእሉ ኣለዉ። እዚኦም ብርግጽ ባንዴራና ዝረግጹ፣ ባንዴራና ዝንድሱ ጸላእቲ እዮም። ሕጂ ነዚኦም ሓንቲ ግዜ ዝተሳእልዋ ግን ብምሉእ ንሕና 6 ሚልዮን ሸር ንገብሮ፣ ኮሜንት ንገብሮ፣ ሸር ንገብሮ፣ ኮሜንት ንገብሮ፣ ሸር ንገብሮ፣ ፖስት ንገብሮ። ስለዚ ሕሶም ተኸሲቦም ንሕና። ክሳይ ነባ ማለት ሃገር ተዓቢ ባንዴራ ኣይትሕቶ። ሕጂ፣ ወዲ ዕብሽቲ። ኣበይ ኣለኻ እሞ? ኣበይ ኣለኻ? ጽናሕ፣ ጽናሕ። ንሓታ ጽሟቕ፣ ጽሟቕ ሓተላ። ንዓንታ ሓተላ ወያኔ። ሓተላ ወያኔ። እሞ ወዲእኻ ኣለኻ፣ ወዲ ማሕበር ለማኖ። ኦኬ። ኦኬ፣ ኦኬ። መርሓባ ሙዲር፣ ከመይ ኣምሲኻ? ሰላም እዩ፣ ሰላም፣ ሰላም። ኣቦስቶ፣ ኣቦስቶ፣ ትከታተላ ኣለኻ መስለኒ እንተዘይተጋግየ። ያ፣ ያ፣ እከታተል ኣለኹ። ምድጋም ኣየድልየካን እዩ። ምድጋም ኣየድልየካን እዩ። ቀጽል። ያ፣ ያ፣ ምድጋም ኣየድልን እዩ ደሓን። ኣዝያ ኣገዳሲትን እዋናዊትን ኣርእስቲ እያ። ማለት ንዝርድኦ ማለት እዩ። መጀመርያ ቅድሚ እቲ ኣብታ ናይ ሎሚ ምሸት ኣርእስታ ቅድሚ ምእታወይ፣ ንኩሎም ኣብ መስመር ዘለዉ ደቂ ዝምሑት ህዝቢ፣ መደብና መደብ ደቂ ሓደ ልቢ ካብ ላዕሊ ክሳብ ታሕቲ ዝዓበዩ ዝነኣሱ ሰላም ኣሕልፍ፣ ሰላምታ ኣሕልፈለይ። ሰላምታኻ ጣዕም ይብሉ ኣለዉ። ሕራይ፣ እንታይ መስለካ ክቡር ብጻይ ሄኖጋ? ንሕና እዚኦም መጀመርያ ሎሚ ከምዚ ባንዴራ ስለ ዝረገጹ ዘይኮነ፣ ባንዴራ ኣቃጺሎም፣ ኣርማ ጀጋኑ ሰማእታት ኣቃጺሎም፣ ጀጋኑ ሰማእታትና ጸሪፎም ኣነኣኢሶም። እዚኦም ናይ ሎሞም ኣይኮነን፣ ናይ ቀደሞም እዩ። ሕጂ ሎሚ ምሸት ከምዚ ኢልካ ምምጻእካ ናይ ብሓቂ ብጣዕሚ ጽብቕቲ መደብ እያ። Thank you. እቲ ዘዛርበና ዘሎ ሕጂ እውን ብኣቶም ንሕና ክንዛረብ ደስ ኢሉና ወይ ተሰሚዕና ኣይኮነን። በዚ ናቶም ተግባር ንሕና ንስሕቕ እምበር ኣይንጎን ኢና፣ ኣይንሓዝንን ኢና። ምኽንያቱ ጀጋኑ ሰማእታትና ይኹን እዛ ብዓጽም ብደም ጀጋኑ ሰማእታትና ዝጨቀወት ባንዴራ ብመን እያ ትኸብር እንተ ደኣ ኢልካ፣ በቶም ተቐበልቲ ሕድሪ ጽሩይ ኤርትራዊ ደም ዘለዎም ብኣኣቶም እያ ትኸብር። ብኣኣቶም ኣይኮነትን ትሓስር፣ ብኣኣቶም ኣይኮነትን ትኸብር። እዚ ንሕና ክንፈልጦ ዝግብኣና ቀዳማይ ነገር። ምናልባሽ እዞም ሰባት እዚኣቶም ንሱ እዩ ዓቕሞም፣ ካብኡ ንላዕሊ ዓቕሚ ዝበሃል የብሎምን። ዕሩቕ እንታይ የውፅእ ዓፍራ? ኣብ ዝበፅሕዎ ነገር ስለ ዘይብሎም፣ እቲ ናይ 0 ሰዓት ሞቶም ስለ ዝኣኸለ፣ ዓቕሎም ስለ ዝፀበቦም፣ ብኩሉ መንገድታት ፈቲኖም ዝተዓወትዎ ነገር ስለ ዘይብሎም፣ ሕጂ እውን ጌና ዝገብርዎ ዘለዉ ንዓና ቆሎ ጥጥቖ እዩ፣ ወላ ሓንቲ ድምብርፅ እውን ዝብለና ኣይኮነን። ኣነ ግን ኣብ ምንታይ ፀቒጠ ኣነ ክዛረብ? ኣብቶም ሃገራውያን ኢና ንብል። ሃገራውያን ኢና ንብል ዘለና ግን ብምሉእ እዚ ገፃት ፌስቡክ ልክዕ እቲ እሶም ዝገበርዎ ይወርድ ኣሎ። እቲ ሓበሬታ እውን በብወገኑ ህዝቢ እውን ተቃውሞ ኣስሚዑ እዩ። ስለምንታይ እዩ ከምኡ ዝግበር ዘሎ? እዞም ሃገራውያን ኢና ዝብሉ ዘለዉ ሰባት ነቶም ትሕቲ ሃገራውነት ኣተሓሳስባን ሓንሳብን ንሓዋሩን ሓድነትን ህዝብን ኤርትራ ክህሉ የብሉን ኢሎም ዝኣምኑ፣ ነቲ ናቶም ተግባር ተገምጢሎም ኣብ ገጻት ፌስቡክ ዘውርድዎ ዘለዉ እዞም ሰባት እዚኣቶም መን እዮም? ብትኽክል ከ ሃገራውያን ድዮም? ኣነ ኣርባዕተ ነጥቢ ዝገብረሉ ናቶም መጋበርያ ናቶም መሳርሒ ከይኮኑ ኣይክተርፉን እዮም ጥራሕ ኣነ ክብል ዝኽእል። ምኽንያቱ እዚ ተግባር እዚ ናቶም ተግባር ደኣ እምበር ናይ ኤርትራዊ መለክዒ ወይ ናይ ኤርትራዊ ምስሊ ኣይኮነን። ኤርትራዊ ወይ ሃገራዊ እየ ዝብል ከምዚ ዓይነት ተግባር ኣይገብርን እዩ። እቲ ንሳቶም ዝገብርዎ ዘለዉ ዝዛረብዎ ዘለዉ ንዓኣቶም ጥራሕ እዩ ክኸውን ዝግባእ። ንሕና እቶም ሃገራውያን ኣብዚ ገጻት ፌስቡክ ጥራሕ ሼር ስለ ዝተባህለ ጥራሕ ኣይኮነን። እቲ ንሶም ዝዛረብዎ ዘለዉ ወይ እቲ ንሶም ዝገብርዎ ዘለዉ ክሳብ ኣብ መሰንጀራት ከይተረፈ እዩ ሼር ዝበሃል ዘሎ። ተደጋጋሚ እውን ሓቢርና ኢና። ክንሕብር ከለና ግን ዝሰምዕ እዝኒ እውን ኣይተረኽበን። ስለዚ እዞም ሃገራውያን ኢና ዝብሉ ነዚ ዓይነት ስራሕ ዝሰርሑ ዘለዉ ሰባት እንተተኻኢሉ ኣብ መስመር ክሰምዑኒ እንተ ደኣ ሃልዮም ኣብ ሚድያ ወፂኦም ስለምንታይ እዮም ከምኡ ገይሮም እንተዝዛረቡ እውን ፅቡቕ እዩ። ምናልባሽ እቶም ከምኡ ዝገብሩ ዘለዉ ኸ መን እዮም ክንብል ተደኣ ኮይንና ስእሎምን ስሞምን ዝሓብኡ ሰባት እዮም። ሃገራውያን ኢና፣ ሃገራዊ እየ ክብል ንሕና እቲ ስእልኻን ስምካን ክገብር ኣለዎ ሓደ ሃገራዊ ኢልና ክንዛረብ ከለና ካብዚ ተበጊስና ኢና። ምኽንያቱ ስእልኻን ምስልኻን ሓቢእካ እንድሕሪ ኣብ ከምዚ ዓይነት ስራሕ እንድሕሪ ትዋፈር እንተ ደኣ ሃሊኻ እዚ መለክዕ ናይ ሃገራውነት ኣይኮነን፣ ትሕቲ ሃገራውነት ጥራሕ እዚ ግን ብጻይ ዓርዲ፣ ስእሎም ዝሓብኡ ዘይኮኑ ሃገራውያን እዮም፣ ፍሉጣት ሃገራውያን እዮም። ግን ብፍላጥ ድዩ ብዘይፍላጥ እዩ ኩሉ ንክንብሎ ዘለና ወይ ክእረም ዝግብኦ ንብል እምበር ዋላ ስእሉ ዝሓበ ዘይኮነ ዋላ ሃገራውያን ካብዞም ዘይትጽበዮ ገሊኦም ምናልባት ከምዚ ትብሎ ዘለኻ ኣብ ውሽጢ ውሽጢ መሳርሒ ክህሉ ክእል እንዲ ግን ዓዲል ኪዳ ፖስት እንዳገበርካ ኣስማቶም መን እዮም ኣስማቶም ክስቶ በሃሉ ኣስማቶም ገለ ገለ ከምዚታት እዩ መፂኡ ዘሎ። ስም እንታይ ደድሊ ሽሞም ኣይሽሞም ንዝምልከቶ ኣካል እዩ ደለዎ። እንታይ ኢኻ ነዚ ገለ መታት ንዝብል ግን ደሓን ብዝያዳ ሕፅር ኣቢልካ ሕራይ። እወ፣ ሕጂ ኣነ ንምንታይ ድየ ከምኡ ኢለካ ቁሩብታይ ሄኖክ? ማለት ሃገራዊ እየ ትብል ተደኣ ኮይንካሲ ንዓኣቶም ብኣንጻሩ ከማን ክትቃወሞም እዩ ዝግባእ። ምኽንያቱ ንምንታይ እቲ ከምቲ ኩሉ ግዜ ዝብሎ ነቲ ሃገራዊ መኣዝኑ ንምስሓት፣ መኣዝኑ ንምጥምዛዝ ዝተገብረ እዩ። እዚ ግን ካብቶም እቶም ከምኡ ዝገብሩ ዘይኮነ፣ ካብ ሌባ ዝተቐባለ ሌባ እዩ እቲ ስራሕ ኮይኑ ዘሎ። ምክንያቱ እዞም ሰባት እዚኣቶም ክትፈልጦም እንድሕሪ ዘይትኽእል እንተ ኮይንካ፣ ብኸመይ ኢኻ ክትፈልጦም ትኽእል? ስእሊ ናይ ጀጋኑ ስለ ዝገበሩ ወይ ባንዴራ ስለ ዝገበሩ ስሞምን ምስሎምን የለን። ነዞም ሰባት እዚኣቶም ብኸመይ መንገዲ ኢኻ ንስኻ እንድሕሪ ስእልን ስምን እንድሕሪ ዘይሃልዩ፣ መን ምዃኖም ብኸመይ መንገዲ ኢኻ ክትፈልጦም ትኽእል? እቶም ከምኡ ዝገብሩ ዘለዉ ግን ብትኽክል ሃገራውያን ኢና ኢሎም ዝዛረቡ፣ ሃገራውያን ኢና ኢሎም ኣንዳዕዲዖም ብመትከል ኣለና ኢሎም ዝዛረቡ ሰባት እዮም እቶም ከምኡ ዝገብሩ ዘለዉ። ስለምንታይ ግን ከምኡ ይኸውን? ሓደ ሃገራዊ ዝኾነ ሓበሬታ ጌጋ እዩ ክብለካ ከሎ፣ ስለምንታይ እዩ ጌጋ ዝኸውን ዘሎ ኢልካ ንዕኡ ክትሓቶ ይግባእ። እቲ ጌጋ እዩ ዝብለካ ዘሎ ድዩ ዝጋገ ዘሎ ወይ ንስኻ ዲኻ ትጋገ ዘለኻ? ሕራይ። ክትፈልጥ ወይ ክትእረም እንተ ደኣ ኮይንካ፣ እቲ ጌጋታት ጌጋ ይኸውን ኣሎ ኢሉ ሰብ ክሕብረካ ከሎ፣ ስለምንታይ ኢልካ ክትሓቶ ይግባእ። እቲ ትገብሮ ዘለኻ ጌጋ ምዃኑ ከዓ ትፈልጥ። ጌጋ ኣብ ርእሲ ጌጋ ኣይግበርን እዩ። ብዝኾነ ከይሕዘካ ካልኦት ዕድል ክትህብ፣ ኣብ መወዳእታ ኣነ ዝብላ፣ እቶም ሃገራውያን ኢና ንብል ዘለና ዝያዳ ምስትውዓልናን ንቕሓትናን ክብ ክብል ክኽእል ኣለዎ። ዝኾነ ከይፈለጥና ከይሓሰብና እንታይ እዩ ከመይ እዩ ከይፈለጥና ኣብ መሰንጀር ይኹን ኣብ ገጻት ፌስቡክ ሸር ክንብል የብልናን። እዚኣ ጥራሕ እየ ክብል ዝደሊ። ፕሮፌሰር ሄኖክ፣ በቲ ዝሃብካኒ ዕድል ብጣዕሚ እየ ዘመስግን። ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። Thank you, thank you, thank you. ሕራይ፣ እቶም ሃይ በለና ትብሉ ዘለኹም ኩሉ ግዜ ሪጋ ሓዙ። ኣብዚ ሃይ በሉኒ ግን፣ ኣብዚ ፕራይቬት ሃይ በሉኒ። ኣብዚ ፕራይቬት መሰንጀር ሃይ በሉኒ። ሃይ በሉኒ። ሄሎ። ሃሎ። መርሓባ ክሱት፣ ከመይ ኣምሲኻ? ሰላም እዩ ሄኖክ፣ ከመይ ኣምሲኹም? ደሓን ዲኹም? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ኩሉ ሰናይ እዩ። ብቐዳምነት ኩሎም ደቂ ህዝባዊ ግንባር እሞ ሰላም በለለይ፣ ኩሎም ካብ ላዕሊ ክሳብ ታሕቲ። ሽሕ ሰላም ይብሉኻ ኣለዉ። እሶም ከማን ፍሽኽ ፍሽኽ እዮም ዝብሉ ዘለዉ። ሎማዓንቲ እንታይ ከም ዝረኸቡ ተስካር ግዲ ክበልዑ ውዒሎም ኮይኖም። መርሓባ። እወ፣ ተስካር ወያነ። ሕጂ እንታይ ኣነ ክዛረብ፣ ኣይዛረብን እየ። ጥራሕ ዘይተረዳእኒ ነገር ክሓትት እየ እምበር ኣይዛረብን እየ። እቲ ጉዳይ እዚ ኩሉ እቲ ክትብሎ ዝጸናሕካ ስለ ዝተረዳእኒ፣ ስለ ዝረኣኽዎ እውን፣ ግን ገለ ነገር ኣነ ዘይፈልጦ ነገራት፣ ብሓቂ ኣብቲ ናይ እንታይ ኢኻ ትብሎ፣ ከምዚ ናይ ገበጣ ተጻዋታይ ኣይኮንኩን ኣብዚ ፌስቡክ። ዘድልየኒ ነገራት ጥራሕ እየ ብዙሕ ክስታይ ዝገብር። ሕጂ ብዘይ ኣፍልጦና እንገብሮ ነገራት እውን ክህሉ ይኽእል፣ ግን ኣብ ናይ ዝሓለፈ እዋናት እውን ገለ ገለ ካብዚ ኣብ ሜድያ ተቕርበልና ነገራት ንዘራረቦ እውን ገለ ነገር ኣሎ። ሕጂ እንታይ ክብል ደልየ፣ ኣብዚ ኣቕሪብካዮ ዘለኻሲ፣ ሸር ንምንታይ ንብሎ፣ ንምንታይ ኢና ነዚ ከምዚ ዓይነታት ሸር ንብሎ ዘለናሲ፣ ነባዝሖ ወይ ንዕኦም ናይ ካልእ ቢዝነስን ካልእን መጋጨው ንገብሮም ዘለና ስለምንታይ ዝብልሲ፣ ኣነ ሕጂ እንታይ ይብል ኣለኹ፣ ናተይ ሕቶ ንዓኻ እንዲ ክሓተካ፣ ኣብ ዝሓለፈ እዋንሲ ብጸይቲ ዘውዲ ኣቕሪባ ነይራ። ከምዚ ዓይነት ዝኾነ ነገር ሸር ከይትብሉና፣ እዚ ከምዚ ዝኾነ ነገር፣ ሕማቕ ነገራትሲ ሸር ከይትብሉና ገለመታት ገለ ኢላ ነይራ። ኣነ ሕጂ ንብጸይቲ ዘውዲ እውን ኣብዚ ብመትከል እየ ተቃዊመያ። ምኽንያቱ ኦኬ። ኣብኣ ብጻይ ከሰተ፣ ኣብኣ ብጻይ ከሰተ። ሕጂ ንኣብነት እሱ ናይ ጸላእትና እንዲና ንብል ዘለና። ሕጂ እንታይ ኢና ንብል ዘለና መስለካ? ንኣብነት ባንዴራ ኣላ ናይ ለንቀነ ሓጻር ባንዴራ ረጊጾም ዝተሳእሉ ኣለዉ፣ ኤርትራውያን ይኹኑ ኢትዮጵያውያን ብዘየገድስ። እዚኦም ሓንቲ ግዜ ተሳኢሎማ፣ ግን ኣባና 6 ሚልዮን ፖስት ገይሮማ። ሕጂ እዞም ሰባት እዚኦም ከሲሮም ዶ ከሲቦም? ናቶም መጋበርያ መጋውሒ ናቶም ንኸውን ኣለና። ናትና እዩ እቲ ባንዴራ። ነዞም ሰባት እዚኦም ከዓ ክብርታት ሂብናሲ 10 ግዜ ከምዚ ገይሮም ዝረገፅዋ ኢልናሲ ነቲ ናትና፣ እቶም ኣንጻር ናትና ብሓፂሩ ኣቃፀልቲ ባንዴራ በሎም፣ ናትና ረገፅቲ ባንዴራ ወይ ፊት ዝብልሉ ባንዴራ በሎም። ነዚኦም ሲ ሓንቲ ግዜ ተሳኢሎማስ ትሪእዎም ዘለኹም መን እዩ ሽሙ እንዳልካ ከዓ ፖስት ከዓ ኣብ 6 ሚልዮን ኣብ ሓደ መዓልቲ በፅሕ ኣሎ። ስለዚ ሕጂ ንዕኦም መጋውሒ ንኾኖም ኣለና፣ ነቃልዖም ኣለና። እዞም ሰባት እዚኦም ዘይኮነ ንዕኦም ሲ መሽናፍና ንሂብና ሲ መን እዮም እዚኣቶም? ንሳቶም እሶም እዮም፣ እሱ እዮም ደልዮም። ባንዴራ ረጊፆም ንኤርትራ ከም ዚኣትዋ ፈልጥዮም፣ ግን መን ምዃኖምስ በታ ባንዴራ እውን ክፍለጡ ስለ ዝደለዩ እዮም። ሕጂ እዚኦም ሕጂ ብቐንዱ ናይዚኦም መጋበርያ ኮይንኹን ናይ ጸላእትና ኣይኮንና ንብል ዘለና። ሕጂ እታ ኣርእስቲ መጋበርያ መጋውሒ ጸላእትና ንብል ዘለና፣ እዞም ባንዴራና ናትና ዝረግፁ ጸላእትና እዮም። ሕጂ ከም ኣብነት ኣብኡ ኢተኽዋን ግን ብኣፈይ ተዛሪበያ ነይረ ክትበርሃልካ ማለት እዩ። እዎ፣ ሕጂ ኣብኣ እንደ ሄሮክ ዘይተረዳእት እንደላ። ሕጂ ሲ፣ ዘውዲ ንኣብነት ሲ ከምዚ ዓይነት ዝኾነ ነገር፣ ሕማቕ ነገራት ሲ ከይተቕርቡልና፣ ሸር ኣይትበሉልና እያ ትብልያ። ሕጂ ሓዘና ኣነ እንታይ ይብሎ ኣለኹ መሲልካ? ሕጂ መቸም ከምዚ ብጻይ ዓዲ ክብሎ ዝጸንሐ ሲ፣ እዚኦም ሰባት እዚኦም ከምኡ ዓይነት መንገድታት ዝገብሩ ዘለዉ፣ መቸም እቲኦም ዝፈልጦም ተዃንዶም ሕጂ ሓዘን ነይሩ። ኣነ ሕጂ ኣብዚ እውን ክበርሃለይ ስለ ዝደለየ እውን ኣነ ሕጂ ዝዛረብ ዘለኹ። ዝያዳ እውን ክንጽረለይ። ምክንያቱ ዋላ ምስቲ ቅድሚ ሕጂ ተዛረብናን ሕጂ ንብሎ ዘለና እውን ሲ ተጋራጫዊ ኮይኑ ስለ ዝተሰማዓኒ እዩ። ዋላ ሕጂ እውን እቲ ጌጋታትና ክንእርም፣ ንኸይድገም እውን ክንዛረብ ስለ ዝግባኣኒ እየ ኣነ ሕጂ ዝዛረብካ ዘለኹ። ኣነ እውን ክፈልጦ ኣለኒ ሕጂ ኣነ ዝያዳ ከም ዝበልኩ ከዓ ሕጂ፣ ኣብ ዝሓለፈ ብፀይቲ ዘውዲ ምሽ ትብል ነይራ። ዝኾነ እዚ ናይ ሕማቕ ነገራት ዝበሃል ሲ ከይተቕርቡልና። ኣነ ከዓ ብምንታይ ተቃዊማ እየ ንብፀይቲ ዘውዲ? ሰብ ሕማቕ ናይ ታሪክ ህዝቢ ኤርትራን ናይ ክብሪ ሰማእታትን ተጋደልትን ካልእ ዝቋሸሹን ዘብሉን ዘለዉ ንምንታይ ሸር ንብሎ ኣለና? ንዖም ኣነ ሕጂ መዋገይ ናይ ቢዝነስ ንመጋጨው ናይ ቢዝነስን ኢለ ሓስብ። ብዝያዳ ከማን እኮ ደኣ እቲ ህዝቢ ርእዩ ፎቕ ክብሎም። ምክንያቱ ኣብ ህዝቢ ኤርትራ ዘይተተንከፈ ሰብ የለን። ኣነ ክነግረካ፣ እንተብኡ፣ እንተሓብኡ፣ እንተሓትኑ፣ እንተምኡ፣ እንተ ውሉዱ ኣሽሓት እዩ ሰው እዩ። ክሳብ ሓደ ከም ሓሙስ ጠፍኣሉ እዩ። ስለዚ እዚ፣ ነዚ እከ ዕላምኦም ከዓ ሸር ክትብሎ ከለካ ኣነ በቲ መዋገያ በቲ ቢዝነስ ዘጋጭዎ እንዲኹም ምድሪ በቲ ረብሓ ናህና ነዚኦም ሰባት እዚኦም ናይ ፖለቲካ ጥፍሽና ካብ ጠፋሻት ኮይኖም ካብ ህዝቢ ዓለም ካብ ህዝቢ ኤርትራ ክሕኮኹ ካብ ህዝቢ ኤርትራ ፎቕ ክበሃሉ ከም ትፍታፍ ክረኣዩ ባህገይ ትምኒተይ እንትብል ኣነ ክነግረካ ካብቲ ሰብ ረብሓ ዝረኽብዎ ነቲ እከይ ተግባራቶም ህዝቢ ኤርትራ ነቲ ንሕና ተቃወምቲ ኢና ፍትሒ እንዶ ዲሞክራሲ ክነምፅእ ኢና እናበሉ ከለዉ ሲ ፎቕ ክበሃሉ ኣነ ብናተይ ኣተሓሳስባ እዩ ኣረዳድኣ እዩ ማለት እዩ። ምናልባት ንዕኦም ከዓ ከም ዝትብሎ ዘለኻ፣ ባይታ ንህቦም ኣለና፣ መምልኢ ጅብኦም ንገብር ኣለና ዝብል ኣተሓሳስባ ተሎ ሕጂ ምዚ ንገራጨዋኒ ስለ ዘሎ ኣነ ሕጂ ክበርሃለይ ስለ ዝደሊ ዘለኹ ኣየናይ ዓቢ ክብል ደሊ። ዋ፣ ልዕሊ ስዋኣትና እኮ የለዉ። ስዋኣትና እኒኦም ኣምፂኦም እዚኣ ባንዴራ እዚኣ እውን ንስዋኣትና ሰኺሮም እዮም ሞይቶም ተባሂሎም ምእንቲ ሓደ ውልቀ መላኺ ኢሳያስ ኣፈወርቂ እዮም፣ ተሰዊኦም ተባሂሎም፣ እንታይ ዘይተባሃሉ እሞ ኩላትኩም ንስኩም ትፈልጥዎ ሓቂ ኩላና ንፈልጦ ሓቂ እዩ። ስለዚ ሕጂ ደኣ እሞ ከመይ ኢና እቲ ኣበይ ተረገፅና እዩ ዝሓሸ እየ ዝብል ዘለኹ ሕጂ ኣነ። ሕጂ እቲ ሸር ምባሲ ሰብ ክፈልጦ ኣለዎ። ኣብ ሕጂ እቲ ቀንዲ፣ መሓንቆ ወይ ወሳኒ፣ ሲ ህዝቢ ነዚኦም ተሪእዎ ክትስዕብ ዝኽእል ህዝቢ ኣሎ ድዩ? ባህላይ ኣነ። ብዝያዳ ከማን እኮ ዳ ነቲ እከይ ተግባራቶምን ሰይጣናዊ ኣካይድኦምን ርእስ ጥቕ ክብሎም ምተመንኹን ምደለኹን እየ ዝብሎ ዘለኹ። ብዛዕባ ኩሉ እቲ ዝበሃል ዘሎ ከዓ ከምዚ ብሳዕ ዓዲ ክብሎ ፀንሖስ ስዋኣትና ተፀሪፎም ተዋሪዶም ከምዘይተስሕቡ ገሊኦም ጠምዮም ገሊኦም፣ ከም እንስሳ ተኸብኪቦም እዮም ንሰሓል ወሪዶም እንታይ ዘይተባሃለ እሞ። ስለዚ ሕጂ ሲ ኣብ ከመይ ደኣ እዩ እሞ ከመይ ተኾነ ደኣ እዩ ክሓይሽ? ኣነ ሕጂ ኣብዚ ከምዚ ሕራይ እዚ ጠቕሙ ዶ ይሓይሽ ጉድኣቱ ይበዝሕ? ጠቕሙ ይሓይሽ ኢኻ ትብል ዘለኻ ኣብዚ ኣብ ፃይ ከሰተ መስለኒ እንተዘይተጋጊ። እወ፣ ዋላ ምስታ ቅድሚ ሕጂ ዝበልናያ ከዓ ምስ ናይ ፀይቲ ዘውዲ ሲ ኣጋራጫትን እምበር ንዓኣ ሲ ዋላ እወ፣ ሕጂ እንታይ እያ መሲልካ? እንታይ እያ መሲልካ? ንኣብነት እዚ ንብሎ ዘለና ንኣብነት ንሕና እዚ ናይ ወያነ ክፉእ ነገር፣ ባህሊ ቅድሚኡ እውን ተሓቲተሉ ስለ ዝነበርኩ ኣነ ፀቒጠ ዝተዛረብኩሉ ናይ ወያነ ማለት እዩ። ሰብ እንዳሞተ ከሎ፣ ሰብ እንዳተሓረደ ከሎ ሲ፣ ከምዚ እንዳኾነስ ንምንታይ እዚ ባህልና ኣይኮነን ፖስት ክገብር የብሉን ዝብል ሓበሬታ እዩ መፂኡ ነይሩ። ምናልባት ናይ ብፀይቲ ዘውዲ ግን ጀነራል ምዚ ናይ እዚ ሕጂ ዘጠቓልል ነይሩ ድዩ ኣይነበረን ኣይፈልጥን። ኣብቲ ሓሳብ ምናልባት ኣነ እውን ህወ ኢለ ተመሊሰ ክኸውን ይኽእል እየ። እዚ ግን ንዓና ከም ናተይ ርእይቶ ድሓር ክገልፆ እየ። ከም ናትካ ግን ሓሳብ ተረዲኤ ኣለኹ። ጉድኣቱ ዶ ይሓይሽ ወላ ጠቕሙ ሰብ ክሪኦም ኣለዎ፣ ፎቕ ክብሎም ኣለዎ ኣብዚ ድብል ኣርእስቲ ደለካ። ንዓኻ ኣነ ኸዓ በንጻር ናቱ ኸዓ ንዖም እንደገና ሽም ንቦም ኣለና፣ ክረዲት ንቦም ኣለና፣ መዋዓውዕ ናቶም ንኸውን ኣለና። ኦረዲ እዚኦም ሰባት እዚኣቶም ባንዴራ ረጊፆም ሓደ ግዜ ተሳኢልዋ፣ ኣብ መዓልቲ ግን 6 ሚልዮን ፖስት ንገብር ኣለና። እቶም ሃገራውያን ዝበሃሉ እሶም ዝገበርዎ ኣክል እኮ ባንዴራ እንዳረገፁ እሶም ዝገበርዎ ንሪኦ ኣለና እኮ። ንሪኦ ኣለና እኮ። ንሳቶም ሪእዎ እንድሕር ሃልዮም ግን ንሕና እቶም ሃገራውያን ዳግማይ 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 6 ሚልዮን ኣብ መዓልቲ ክኸውን ኣሎ። መን እዩ ተረባሒ ሕጂ? ኦኬ፣ ሕጂ ደሓን ፅቡቕ። ሕጂ ብዝያዳ ከምዚ ትብሎ ዘለኻ ሕጂ ኣብ ናይ ሓሳብ ኩሉ እንተሪእዎስ ንሕና እውን ፖስት እዩ። ምናልባት ግን ፍሬንድ ናትካ ክሪኦ ክእል፣ ሓደ ከይሪኦ ክእል እንዲ። ምናልባት ሕጂ ኣብ ከምዚታት ንክሪእዎ ኢሎም እዚኦም ኣሕዋት ወይ ሰብ መትከል ንብሎም ሲ ምናልባት ሸር ብልዎ ከይኮኑ ኣብ ባህላ እዩ ሕጂ ኣነ ዝብል ዘለኹ። ሕጂ ግን ንሓ ብዝያዳ ግን ኣነ ብለካ ኣለኹ እቲ ናይ ኢንተርነት ቁርብ ፀገማት ኣሎ። ረኣይቲ ይኮናን ከም ገበጣ ከም ትዘርኩኻ ተፃወቲ ይኮናን ነቲ ዘድሊ ስለ ነብል እዩ። ሕጂ ግን ብዝያዳ እውን ሃሳይነቱ ኒ ኣድማዕነቱን ግን ፈላሊኹም ክኸውን ዘለዎ ወይ ክኸውን ዝግብኦ ሕጂ እውን ነቲኦም ሓፋሽ እሞ ደሓን ክስታይ ግበር ኣብ መጨረሻ እውን ከም ትብሎ ዘለኹ ኣነ ዝያዳ ክፈልጥ ስለ ዘለኹ እየ ዝሓትት ዘለኹ። ታንክ ዩ፣ ታንክ ዩ ክሱት ሕራይ። ታንክ ዩ። መርሓባ። መርሓባ፣ መርሓባ። ሕራይ። ኦኬ። መርከብ ኣስገዶም። ከመይ ምስኻ መርከብ? ሕራይ፣ እንታይ ርእይቶ ኣለካ? ኣነ እስኪ ኣርእስቲ ሕጂ። ኣርእስትስ እንታይ ይብል ኣሎ መስለካ? እዞም መጋውሒ ወይ ኣናውንስሜንት ንገብረሎም፣ ነቃላሓሎም። ንኣብነት እዚ ናይ ባንዴራ ድረገጾም ተሳእሉ ሲ ሓደ ግዜ እሶም ተሳኢሎሞ፣ ንሕና ግን ፖስት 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 ንገብሮ ኣለና። ሕጂ ሲ ስለምንታይ ንዕኦም ነባዝሓሎም ኣለና? ብምርዳእ ድዩ ዘይምርዳእ? ጥቕሙ ዶ ይበዝሕ ጉድኣቱ ኢና ንብል ዘለና? እንታይ መስለካ ሕነት ሓወይ፣ እዞም ማዕበል ክፍላይ ሪኣቶ ዘለኹም ኣብቲ ፖስት ግቡን ስሊዱን ማለት እዩ ዝግቡ። ምክንያቱ እዛ ነፍሲ ወከፍ ማሕበረዋን ትግራይ ዘለዉ ተከራጮም ዝብል ወይ ከዓ ኣብ እዚ ሃገር እዚኣ ክንደይ ግዜ ዘሎ ሰለስተ ሰባት ሚኒስትራት ዘሎ ኣብዚ ማይ ቀዲሙ ማለት እዩ። ኣይ ዝኾነ ነገር እዛ ሽን ኖ ማለት ዝኾነ ነገር ሰብ ኣይፍቅድ ማለት እዩ። ኦኬ፣ ሕራይ፣ የቐኒለይ መርከብ፣ ቁሩብ ምርዳእ ስእነካ ኣለኹ ግን የቐኒለይ። ኣነ ንሕጊ ድወል ኦኬ፣ ኦኬ። ኦልራይት። ተኽሉ ገብረ እግዚኣብሔር። መርሓባ፣ መርሓባ። መርሓባ ተኽላት፣ ከመይ ምሲኻ? ደሓን ዶ? ኩሉ ሰላም ድዩ? ኩሉ ሰላም፣ ሰላም፣ ሰላም። ብወገንካ? ወርቂ፣ ወርቂ ዛራ፣ ወርቂ ዛራ። ሕራይ፣ ሕራይ፣ ሕራይ። ንሕና ኸኣ ቢሻን ዛራን ክልቲኡ። ንሕና ሓሊፍናካ ኣለና። 24 ተደመር 24፣ 48 እታ ኣርእስቲ፣ እወ፣ እታ ኣርእስቲ ኣይትድገመለይ፣ ተረዲኣትን ኣላ፣ ሰምዓ ጸኒሐ እንድየ። ቀጽል። ወዲ ኣርባዕተ ነጥቢ። ስለዚ ከም ባንዴራ ናይ እስራኤልን ከም ባንዴራ ናይ ኣሜሪካን ሃገራት የዕራብ ዘቃፀለ ሰብ የለን ክሳብ ሕጂ ኣብ ዓለም መወዳድርቲ እዩ። እምበሽ ከማን በዓል እስራኤልን በዓል ኣሜሪካን ዝያዳ መክሰብ ረኪበናሉ፣ ዝያዳ ክሸጦ ጀሚረ፣ ክሸጦ ክኢለን ማለት እዩ። ነየን ክሸጦ፣ ንግዲ ረኪበናሉ። ነየን ክሸጦ ረኪበን? ነቲ ባንዴርአን ዝያዳ ሸጠንኦ፣ ዝያዳ መክሰብ ረኪበናሉ። ተሸጠንዎም ሰብ ቃፂሎም ኣቃፅሉ። ካብ ንላዕሊ ሓይሊ ይብሎም። ናይ ፍልስጤም ካ ትሪኣ ኣለካ፣ ከም ሃገር ኣብ ዓለም ኣይትፍለጥ። ስለዚ ኣብ ዘለዉ ፍልስጤማውያን ሃገር ኣልቦም ዝወሃቡ ካብ ዝኸፍኡ የለን። ስለዚ መንግስቲ ኤርትራ ከዓ ነዚኦም 96 መልሲ ሂብዎም ብወግዒ ኣብ ሲነማ ካፒቶል፣ ፕረዚደንት ሃገረ ኤርትራ ነዞም ሰባት እዚኣቶም መደምደምታ ኣርባዕተ ነጥቢ ገይሩሎም። ጀብሃ 81 ተዓፅያ ናታ ኣብ ኮረኮን ተዓፅዩ፣ ናይዚኦም ከዓ 96 ከዓ ሕቶ መፅያቶ ኣብ ቅድሚ ህዝቢ ከዓ ፕረዚደንት ሃገረ ኤርትራ መሊስዋ እዩ ሕቶ ናይዞም ሰባት እዚኣቶም። ስለዚ እዚኦም ንሕና እሳቶም ዝገበርዎ፣ እሳቶም ተሰኣልሉ፣ ከምዚ ኢልና ከምዚ ኣቐዲምካ ክትዛረቦ ፀኒሕካ፣ ቅድሚ ሕጂ እውን ትዛረበሉ ኢኻ። ከነ ሸር ክንብሎ የብልናን። እቶም ሰባት ፍሉጣት እዮም። እቶም ሰባት ፍሉጣት ሰባት እዮም። ኣብዚኣ እቶም ተቃወምቲ ዝበሃሉ፣ እቶም ኣንጻር ናይ ኤርትራ ዝኸዱ ሰባት ካብ 25 ሰባት ኣይሓልፉን እዮም። በጀካ እቶም ቆሎ ጥጥቆ ግደፎም። እቶም ቆሎ ጥጥቆ ንዖም ግምት ኣይትሃቦም። እቶም ነዚ እንታይ ኮነ ኢሎም ተዓጢቖም ንኤርትራ ንምድዋን ዝገብርዋ ካብ በዓል ኣባቡቴ ጀሚርካ ካብ 25 ሰባት ኣይሓልፉን እዮም። ስለዚ ህዝቢ ፈልጦም እዩ። ኣስማት ዝተቐየሩ፣ ኪዳነ ምህረት ነይሩ ሽሞም፣ ዋላ መድሂን ኣለም ተቐየርዎ፣ ስምር ተነበሩ፣ ዋላ ኣብ ካልእ ኣተው እሶም እዮም። ፈፂምካ ናይዚኦም ዘረባ እዚ ኣየድልየናን እዩ። ብመሰረቱ ክንሰምዖ ከማን ኣይንደልን ኢና። ከምዚ ኢሎም ኢልካ ከማን ኣብ መደብ ዝኾነ ኣብዚ ሓደ ልቢ ክመፅእ የብሉን። ምክንያቱ ዘምፅኦ ለውጢ የለን። ተዛሪቦም እዮም እቶም ሰባት እዚኣቶም። ኖ፣ ሕጂ ኣብ ኣይኮነትን። ኣብ ኣይኮነትን። እዋ፣ ኣባ ጅጎ፣ ሕጂ ንሕና እሶም ዘምፅኦ ለውጢ ኣሎን የለን ኢልና ኣይኮና ንዛረብ ዘለና። ንምንታይ ኢና ንዕኦም መጋውሒ ናቶም ንኸውን ዘለና? እቶም ሃገራውያን ኢና ንብል፣ በሃልቲ ንብል ዘለና። ንስኻ ንኻልኦት ኣብዚ ዘለዉ ቅድሜና ንምንታይ ኢና 10 ግዜ ፖስት፣ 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 ፖስት ንገብሮ? ስለዚ ንዕኦም ኢና መሽና ንሕግዞም ዘለና እምበር፣ ንጎድኦም ዘለና ኣይመስለንን ዝብል ርእይቶ ኣለኒ። ግን ዝያዳ ግን ሓራይ ቀፅል፣ ኣብኣያ እታ ርእስና ፀቒጥካ። እወ፣ ደሓን ተረዲእካ። እሞ ኣነ እኮ ከምኡ እየ ዝብል ዘለኹ እኮ፣ ሸር ክንብል የብልናን። ኦኬ። ዋላ ዝኾነ ነገር፣ ዋላ እቲ ሕማቕ ዘረባ ክዝረብ ዝግባእ፣ እቲ ክፉእ ነገር ንሓንቲ ጓል በቲ ናሃታ መነባብሮ ወይ በቲ ናሃታ ስታያ ክፉእ ነገር ተፀሪፍካ ካብኡ ንላዕሊ ዝገብራ ነገር የብልካ። ንሰብ እኮ ካብ ምቕታል ሓሊፍካ ዋላ ሓንቲ ትገብረን ኢኻ። ኣብ መወዳእታ ህይወት ኢኻ ትሕልፎ። ልዕሊ እንታይ ክትገብሮ ኢኻ? እዚኦም ከዓ ንህዝቢ ኤርትራ ጎዲኦም እዮም። ሕጂ ዘይኮኑ ቅድሚ 10 ዓመት፣ ቅድሚ 11 ዓመት ነዚ ህዝቢ እዚ ጎዲኦም እዮም። ስለዚ፣ እዞም ሰባት እዚኣቶም ዝተዛረብዎን እዞም ሰባት እዚኣቶም፣ ፖስት ወይ ዝኾነ ይኹን ዝገበርዎን ፖስት ክንገብሮ የብልናን እየ ዝብል ዘለኹ። ኦኬ። ኣብዚኣ ፀቒጠ ዝዛረብ ዘለኹ። ክንገብር የብልናን። ክንገብር ዋላ እዛ ናይ ተኸስተ፣ ብጻይ ተኸስተ፣ ብጻይ ከሰተ ክዛረባ ዝፀንሐ ይቃወማ ኣነ። ንምንታይ? ምክንያቱ ሰብ ክሪኦም፣ እንታይ ክሪኦም ነዚኦም? ኣንታ እዚኦም እራይ ምራይ ቆሉ መሊኦም እንታይ ክትዮም ግዳም ሓደር እዮም እዚኦም ኣቶም ሰባት። ስቕ ኢሎም፣ ፈቐዳ ካብ ኣውቶቡስ ናብ ኣውቶቡስ ክነጥሩ ዝውዕሉ ዝነበሩ ሰባት እዮም። ገሊኦም ብገለ ፀገም ዘለዎም፣ ገለ ብገለ ብፀገም ዘለዎም፣ ገሊኦም ናይ ሃገራዊ ናይ፣ እንታይ ዝበሃል እዚ ኣታዊ ውሽጢ ሃገር ገንዘብ ሰኒቖም ዝመፁ በዓል ታፍላ እዮም። ገንዘብ ሰሪቑ 150፣ 180,000 ናቕፋ እኳ ይህቡ ኣሎ ክሳብ ሕጂ። ሕጂ እዚኦም ተቃወምቲ ክኽተሎም ትኽእል፣ ነዞም ሰራቂ እዩ እምበር ክኽሰስ ከማን ግቡእ ኣብዚ ዘለዎ ዓዲ። ምሽ ተቃዋማይ ክኸውን። ሕጂ እዚ ብፀገሙ ሰብ፣ ሓደ ሰብ ብፀገሙ ኣብቲ ደንበ ተኣተወ ሲ፣ ንሕና ከም ሓደ ኤርትራዊ ጌርና፣ ከም ዓቢ ነገር ጌርና፣ እሱ ሕማቕ ነገር ዝገበሮ፣ ሸር ክንብሎ የብልናን። ነዚኦም እንታይ ክገብረሎም መስለካ? መወዳእታ ክድምድመልካ፣ ኩልኻ ኣብ ዝደለኻ ደቂ ሓደ ልቢ ብምሉእኻ መዘናግዒ ደቅኹም ንጎ ክተስኡ ከለዉ፣ ከምዚ ህባይ ገለመለ ኣኪብኩም ንዕኦም ምስ ህባይ ሓዋዊስኩም ኣርእይዎም። መዘናግዒ እዞም ቆልዑ ከይስንብዱ እምበር መዘናግዒ ክኾኖም እዩ ነቶም ቆልዑ። በቃ ወይ ከዓ ደረውህ ተልዮም፣ ድሙ ተልዩ፣ ከልቢ ተልይኩም ከዓ ነቶም ኣኽለባት ኢኹም ኮፍ ኣቢልኩም ወሊዕኩም ተርእዩሎም ንዕኦም። መዘናግዒ ንሶም ከይርብሽኹም ንስኹም ከዓ ስራሕኩም ትሰርሑ። የቐንየለይ። የቐንየለይ። መርሓባ፣ መርሓባ ተኽላ። ኦኬ። ኦራይት። ሰላም ስቲቭ። ሄሎ፣ ሰላም፣ ከመይ ምሲኺ? ከመይ ምሲኺ? ጽቡቕ፣ ጽቡቕ፣ መስመርኪ ጽቡቕ የለን መስለኒ፣ ግን ሕራይ እስኪ እንታይ ትብልና ኣርእስቲ ናይ ሎሚ? ሰላም፣ ሰላም፣ ሰላም። እስኪ ኮኔክሽን እንድሕር ኮይኑ ኣብቲ ጥቓ እቲ ኮኔክሽን ኮንኪ ተዛረቢ፣ መስመርኪ ኣይስማዕን እዩ ዘሎ። ተዛረቢ እስኪ። ደጊመ እስኪ ክድውለልኪ ወይ እስኺ ዶ ጽንሒ እሞ ኣይስማዕን ኣሎ ብጭራሽ። ኦኬ። ሄሎ፣ ሰላም። ሰላም፣ መስመርኪ ብመሰረት ኣይንሰማዓክን ኢና ዘለና። እስኪ ተዛረቢ ሕጂ። ሰላም ሓፍተይ የለኽን፣ ኣይንሰምዕ ኢና ዘለና። እንታይ ገበርኪ ጎረሮኺ ካብቲ ነቕፂ? ዋላ ሓንቲ ድስማዕ የለን። ኦኬ። ኣታ መን እዩ ሰብኣይ? ኣታ ናይ ኢንተርነት ደይትምውለላ? ኣታ መን ኢኻ ኣታ ተመርዓኻ ንሰላም ጓል? ኣታ መን ኢኻ ኣታ? ኣታ ክንደይ ሓስሚዮም ኣታ እዚኦም? ኣንታ መርዕወኩም ገሊኦም ስጋ ሕጂ። ኣንታ ረዳእ ዲኻ? ከፋትሓ እየ ከርእየኩም ሎሚ ደሓን። ጽቡቕ መመኽንያታ ረኺበ ኣለኹ። ሕራይ። ኦኬ። ሃይ በሉኒ። እቶም ቀዲምኩም ዝደወልኩም ንስኹም ኢኹም መስለኒ ዘለኹም። ሃይ ተበልኩምኒ ተመራጺ ክኸውን ማለት እዩ። ኣለኹም ብዙሓት ኣብዚ ሃይ በለና ደውለልና ትብሉ። ብዝኾነ ሃይ በሉኒ፣ ክጽበየኩም እየ። ኦኬ። እቶም ሃይ ትብሉኒ ዘለኹም። ኦኬ። ብሉቱዝ ወፂአ ስለ ዝፀናሕኩ እየ። ኦኬ። ኦኬ። ዶሽካ ዲኻ እታ ተመሪዕኻ ንሰላም መን እዩ? ኦኬ። ኦኬ። ትግረ። ትግረ፣ ትግረ። ተለኻ ልዕላ። Please leave a message. ሕራይ። ካልኦት እውን እንተለኹም ሃይ በሉኒ። ብዛዕባ እዚ ስፍሕ ዝበለ መረዳእታ እንተገበርኩም ፅቡቕ እዩ ማለት እዩ። ካልኦት እውን እንተለኹም ዕድል ሃቡኒ። ኦ፣ ትግረ ናትካ ድዩ ሕማቕ ዘሎ ናትና? ናተይ ፅቡቕ የለን፣ ኣይስምዓኩም ድዩ ዘሎ? ወዲ ተኽላይ፣ ወዲ ተኽላይ። ወዲ ተኽላይ። መስመር ፅቡቕ የለን ዲሎሙ ናትና። ሓደ ሓደ እስኪ ግበር ፅቡቕ ኣሎ ትብሉ? ኣብቲ መሰንጀር ናተይ ሃይ በሉኒ ኢኹም፣ እቶም ሃይ በለና ትብሉ ዘለኹም ብዙሓት ስለ ዘለኹም፣ ከምዚ ድብለኩም ንስኹም ጥራሕ ኢኹም ክትረኽቡኒ ትኽእሉ፣ ክንደይ ኢለ ክደሊ። ንስኻትኩም ግን ሃይ በሉኒ፣ ኣብኡ ኣትየ ሃይ ክብለኩም እየ። ሃሎ። ሃሎ። ሃሎ ትግረ። ሃሎ ትግረ፣ ለምለም ሓድገ፣ መደናገሪ። ጓል ሓድጎ ከመይ ኣለኺ? ኩሉ ሰዓት ትሕቲ ጽሑፋት እንዲ ኣነ ብናይ ዓርከይ ገይረ ኣትየ ኣለኹ፣ ናተይ ተባላይታትኒ። እሞ እንተ ዓርክኺ ዶ ንሕና ፈሊጥና ያላ ኣሊኽና እንቲ ጓል ሓድጉ? ሕራይ እስኪ በሊ ቀጽሊ። ኣያ ትግረ፣ ከመይ ገይሮም? ሰላም እዩ፣ ሰላም፣ ሰላም፣ ለምለም ሓድጉ፣ ከመይ ኣለኺ? ደሓን፣ እግዚኣብሔር ይመስገን። ግርም፣ እስኪ በሊ እንታይ ክትብልና ኣብዚ ናይ ሎሚ ምሸት ኣርእስቲ? እስከ ሰላም በለለይ ንኹሎም ብሓበራ እሞ፣ ኣነ ሕጂ ዝኾነ ፖስታ ገይረ ነይረ፣ ግን ፈሊጥና ዘይኮነ ካብ ዘይምፍላጥ እዩ። ኦኬ፣ ሕራይ። ካብ ዘይምፍላጥ ስለ ዝኾነ ስለ ዝስምዓና፣ ደም ስለ ዘለና ስለ ዝስምዓና ክንምልስ። ኣነ ብሕልፊ ካብቶም ተጻረፍቲ ቀዳመይቲ እየ። ካብቶም ትሕመይ ምሽ? ካብዞም ተጻረፍቲ ቀዳመይቲ እየ። በርከ ይሓምም ይሕምም እየ። እሞ ክትክሰስ እየ፣ ክትጸርፊ ተሪፉ 2018 ፈሊጥኪ ኢኺ። እዋ፣ ተጸሪጎም እዮም ሕጂ፣ እቲ ክቋረጽ እዩ፣ ወያነ ምን ወያነ ጥራሕ። በቃ ወዲያ እንዳ ወያነ ደኣ ኣላ ድያ፣ ወያነ ኣላ ንኣሜሪካ ክትጻረፍ ተኾንኩም እምበር። ዓሪብዋ እንዲ ሕጂ ካብ ዘይምፍላጥ ተገበረ እዩ። ኣነ ከዓ ዝብለካ ሕጂ ንዓኻ እስኻ ከማን በዛ ርእስቲ ምእታውካ፣ በዛ ርእስቶም ከምኣ ጌርካ ምእታውካ፣ እዚኣ እውን ከተሻድኖም እያ። ምን ኣነ እንደገና የቀላሓሎም ኣሎ ማለት ኪ ኢኺ? እወ፣ ከምኣ እየ ዝብለካ ዘለኹ። ኣንከላይ ኣነ ከማን ስኽሰስ እየ ማለት እዩ። እወ፣ ብዘይምፍላጥ፣ መብዛሕትና ብዘይምፍላጥ ሓሪቕና፣ ባንዴራና ተረጊጽና እኮኒ እቲ ወላ ሽሞምን ስእሎምን ስለ ዘይተፈለጥ ከምቲ ዕርዲ ዝበሎ ክፍለጡ ዝፈልጥዎም ሰባት፣ ሽሞም ዝፈልጥዎም ሰባት ክህልዉ ይኽእሉ፣ ሽሞም ክንፈልጦም። እንታይ እሞ ዋላ ሽሞም እኮ፣ ሽሞም ፈሊጥና፣ ገዝኦም ፈሊጥና ድመጽእ ኣሎ ድዩ እምበር፣ ወንፈልጦም። እንታይ እሞ እዩ ሽም ምፍላጥ ኣለዎም። ወለኮ መሸጣ ቃላ ዶ ንኤርትራ ከይተበላ ሕጂ ከምዚ ይበል። ሕጂ ሄኖክ ካሳይ ተጋጊኻ፣ በዛ ርእሶም ኣንስኻ ብኦም ስለ ትዛረብ ዘለኻ ሻዲኖም ኣለዉ። ሕጂ ቅድም ኣለዉ። ስእሎምን ሽሞምን ሓቢኦም ይጣናጠኑ ኣለዉ። ካብ ዝጣናጠን የድሕነና። ሕራይ፣ ኣዝየ የመስግነኪ። የቐኔለይ ትግረ፣ ትግረ ለምለም ሓድጎ። ሕራይ፣ ተጋጊና ኢና፣ ሶሪ፣ መርሓባ። በቃ፣ Don't worry, don't worry፣ ሕራይ፣ ሕራይ። ኩላትና ኣብ ደጃ ትድገምና። ታንክ ዩ፣ ታንክ ዩ ትግረ፣ ታንክ ዩ፣ ክቡር ምሸት። ሕራይ። ወዲ ተኽላይ፣ ወዲ ተኽላይ፣ ኣልዕለና። ንሕና ንድውለልካ፣ ንስኻ ትድውል ኣለኻ ብድሕሬና። Ciao Manuel. Allora rimaniamo così come ኦኬ። ሕራይ እምበኣር፣ ኦኬ፣ ፍርቱና ኣማኑኤል። ፍርቱና ኣማኑኤል። ፍርቱና ኣማኑኤል። ገሊኹም ቀልጢፍኩም ኣይተልዕሉናን ኣለኹም። እንታይ ትጸገምኩም? ኦኬ። ሰላም ስቲፍ፣ እንታይ ትብል ኣላ? ኣነ መስመረይ ስለ ዝኣበየ፣ እዚ ድኻ ሰብኣየይ ርዳእ ኸኣ ናይ ኮኔክሽን ኣውሒድዎ ኣብቲ ገዛና እያ ትብል ዘላ መቸም። ኦ፣ ጠፋ። ሄሎ ፍርቱና። ሄሎ፣ ሄሎ፣ ከመይ ኣለኻ? መርሓባ፣ መርሓባ ፍርቱና፣ ከመይ ኣምሲኺ? እግዚኣብሔር ይመስገን። ስማዕ ኣሎ ድዩ? እወ፣ ስማዕ ኣሎ፣ ስማዕ ኣሎ። ዓው በሊ። የቐንየለይ፣ ግዜ ብምሃብካ። ታንክ ዩ። ሄኖክ ሓወይ፣ ሓቂ ከለኻ ጽቡቕ ኣለኻ፣ ክከታተለካ እየ ኩሉ ግዜ። ኦኬ። እንታይ መሲልካ? ኣነ ንኣብነት ኣብ ስራሕ ስለ ዝነበርኩ ምስ ረኣኽዎ ብጣዕሚ ኩሉ ግዜ ሰብ ፖስት ዝገብር ዘደንቕን ዘገርምን፣ ካብ ምግራምን ካብ ምስንባድን ሓሊፉ ሽዑ እዩ ፖስት ዝገብሮ። እቲ ስድነት ናይዚኦም ኤርትራዊ ኩሉ ኣብ ኤርትራ ተወሊዱ ኣብ ኤርትራ ዝዓበየ፣ ሓመድ ኤርትራ ዝዓበየ ከምዚ ዓይነት ስድነት ኣይገብርን እዩ። እዚኦም ግን ብጣዕሚ እዮም ስድታት። ኣነ ንገዛእ ርእሰይ ፖስት ገይረዮ ብጣዕሚ ሰንቢደ፣ ካብ መጠን ንላዕሊ ሰንቢደ። ግን እቲ ስድነቶም ነቲ ዘለና ፍቕሪ ፍቕሪ ወሲኾምልና፣ ነቲ ዘለና ፍቶት ፍቶት ወሲኾምልና። ኣነስ ብሰንኪ ስማር ኣብዚ ጎረባብተይ ኣለዋ፣ ኣብዚ ተወሊደን ኣብዚ ዝዓበያ፣ ብዛዕባ ኤርትራ ዝኾነ ነገር ዘይፈልጣ፣ ካብቲ ኣነ ዝሪኦ ፌስቡክ ኮፍ ይብላ እየን ገለገለ ግዜ ምሳይ። ካብቲ ኮፍ ዝብልኦ ዎው ዎው እንዳበላ፣ ካብ ክቱር ስድነት ናቶም ተገበረ፣ ዘረባ ናቶም ተገበረ ዝተሰምዐ፣ ካብ ክቱር ስድነቶም ብጣዕሚ መመሊስኮም ፍቕሪ ሒዝወን። እቲ ፖስት ክግበር ኩሉ ግዜ ሰብ ፖስት ዝገብሮ ግዜ፣ እቲ ሓደ ዘገርመካ ነገር፣ ዘሰንብደካ ነገር ክትሪኦ ከለኻ፣ እቲ ሰብ እውን ኣነ ከምዚ ናተይ ንኣብነት ኣብ ስራሕ ስለ ዝነበርኩ ግዜ ስለ ዘይነበረኒ ክጽሕፈሎም፣ ንኽጽሕፈሎም ኢለ እየ ፖስት ገይረዮ ኣብ ነብሰይ። ምኽንያቱ ድሓር ምስ ወጻኹ ብዙሕ ጸርፊ ስለ ዝነበረኒ፣ ብዙሕ ነገራት ስለ ዝነበረኒ፣ ግዜ ስለ ዘይነበረኒ ኣብ ነብሰይ ፖስት ገይረዮ ክጸንሐለይ ኢለ እየ ታሽሙ ኮይነዮ። ምኽንያቱ ገለ ገለ ኣብ መን ነይሩ፣ ኣብ መን እዩ ፖስት ገይርዎ ገለ ስለ ዝሓልፈካ። ናይዚኦም ስድነት ባንዴራ ኣቃጺሎም፣ ባንዴራ እኮ ኮፒ ክትገብሮ ኢዚ እዩ። ግብር ኣቢልካዮ ኸዓ ብ10 ቅርሺ ከማን ክትገብሮ ትኽእል ኢኻ። ምርጋጾም ኣይኮነን። ኣቦታትና፣ ኣሕዋትና፣ ስድራና፣ ኩሉ ዓሌትና ረጊጾምና። ክርገጹ እዮም ዝግባእ ነይሩ፣ ግን መዓልቲ ኣለዎ ናይ ምርጋጽ። ኩሉ መመዓልቲ ሕሳቡ ኣለዎ። ያ፣ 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 ያ። ግን ኩሉ ሰብ ሰዓቱ ኣለዎ። ሓደ ጓሓፍ ኣሎ ኣብዚ ጎረቤተይ። ሆምለስ እዩ። ሆምለስ እዩ። ኣንውሐልካ ኣለኹ ቅሬታ ኖ፣ ኖ፣ ጸገም የለን። ስለ ዘለካ። ጸገም የለን። ሆምለስ እዩ። ተደሪሩ ኣይምሳሕን እዩ። ተረኣኽዎ ኣጋጣሚ ሞባይለይ ተባላሽያ ኢለኒ። ሞባይል እቲ መሰንጀር ናትካ ይሃበኒ ኢለዮ። ሰምዓኒ ኣለኻ? እዋ። ሂብኒ መሰንጀሩ። ተረኣኽዎ ናይ ድሩዕ ስእሊ፣ ናይ ድሩዕ ኣንበሳ ገይሩ። ኢታ ወረቐትካ ሰሊጥካ፣ ወረቐትካ ዓበይካ ኢለዮ። ከምዚ ኮይነ እንዲ ወረቐተይ ተባላሽዩ ኢሉኒ። ደሓር እሞ ደሓን እንታይ ጸገም ኣለዎ? ከይሰጎኻ ደኣ እምበር ተሰጒጎምኻ እውን ዓድኻ ከይትወርኮስ ኣብዚ ወዲ ሸርሙጣ መንግስቲ ኢሉኒ። ምስ ረኣኽዎ እቲ ፕሮፋይል ናቱ ግን ሰንቢደ እየ። ብድሕሪኡ ከማን ፌስቡክ ገዲፈዮ። ምኽንያቱ ምስ መን፣ ምስ ጓሓፋት ክውዕል፣ ምስ ጓሓፋት ክዛረብ ኢለ ይስንብድ፣ ሰንቢደ ገዲፈዮ፣ ዓጽየዮ ነይረ ፌስቡክ። እስኻ ጓሓፍ ትሕቲ ሰብ ኣብዚ ዓዲ ዘለኻ፣ ንነብስኻ ሓንቲ ውልቂ ከተመሓዳድር ዘይከኣልካ፣ ድርባይሲ ከመይ ጌርካ እስኻ ንጅግና ንሰብኣይ ትጸርፍ? ጓሓፍ ኢኻ እስኻ፣ በይንኻ ከወደይ ተፈጢርካ ምስ በልኮ፣ ሕጂ ግን እንካ መዛኽርካን ተመሳሓላ ኢለዮ ከይደ። ምኽንያቱ ይልምን እዩ ብስነ ስርዓት ኣብዚ ዝፈልጦም ዘለዉ ተቃወምቶ፣ ኣብነት ኣነ ኣብ ዝፈልጦም ዘለኹ ኣብዚ ብምሉኦም ዘይረብሑ ሰባት ክገብሩ ይኽእሉ እዮም። ግን በቲ ሓደ ወገን ኢና ግሩፕ ኮይና ነተን ዘይፈልጣ ብዛዕባ ኤርትራ፣ ነተን ወላ ሓንቲ ኤርትራ ከይደን ዘይፈልጣ ደቂ 20 ዓመት ኮይነን ወላ ሓንቲ ዘይፈልጦ ዝነበራ ብዛዕባ ኤርትራ ክመራመራ ውዕላ ኣለዋ። ብሰንኪ ናቶም ጓሓፋት ተግባራት። ንሕና እንተ ዘይንግረማ፣ ንሕና እንተ ዘይንበኪ፣ ንሕና እንተ ዘይንስንብድ፣ ብደቃጽሉ ብገለ እንተ ዘይንስንብድ፣ እሰን እውን እንታይ ኮንክን ኢለን ኣይምሓተታና። እቲ ምግባር ኣነ እውን ገይረ ግን ብዙሕ ተዛሪበ። እዚኦም ጓሓፋት። ሕጂ እንታይ ድዩ መሲልኪ ፍርቱና? ኩሉ ብግርህና ከም ንገብሮ እኮ ፍሉጥ እዩ፣ ግን ይዕውተና ድዩ? ንዖም ዲና ንዕውቶም ዘለና ዋላ ንዓና? ሕጂ ምናልባት ክንነቕሓሉ ኣለና ማለት ተዘይኮይኑ፣ ነፍሲ ወከፍ ኤርትራዊ ብፍላይ ኣብ ሃገራዊ እየ ኢለ ምፅያ ዘለኹ፣ ብዘይፍላጥ ተዘይኮይኑ ብፍላጥ ዝገብሮ ነገር የለን። ሕጂ ብዘይፍላጥ ግን እንታይ ንገብር ንሕና? ምስቲ ትብልዮ ዘለኻ ሕርቃን ተወሳኺ ሕጂ መሽካ ፖስት ትገብሮ እሞ ንሳቶም ከዓ እንታይ ይገብርሉ? ፍናን ረኽቡ። ተፈሊጥና፣ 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 ተፈሊጥና ማለት እታ ደልዮማ ደለዉ ንህዝቢ ከዛርቡ እዮም እምበር ንሃገረ ኤርትራ እታ ቁራፅ ኣሕመድ ዘይኮነስ እታ ደሮና ከማን ክረኽቡ ዓቕሚ ከም ዘይብሎም ፈልጡ እዮም። ኣዳዓዲዖም ዋላ እቶም ዝልእኽዎም ዋላ ንሳቶም ማለት እዩ። እሶም ግን ንሕና እንታይ ክንገብር ኣለና ኢና ንብል። ኣብዚ ንዓና ከጥቅዓና ድያ የጥቅዓና ንርኢ ኢና፣ ናትና ውሳነ ክንወስድ ኣለና። ንዖም ኣብ ኣፎም ክንምልሰሎም ንኽእል ኢና፣ ግን ተመሊስና እንድሕር ፖስት ንገብረሎም ኣለና፣ መሽናሲ ዶላራት ንኸፍሎም ኣለና ንዖም። መፍለጢ ረኣዩኒ፣ ረኣዩኒ፣ ረኣዩኒ እዮም ዝብላ እዘን ትካላት ምሽ ርእየን። ዝኾነ ትካል ክትወፅእ ከላ ክንደይ መጋውሕያ ትኸፍል። ልክዕ ከምኦም ንገብሮ ኣለና ንምባል እየ፣ ግን ኣብ መወዳእታ ደሓን ክገልፆ እየ። ብተንኮል ገብሮ ኢለ እውን ኣነ ኣይኮንኩን፣ ምናልባት ንምግላፅ ክጥዕመና ተዘይኮይነ ከምኡ ኢለ ዘለኹ። እወ፣ ሓቅኻ ኢኻ። ሓቅኻ ኢኻ። ከምዚ ዝብለካ ዘለኹ ግን ከምዚ ናተይ ኩሉ ግዜ ዝሰንበደ ሰብ ብጣዕሚ እዩ ዝግረም። ኣነ ንገዛ ስራሕ ስለ ዝነበርኩ ኣጋጣሚ ፌስቡክ ዝረኣኹ ሰለስተ ባንዴራ ተቐቢሉ ክኣቱ ስለ ዘለኒ ግን ወላ ሓንቲ የብለይ። ኣብ ነብሰይ ከጽንሓ ኣለኒ፣ ምኽንያቱ ድሓር ክረኽባ ኣይክእልን እየ። ኣብ መን ፖስት ከም ዝገበራ እውን ኣይረኣኽዎን። ንኽጠርፍ ስለ ዘለኒ፣ ስምዒተይ ክገልጽ ስለ ዘለኒ ፖስት ገይረያ። ጌጋ እዩ፣ ጽቡቕ ኣለኻ። ይቐኒየለይ ሄኖክ፣ ዕድል ብዙሕ ሰብ ሒዝካ ኣለኻ። ብጣዕሚ እየ ታንኪዩ። ኣነ እውን ኣዝየ የመስግነኪ ፍርቱና ኣማኑኤል። ቀኒየለይ፣ ቀኒየለይ። መርሓባ። ራይ ብፀይቲ ሰላም ስቲፍ፣ ብኮኔክሽን ስለ ዝኣበየኒ ኣንብበለይ ትብል ኣላ። እዚኣ ብሽመይ ትብል ኣላ ማለት እዩ። ኣንብበለይ እያ ትብል ዘላ። ንሳቶም ዓቕሞም ገይሮም ባንዴራና ረጊፆም ተሳኢሎም ማለት እዩ። ባንዴራና ረጊፆም ተሳኢሎም። እቶም ሃገራውያን ግን ካብ ነዚ ሕማቕ ተጋውሓሎም ወይ ነጋውሓሎም እያ ትብል ዘላ። እዎ፣ ንሳቶም ሕጂ እንታይ ንገብሮም ኣለና? ነላልዮምን ነፋልጦምን ኣለና። ንኽብሪ ባንዴራና ክብረትን ዝገልጽ ፖስት ብምግባር ሕቂቖም ክንሰብሮም ይግባኣና እምበር ተገምጢልና ነቲ ናቶም ከምዚ ዓይነት ክንገብር ኣይግባኣናን እዩ እያ ትብል ዘላ። ስለዚ እቲ ናቶም ክድገም የብሉን እያ ትብል ዘላ፣ ምሳና እያ ዘላ ማለት እዩ። ስለዚ ነመስግነኪ ብፀይቲ ሰላም ስቲፍ ሰይተበይ ረዳእ ብርሃነ። ራይ ኦኬ። ኣራይ ብጻይ። መርሓባ ሄኖኮ። መርሓባ። ምስ ኩሎም ደቂ ኤረይ። ሰላም ሰላም ደቢሽ ሓወይ፣ ሰላም እዩ። ጽቡቅ ጽቡቅ። ድምፂ ኣው ከብላ ቁሩብ ይትለይ። ኦኬ። ትቕበል መቸም ዝኾነ ኮይኑ እንኳዕ ብደሓን ጸናሕኩምለይ እሞ ኣብዚኣ ሕፅር ኣቢለ ክልተ ሰለስተ ቃላት እየ ክድርቢ። ንሰን ከዓ እቲ ርእስቲ ኣምፂእካዮ ባዕልኻ ኣምፂእካዮ ዘለኻ ፅቡቅ እንድዩ። ቅድም ቀዳድም ዓረብ እንታይ ይብሉኻ ሲ ኣዕጢኹም እዘን ለልኸባት ሓተ ለው ኣትልንሱ ይብሉኻ። እንታይ ማለት እዩ? እቲ ዳንስ እቲ ሰንካትዮ ሃቦ ዋላ ፍርቁ እንተበልዖ ማለት እዩ። ምኽንያቱ ንዘይክእል ተሃብካዮ ከቃፅሎ ስለ ዝኽእል ፍርቃ ይተክብ ርብዓ እዩ። ሕጂ ከም ምሳሌ ገይረ ዘምፅኦ ዘለኹ እዚኣ ከም ሓንቲ ባዕልኻ ክትገልፆ ኢኻ መወዳእታ ንሕና ፍልጦ ህልወና እሞ ጥቕሙን ጉድኣቱን ፈሊጥና ኩላህና ብሓበራ ከዓ ብድሕሪኡ እንታይ ክንገብር ከም ዘለና ንፈልጥ ኣፍልጦ ንረክብ። ንስኻ ኣብኡ እቲ ብራንች ስለ ዘለኻ ኣፍልጦ ዝያዳ ኣለካ ካባና ንላዕሊ፣ ምክንያቱ ኩሉ ሰብ ነናቱ ስራሕ ኣለዎ። ብቐፃሊ ግን እቲ ናቶም ምምፃእ ወይ እቲ ናቶም ምቅላዕ ኣነ ብወገን ናተይ ማለት እዩ፣ ከምቲ ኩሎም ኣሕዋትና ክገልፅዎ ዝፀንሑ፣ ከምኡ እውን ካብኡ ናብኡ እዛ ሓፍተይ ሓፍትና ፍርትና ክትብል ናታ ዝተሓሓዝ ርእይቶ እዩ ዘለኒ። እንታይ ማለት እዩ? ዝብእሲ ኣብ ዘይፈልጥዎ ዓዲ ከይዱስ እዞም ሰባት እዚኣቶም ከዓ ልክዕ ከምቲ ናይ ዝብኢ ጠባይ ተኾልኮም ስለ ዝኸዱ፣ ኢሎም ምስ ሰባት ልክዕ ከደናግሩን ከታልሉን ስለ ዝኽእሉ፣ ልክዕ እዚ ክትገልፆ ዝፀንሐት ንዕዮ ክገልፅ ተቐሪበ ክፀንሐ ዳርጋ ሓደ ዓይነት ኣተሓሳስባ ፀኒሕና ኣሎ። እቶም ህፃናት ይኹኑ እቶም ዓበይቲ ንኽፈልጡ፣ መፀኒ ኣሎ ስራሕ ስለ ዘለኹ ግን ደሓን ክቕፅል እየ። ንኽፈልጡ፣ ሄይ፣ ፀንሒ። ታንክ ዩ፣ ታንክ ዩ ደብሽ። ደሓን ስራሕ ስለ ዘሎ ሰብ መፂኦም ኣለዉ። ንኻልኦት ንግዚኡ ዕድል ክንህብ። ረዘነ ገብረ ብርሃን ዋላ ገብረ መድህን? ገብረ ብርሃን። ረዘነ መስመርካ ሕማቕ ኣሎ። እዛ ሳጋ ንነዊሕ እዋን ወዲ ኸፈላ። ሰላም ወዲ ኸፈላ፣ ከመይ ምሲኻ? ከመይ ከ? መርሓባ፣ መርሓባ፣ ደሓን ዲኻ? መጀመርያ ግዜ ዝፅሕፈልካ ኣለኹ። ንመጀመርያ ግዜ ኣብ ላይፍ ኣቲኻ ኣለኻ ማለት እዩ። ንመጀመርያ ግዜ እዩ። እዚ ሳጓ ከዓ ቁሩብ ኣዘናጋሪ ምዃኑ ተረዲእኒ። ኖ፣ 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 ፀገም የብልካን። ኣብ ላይፍ ኢኻ ዘለኻ፣ ትከታተለና ኣለኻ ዲኻ? እወ፣ ከታተለኩም ኣለኹ። ሕራይ፣ እንታይ ትብለና ብዛዕባ እዚ ንገብሮ ዘለና ፖስት ኣብ ውሽጢ ሃገር? ምናልባት ከም ባንዴራ ኣብነት ኣምፂና ኣለና። የስእልዎ፣ ረጊፆም ይኽደንዎ፣ ዓፂፎም ወይ ከዓ ረግፅዎ የንድድዎ ኣለዉ። ተደጋጋሚ ንሕና ኸ ፖስት፣ ፖስት፣ ፖስት ንገብሮ ኣለና፣ ነባዛሕሎም ኣለና። እሞ ኸ እቶም ሃገራውያን በሃልቲ። እዚኦም ንሕና ምስኦም ክንህውትት ኣይኮንና። ሓደ ሃገራውያን ድዮም ኣይኮኑን ርግፀኛታት ኣይኮንናን። እዚ ከዓኒ ንዓና እዩ ዝምልከት። ክብርታቱ ንሕና ኢና ንፈልጥ ደኣ እምበር እዞም ከምዚ ገይሮም ዘለዉ ክብርታቱ ኣይፈልጡን እዮም። ኣብዛ ቲቪ እሞ ክርሕቕ ቁሩብ። ሕራይ። ብዝኾነ እዚኦም ረጊፆሞ ተሳኢሎም ዘለዉ ምናልባት ኩሉ ነገር ዝተዓወትሉ ኮይኑ ዝስምዖም ይኸውን። ባዕሎም ግን ኣብ ታርጌት ኣትዮም፣ ኣብ ቆፎ ንህቢ እዮም ተንኪፎም። እዞም ሰባት እዚኦም ኤርትራውያን እንተኾይኖም ምናልባት ከይደቀሱ ሓዲሮም ይኾኑ፣ እዚ ኩሉ ዝፀሓፍናሎም ሪኦም ሰባት ኮይኖም ክርድኡ ዝኽእሉ ሰባት እንተ ደኣ ኮይኖም። ካልኦት ዜጋታት እንተ ደኣ ኮይኖም ከዓ እዚ ባንዴራና ረጊፆም ማለት ንዓና ረጊፆምና ከም ዘይኮኑ ክፈልጡ ኣለዎም። ባንዴራና ኣብ ውሽጢ ልብና ኣሎ። ኩሉ ፈተናታቶም ከዓ ኣፍሺልና ኢና። ኣንዲዶሞ፣ ረጊፆሞ፣ እንታይ ዘይገበሩ። ንሕና ግን በዚ ኣንፈትና ንስሕት ሰባት ኣይኮናን። ብዙሕ መገደል ዝሰገርና ሰባት ኢና። ስለዚ እዚኦም ኣይትቕሰኑ ጥራይ ኢና ንብሎም፣ ወላ ሓንቲ ክንብሎም ንኽእል ነገር የለን። ኣብ ኩሉ ከባቢ ዘሎ ኤርትራዊ ከዓ ብዛዕባ እዚኦም ከም ዘይድቅስ ክፈልጡ ኣለዎም። ሕራይ፣ ኣዝየ የመስግነካ ወዲ ኸፈላ፣ የቐንየለይ። ገንዘብካ፣ ገንዘብካ ኢኖ ቀጻሊ ክንራኸብ ኢና ድሕሪ ሕጂ ኣብ ደገ ተኸፊቱ ዘሎ መስል። መርሓባ፣ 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 መርሓባ ወዲ ኸፈላ። ታንክ ዩ። መርሓባ ኢኖ። መርሓባ። ኦኬ። ኦኬ። ሕራይ፣ ዕድል ክህበኩም እየ። ፋኒኤል ሃይለ። መርሓባ ሄኖክ። መርሓባ ፋኒ፣ ከመይ ኣምሲኻ? ሰላም፣ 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 ኩሉ ሰላም እዩ። ግርም፣ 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 ግርም። እንታይ ካብዛ ርእሲ ትዛረቡላ ዘለኹም? ሕራይ እስኪ ዋላ ተቃወምቲ ንበሎም ወይ ከዓ ባንዴራ ረጊጾም ንበሎም። ተቃወምቲ እንድሕር ኮይኖም ሲ መጀመርታ ባንዴራ ከኽብሩሎም፣ ስውኣት ከኽብሩሎም። እንተ ደኣ ከነምጽእና ዝብሉ ኮይኖም፣ እንተ ደኣ ሰላም ከነምጽእና ዝብሉ ኮይኖም ሲ መጀመርታ እታ ባንዴራ ስውኣትን መጀመርታ ከኽብሩሎም። ነዚ ምስ ሓደ ጥራይ ህዝቢ ኣሽሙ ባንዴራ ረጊጾም ንስውኣት ጸሪፎም፣ እዚኣቶም ሲ መን ህዝቢ እዩ ክቕበሎም? እቲ ምልላዮም ኩልና ፖስት ምግባሮም ግን ዛይዳ ነድምቖም ኣለና። እኮ። ክንድምስስ ዝግባኣና። ክንድምስሶ እዩ ዝግባኣና። እቲ ዛይዳ ነድምቖም ኣለና። ስለምንታይ ዕድል ንህቦም? እዚኦም እቲ ሰባት ኣይኮኑን፣ ኤርትራውያን እውን ኣይኮኑን። ዝኾነ ኤርትራዊ፣ ዝኾነ ኤርትራዊ በዛ ባንዴራን ብስውኣቱን ዘየኽብር ሰብ የለን። ዋላ እቶም ገለ ገለ ተቃወምቲ ኣለዉ ንብሎም እንድሕር ሃሊና እውን፣ እንተልዮም እውን ኤርትራውያን፣ መጀመርታ ስውኣት ከኽብሩ ክእሉ ኣለዎም። ድሕሪኡ ነዛ ባንዴራ ከኽብሩ ክእሉ ኣለዎም። እዚኦም ነዚኣ ስጋብ ዘኽበሩ ጥራይ ህዝቢ ክድግፎም ወይ ታሽሙ ክኾኖም ዝኽእል እምበር፣ ባንዴራ ረጊጾም ዝሰኣሉ እንድሕር ኮይኖም፣ ኣነ ኤርትራውያን ኣይብሎም እየ። ደም ናይ ኤርትራ እውን የብሎም። ዝኾነ ደም ኣሰር ናይ ኤርትራ የብሎምን። እንተ ደኣ ሰላም ከምፁ ኮይኖም፣ እንተ ደኣ ሓድነት ከምፁ ኮይኖም፣ እንተ ደኣ ራህዋ ከምፁ ኮይኖም፣ መጀመርታ ነታ ባንዴራ ክዕቅብዋ ክኽእሉ ኣለዎም። ስለዚ ነዚ ዝቃወሙ እንድሕር ኮይኖም፣ ሰውራ ኤርትራ እውን ይቃወሙ ኣሎ ማለት እዩ። ሰውራ ኤርትራ ዝቃወሙ እንድሕር ኮይኖም ድማ ከዓኒ እዚኣቶም እቶም ወይ ደቅቶም ሸየጥቲ ሃገር እዮም ወይ ድማ ከዓኒ ኤርትራውያን ኣይኮኑን። እዚኣ ጥራይ እያ። ኦኬ፣ ታንክ ዩ። ተቐኒየለይ ፋኒ፣ ተቐኒየለይ። ኦኬ። ሕራይ። ኤደን እንድርያስ። ኤደን። ኣሎ። መርሓባ ኤደን፣ ከመይ ኣምሲኺ? ከመይ ኣምሲኹም ደቂ ምዑታት? ደሓን ዶ ኣምሲኺ? ሰናይ ድዩ ኩሉ? ኩሉ ኼር እዩ። ብወገንኪ? ሰላም በለልና ነዞም ጀማዓ። ሰላምታ ክጥዓም እዮም ዝብሉ ዘለዉ። ግርም፣ ግርም። ዳርጋ ጠቒሶም እዮም እዞም ኣሕዋት ኩሉ። እወ። እንታይ ድዩ መሲልካ ሄኖክ ሓወይ፣ እቲ ፈለማ ክትሪኦ ሓቂ ዘረባ፣ ኣነ እውን ምስ ረኣኾ ብጣዕሚ ክሻ ኮይነ እየ፣ ግን መሊሰሎም ኣብኡ ማለት እዩ። ከምቲ ሰላም ዝበለቶ ኩላህና ሓላፍነትና ሱቕ ክንብል የብልናኒ። እቲ ሱቕ ዘይምባልቲ ግብረ መልሲ ክንህብ ክንክእል ኣለና። ሓደ ካብ ሱቕ ኢልካ ሸር ጌርካ ዘይጠቅም መን ዶ መን የብሎ ዝምልከቶ ኣካል ኣለዎ። እዚኦም ሰባት እዚኦም ከምኡ ገይሮም ዝኾነት ሃገር እኳ ባንዴራ እታ ዝኸበረት ክብርን ናይ ሰማእታት እያ። ናይ ዝኾነት ሃገር፣ ናይ ዝኾነት ሃገር ባንዴራ ሲ ክንደይ ሰብ ዝተሰዋኣላ እያ፣ ክብሪ ኣለዋ። እዚኦም ሰብ ኣይኮኑን፣ ወላ ዓጋመ ኹኑ ወላ ካልእ ሲ ዝኾነ ባንዴራ ክብሪ ኣለዎ። እዚኦም ግን ባንዴራ ሕጂ ኮኑን ፈለማዮም መቓብር ናይ ስውኣት ክፍሕሩ ዘይሓፈሩ እዚኦም ሲ እንዳ እሞ ህዝቢ ኤርትራ ኮ ኖርማል እዩ ዝብልዎም። ኣብ ስደት ዝነብር ሲ ይፈልጦ እዩ ኩሉ። ቁሩብ እቲ ኣብ ውሽጡ ዘሎ እቲ ካልእን ነዚ ዳሕረዋይ ወለዶ እዚ ኣብዚ ዝዓቢ ዘሎን ንኽፈልጥ ኢልካ ከም ዝበለቶ እቲ ኣገዳሲ ነገራት ካብ ስኢልካ ሽሞም ዶ ገሊኦም ዶ ትብል ቀጥታ ትምልሰሎም፣ እቲ ዝወሃብ ትህቦም። እወ። ሓላፍነቱ ክዛረብ ኣለዎ። ምሽ ብድሕሪ ክስታይ ኮንካ ዘይኮነ ገጽ ንገጽ እዩ። እዚ ድሕሪ ሃገር ዝመጸና የለን። ዋላ ናይ ህይወት ሕቶ ከማን ክቕርሰሙ ኣለዎም ከማን እዚኦም ሰባት እዚኦም። ስለዚ ባንዴራ ረጊጾም ክድቅሱ፣ መነዲኦም ምስ ደቀሰ ክድቅሱ። ኦኬ። ቁጽሪ ሰብ እኳ እዮም ዝጎዱ ዘለዉ። ደቂሶም ከዓ ኣይክሓድሩን እዮም። መዓልቶም ዝጽበዩ እምበረይ ኣላቶም ሓንቲ መዓልቲ ኣላቶም ቀሲኖም ከማን ኣይድቅሱን እዮም። ሄዱ፣ thank you። ሰላም በለለይ። በዚ ከዓ ዝድሃል ኣይኮነን። ንዓና መሐበኒና መቑርዒና እዩ፣ መጠርነፊና እዩ። ነቲ ዝገብርዎ ዘለዉ መሊስካ ጥምረትና ንምሕያል እዮም ዝገብርዎ። ንዓና እኳ የበራብሩና ኣለዉ። ከምዚ ዝበልካ ሓደ ግዜ ሄዶም ነቲ ሰብ ቀሲኑ ከየብል ብሃገሩ ንክግደስ ይገብርዎ ኣለዉ። ወላ ኣብቲ መንጎ መንጎ ዘሎ ከምዚ ገይሩ ክንደይ ከማን ኣብ ነብሱ ተመልሰ ኣሎ እኮ። ባንዴራ ምስ ሰንደዱ እኳ እዮም ክንደይ ተመልሰ ህይወት ኣብ ነብሱ ኣሎ። ምክንያቱ ኣሕዋቶም እዮም፣ ሰቦም እዮም። ኩሉ ኤርትራዊ ዘይተተንከፈ ሰብ የለን። ግን ሕልናኦም ውቆሶም እዚኦም። ንሕና ስውኣትና ካብ ውሽጢ ልብና መንቂሶም ኣይወስድዎምን እዮም። ኣብ ውሽጢ ነፍሲ ወከፍ ኤርትራዊ ኣብ ውሽጢ ልቡ እዮም ዘለዉ። ካብ ልብና ካብ ኢዶም ኣውፂኦም ከውፅዎ ኣይክእሉን እዮም። Okay, thank you። ድንቁርና ስለ ዘለዎም እዮም በስ እንታይ ክገብሩ ኢልካ እዮም፣ ደም ተጨቃወው ክንደይ ገበን ዝገበሩ ተቐማጥዑ ክምለሱ እንድሕር ዘይክእሉ ኮይኖም ገበን ዝገበረ ዳሞ እስሪ ቤት ክፅበዮ እንታይ ክፅበዮ ክምለሱ ስለ ዘይክእሉ ገበናት ስለ ዝገበሩ ግድን እዮም ኣብዚ ተሓቢኦም ከምኡ ክገብሩ። ሕራይ እዚ ሕትቶም እዮም፣ ብሕጊ ሕትቶም እዮም። የመስግነኪ ኤዱ፣ ኣቐኒለይ። ሕራይ ግዜ ክንቁጥብ ንኻልኦት ዕድል ክንህብ። Thank you። የላ ሄኖክ ሓወይ፣ የላ። ቻው፣ ሰላም መርሓባ። በሎም በል። መርሓባ። ኦኬ። ኦኬ። ሕራይ፣ ምናልባት ኣለኹም፣ ገለ ክልተ ሰለስተ፣ ምናልባት ግዜ እውን ኦልሬዲ ሰዓትን ፈረቓን ኮይና ቁሩብ ድንጉይ ኢልና፣ ናይ ኩላህና ከዓ ተመሳሳሊ እዩ። ምናልባት ግን ዘይነፀረልና ዘሎ ሕጂ ከምቲ ብፃይና ከሰተ ድበሎ ብኣምሆይሲ ፖስት ክንገብር ኣለና፣ ፖስት ሲ ኣገዳሲ እዩ ንዓና ኢልኩም ነርኩም ወይ ከዓ ኢልና ነርና፣ ንብፀይቲ ዘውዲ ከዓ ተቃዊምና ነርና ኢልና። ሕጂ ፖስት ናይ ፀላኢኻን ፖስት ናትካን በበይኑ እዩ። እዚኦም ናትና ተመሲሎም ባንዴራ ናትና እዮም ዝረግፁ ዘለዉ። እዚኦም ሕጂ እንታይ እዮም? ብስም ኤርትራውያን ዝሽቅጡ ኢና ንብል ዘለና። ንሕና ናይ ኢትዮጵያ ብቐንዱ ክፋእ ናይ ኢትዮጵያ ንዓና የገድሰና እዩ። ነቶም ኣብ ሜድያ ንሰርሕ ፖስት ንገብሮ ኢና ንማንም ኤርትራዊ። ምክንያቱ ሜድያ ብሜድያ ክንምልሰሎም ስለ ዘለና፣ እዛ ሜድያ ዘሎ ህዝቢ ብምሉኡ ኣንጻር ማሕበር ለማኖ ትግራይ፣ ማሕበር ለማኖ ትግራይ ከዓ ኣንጻር ናትና ገብሩ ማለት እዩ። ኣይኮነን ዶ ናትና ሜድያ፣ ነናእሽቱ ሜድያ፣ እቲ ናቶም ዘየለ እዩ ድሕሱ እቲ ሜድያ ናቶም። ድሕሪ ሪኢኹም 28 ኣብ ኣስመራ መይቶም፣ መንግስቲ ኤርትራ ቀቲልዎም ኣብ ኣስመራ እዩ። ሰላማዊ ሰልፊ ነይሩ ተባሂሉ። 28 ጨቃዊት ተወሊደን እምበር መይተን ከማን ኣይሓደራን። ከምቲ ናቶም 700 ኣብ መዓልቲ ዝቐትልዎም ዓለም ግን ኣይተዛረበሎም። ንያን ኮሚደረን ኢትዮጵያዊ ማዕረ እዩ ኣብ ዓለም። ድንሽ ከዓ ከምኡ። ንኢትዮጵያዊ ዓለም ኣይትፈልጦን እያ። ዋላ መይቱ ዋላ ሃሊቑ ኣይትዛረበሉን እያ። ከም ሰብ እውን ኣይሓስቦምን እዮም፣ ዋላ እቶም መራሕቶም። ክብርታት ስለ ዘይብሎም እዮም። ዋላ እቲ ዓለም እውን ከምኡ እያ ትፈልጦም፣ ከም ሃመማ እያ ትፈልጦም። ኣብ ኤርትራ ግን ከምዚ ሓደ ፍልስጤም 70፣ ሓደ ባ እስራኤላዊ፣ ሓደ ፍልስጤም፣ ሓደ ኤርትራዊ 70,000 ኢትዮጵያውያን ናትና፣ ብናትና። ብኸምኡ ኢና ንሕና ከዓ ብጎረቤትና ከምኡ ኢና ንመዝኖም ንሕና። ሓደ ኤርትራዊ ኣይመተናን ግን ኣሞይ እንታይ ኢላ ግን ረድዮ ወያነ ሪኢኹም ኣሎ? ብኣሰቃቂ ግዜ ኣቃታትላ ተቐቲሎም ኣብ ኣስመራ ኢሎም። ኣብ ኣስመራ ግን ንሕና ክብሪ ኣለና ህዝብና። ትጋገ ኣለኻ ኢልካ የሰምዕ፣ ደው በል ኢልካ የሰምዕ፣ ስነ ስርዓት ግበር ኢልካ የሰምዕ፣ ብስነ ስርዓት ዝተማህረ፣ ብሕጊ ዝተማህረ፣ ብባህሊ ተኾስኪሱ ዝዓበየ፣ ብሃይማኖት ተኾስኪሱ ዝዓበየ ሕብረተሰብ እዩ ዘለና። ሕገ ሕጊ ምዃኑ ኸ ንኣምን ኢና ስለ ተማሃርናዮ ማለት እዩ። እዚኣ እንኳን ኣይናትካን እያ ኢልካያ መገዲ ወዲቓ ጸኒሓ እንዳ ፖሊሲ ደረክባ ሕብረተሰብ ናትና። ከምዚ እንዳተዛረብካ ካብ ኢድካ ምምንጣል፣ ኣብዚ ጠልጠል ዝበለ ወርቂ መንጢሎም ዝኸዱ እዮም ኣህጉር ናይ ኢትዮጵያ። ኣብዚ ጠልጠል ዝበለ ኣህጉር ኣፍሪቃ ከምኡ እዮም። ንሕና ግን እዚኣ ወዲቓ ጸኒሓ ማስ እንዳ ፖሊስ ሒዝካያ ትኸይድ። እዚ ናትና ባህሊ፣ ናትና ሕጊ ኸ እዩ። ምናልባት ግን ደሓን ኣብኡ ኣቲና ይንእቱ ሕጂ። እዚ ሜድያ ንሕና ናታቶም ዝግበር ዘሎ፣ ድሕር ኩናት ኣሎ ኣብ ኢትዮጵያ ሕጂ ብቐጥታ ሕጂ ፖስት ዝገብሩ ብቐጥታ ደምፅዎ ኣለዉ። ጽቡቕ፣ ነቃልዕ ኣለና፣ ስራሕና እዩ። ኣብ ውሽጢ ኢትዮጵያ ምንጭታት ተሎ ኣምፂኻ እውን ክተቃልዖ ኣለካ፣ ፅቡቕ። ምኽንያቱ ስራሕና እዩ። ፖስት ክትገብሮ ኣለካ እንተረኺብካ፣ ፅቡቕ። እቲ ፖስት ንገብሮ ግን ናየናይ ኢና ንገብር ዘለና ሕጂ ንሕና? ኣብ ኤርትራውያን ከለና ንሕና ነዞም ተቋመርቲ ንብሎም ብስም ኤርትራውያን ዝሽቅጡ ደቂ ማሕበር ለማኖ ትግራይ እዮም፣ ብፍላይ እቶም ዓበይቲ ዓበይቲ። እቶም ንኣሽቱ ቆልዑ ኤርትራውያን ክህልዎም ይኽእሉ፣ ኣይፈልጡን እዮም። ከምዚ ግበሩ፣ ከምዚ ግበሩ፣ ከምዚ ግበሩ፣ መንግስቲ ከምዚ ጌርካ ኢልካ ናይ ዞባ፣ ናይ ዓሌት፣ ናይ ገለ ገይሮም የረድእዎም። ወረቐት ክትወሃቡ ኢኹም፣ ከምዚ ክንገብረልኩም ኢና፣ ገዛ ክነህበኩም ኢና፣ ከምኡታት ኢሎም ይቆሽሽዎም እዮም። እዚኦም ግን ብቐንዱ ሕጂ ናትና ባንዴራ ቅድሚ ሕጂስ ነዲዳ ነይራ። ሓደ ዓቢ ርእስቲ ተዋዕዊዑ ማስ ሜድያ ኩሉ ፎእ ዝብሎም ፎእ ኢልዎም፣ ዋላ እቲ ተቃዋማይ ፎእ ኢልዎም። ሕጂ ኸዓ ባንዴራ ተሳኢሎምላ ረጊጾማ ኢልካ እንታይ ኢና ንቦም ዘለና ነዞም ሰብ እዚኦም? እታ ባንዴራ ናትና እያ። ንኣብነት ኣብ ናትና ውግእ እንድሕር ተኻይዱ ናይ ጸላኢ ዝተሰውኡ ደኣ እምበር ናትና ዝተሰውኡ ብኣጉ ኣይንገርን እዩ። ብግዚኡ ግን ብኽብሪ ንስድራ ቤቶም ብዕላው ከዓ እቲ ሃገር ኣዋጅ ውጅ ኩናት እናገበረ ናይ ጸላእቲ ግን ኣመሓላልፍ እዩ። ናትና እዩ። ሕጂ መስርሕ ናይ ፖለቲካ ወይ ስነ ሓሳብ ናይ ፖለቲካ እዩ። ከምዚ እዩ ክግድን እዩ። ንሕና ንብል ዘለና ከዓ እዞም ሰባት እዚኦም ናትና ባንዴራ ሒዞም እንድሕር ዝሰኣሉ ኣለዉ፣ እንዳንደድዎ እንዳረገፅዎ፣ ንሕና ግን እዞም ሰባት እዚኦም ፖስት፣ እንቱም ደቂ ከልቢ ፖስት፣ በዓል መን እዮም እዚኦም ፖስት፣ እንታይ ዝገበሩ እዮም እዚኦም ከ ፖስት፣ ባንዴራ ሰማእታት ፖስት። ሕጂ እንታይ ንገብሮም ኣለና? ንዕኦም ሰማይ ጠቀስ ነኽብሮም ኣለና። እንተ ትርእይዎም ኣብዚኦም ዝነብሩ እኮ ዘደለናይ ዓዲ ተመሲሖም ዘይድረሩ እዮም። ንሕና ግን እንታይ ጌርናዮም? ሰማይ ጠቀስ ጌርናዮ ክብርታት ናቶም። ነቲ ንሳቶም ዝደልይዎ ዘለዉ ሰብ እሶም ስለ ዝደለዮም እኮ ተሳኢሎሞ። ንባንዴራ ረጊጾም ኤርትራ ከም ዘይኣትዉ እኮ ፈልጡ እዮም። ንባንዴራ ረጊጾም ንኤርትራ ከም ዘይርእይዋ እኮ ፈልጡ እዮም። እታ ትገብርዋ ግን እንታይ እዮም? ሰብ ክፈልጦም መታን። ሰብ ክፈልጦም ነታ ባንዴራ ናትና ክብሪ ስለ ዘለዋ ፖስት ገብሮም። እንታይ ንብሎም ሕጂ? ኣብ ክንዲ ብቓላት ጌርና ንሕና ንዕኦም ነታ ፖስት ዝገበረ ብቓላት ጌርካ ጣዕጣዕጣዕ ቢልካ ምምላስ ጽቡቕ እዩ። እታ ዶኩሜንት ከዓ እቲ ቀዳማይ ዝረኣያ ሰብ ክሕዛ ኣለዎ። እስኻ ሒዝካ ተጠቐመሉ ንዓኻ። መን እዮም እዞም ሰባት እዚኦም ክትፈልጥ ተደሊኻ ዝምልከተካ ጌርካ ክትረዳእ። እንተዘይኮነ ግን እዚኦም ኣበይ ይቕመጡ? ኣስማቶም ትፈልጥዎም ዶ? ኣስማት ምፍላጥን ገጽ ምርኣይን እኹል ጥራሕ ዘይኮነሲ ኣለዎ ናቱ መስርሕ። ኣበይ ይቕመጡ? ኣብ ክስቶ ይቕመጡ፣ ኣብ ገለ ይቕመጡ። ነዚኦም ካልእ ዘጽንዖም ኣለዎ። እንታይ ገዲሽኩም ትጭነቑ? ናቶም ኣካይዳ ኣለዎም፣ ናትና ኣካይዳ ከኣ ኣለና። ከምዚ ዓይነት ዝገበረ ንኤርትራ ክኣቱ ኢልኩም ኣይትሕሰቡ። ናትና ድዮም ኣይናትናን ከኣ ኣላሁ ኣዕለም፣ ኣይትዓሽው። ዋላ ኣብ ኣስመራ ተወሊዱ ዝዓበየ ትግራዋይ ይኸውን፣ ኣብ ኣስመራ ተወሊዱ ዝዓበየ ኣምሓራ ይኸውን፣ ወዲ ኦሮሞ ይኸውን። እዚኦም ሕጂ እንታይ እዮም? ንሳቶም ሕኑቕ እንታይ ተውፅእ ዓፍራ ናይ መወዳእታ እንዲ ኮይንዎም። እታ ባንዴራ እንድሕር ዝረግፅዋ ኣልዮም ንሕና ኢና ንኸስብ ዘለና፣ ንሶም ኣይኮኑን ዝኸስቡ ዘለዉ። ስለምንታይ ተልካ እሳቶም ግን ነታ ባንዴራ ኣብ ገለገለ ተቃወምቲ እንታይ ገብርዋ? ሎሚ ኣብዚ ኣነ ዘለኽዎ ዓድስ ኣኼባ ነይሩ። ሰለስተ ባንዴራ ገይሮም። እታ ሓንቲ ናይዚ ሃገር ዘለኽዎ እያ። እታ ሓንቲ ሰማያዊት፣ እዛ ሓንቲ ኸኣ እዛ ረጊጾማ ዝሰኣሉ ዘለዉ ወይ እዛ ደንድድዋ ዘለዉ። ሕጂ ብቐንዱ እንታይ እዩ መስለኩም? ዝጠፈሸ ሸቃጣይሲ ናይ ቀደም መዛግብቱ እዩ ዝግንጽል። ገለ ተረኸበ ኣብዚ ኣለኻ በዓል ዕርዲ ተለቅሑኒ፣ ኣለቅሕዮም ዶ ኾን ነይረ ኾን በዓል ደሊና በዓል ረዘነ። ዝጠፈሸ ሸቃጣይ ከምኡ እዩ ዝገብር። ካልእ ዝገብሮ ነገር ነዚ ናይ ቀደም መዛግብቱ እዩ ዝግንጽል እንተረኸበ። እዚኦም ከኣ ዝጠፈሹ እዮም። ትርጉም ናይ ባንዴራ ዋናታቱ ጥራሕ እዮም ዝፈልጥዎ። ትርጉም ባንዴራ ነፍሲ ወከፍ ሃገር ናይ ገዛ ርእሳ ትርጉም ኣለዋ። ኣሜሪካ ናታ ትርጉም ኣለዋ ባንዴራኦም፣ ናትና ትርጉም ኣለዋ ባንዴራና፣ ሕብራ ትርጉም ኣለዎ፣ መግለጺ ናቱ ኣለዎ። ነዚ ነፍሲ ወከፍ ሃገር እንድሕር ልቢ ኣለዎም ኮይኖም ዓለም ብምንታይ እያ ትፍለጥ? ሃገር ብዓለማት እያ ትፍለጥ። እዛ ባንዴራ እዚኣ ኣብቲ ሕጋዊት ናይ ዓለም ከተንበልብል እሞ ይረኣይዋ፣ እታ ናይ ኤርትራ ባንዴራ ኣየነይቲ እያ ኢሎም እታ ሰማያዊት ድዮም ክረኽብዋ? ዓለም ብኸምኡ እያ ትፈልጣ ዘላ። ዓለም እዚ ኸኣ ሓደ ናትና እንታይ ኣርማ እዩ። እዚ ሰንደቕ ዕላማ ናትና እዩ። ብሃገረ ኤርትራ ከምዚኣ በዚኣ ትፍለጥ። ንውሉድ ወለዶ እውን ትቕይሮ ነገር የብላን። እዚኣ ባንዴራ ናትና። እዚ ትሪእዎ ዘለኹም ቀይሕ ዘይተኣደኑ ሰማእታት ደም ዝኸፈልናሉ እዩ። እቲ ኣውሊዕ ትሪእዎ ዘለኹም ማዕድና ያው ኣሎ። መግዛእቲ ናትና 30 ዓመት ከም ተገዛእና እውን ኣውንሀልኩም። ትሽዓተ ብሄራትና እውን ኣብቲ ማእኸል ኣሎ። ነናቱ ትርጉም ኣለዎ እቲ ባንዴራ። እተን ትሽዓተ ኣብቲ ውሽጢ ዘለዋ ናተን ትሽዓተ ኣቑፅልቲ ትሽዓተ ብሄራትና እዩ ዝውክል። እቲ በቲ 15 15 ዘሎ ከዓ 30 ዓመት ዝተገዛእናሉ መግዛእቲ። እቲ ቀጠልያ ትሪእዎ ኣለኹም፣ ካብ ንእሽተይ ነርና ናብቲ ዓቢ ከይዱ፣ እቲ ሰማያዊ ከዓ ካብ ንእሽተይ ነርና ናብቲ ዓቢ ከዓ እቲ ባሕርና እውን ወኒና ኣለና፣ ናብዚ ገጽና ከይድና ማለት እዩ። እዚ ትርጉም ናትና እዩ ሕጂ። እዚ ትርጉም እዚ ንሓደ ትግራዋይ ኣምፂኻ ተርጉሞ እንተኢልካ ኣይፈልጦን እዩ ትርጉሙ፣ ምኽንያቱ ኣይናቱን እያ። ብጫ ስእሊ ኣለዎ፣ ቀይሕ ኣለዎ፣ ናቱ እንታይ ትርጉሞም ንዖም እዮም ዝፈልጥዎ፣ እሶም ናቶም እዮም። ሕጂ እዚ ትርጉም ናትና ከዓ ስለ ዝኾነ እዚኦም ተቃወምቲ ኢና ኢሎም ዝሕዝዎ ነዚ ሒዞም ኸዱ፣ እቲ ሓደ ሰማያዊ ገብርዎ፣ እቲ ሓደ ከዓ ናይቲ ሃገር ገብሩ መደረ ከዓ ህቡ። ብኸምዚ ማሕበር ለማኖ ትግራይ ንዓና ዋላ ሓንቲ ክገብሩና ከም ዘይክእሉ ንፈልጥ ኢና። ግን ብርግጽ እዩ ሓደ ንሰማእታት ክጸርፍ ከሎ፣ ከናሹ ከሎ፣ ካህን ይኹን ቀሺ፣ ተጋዳላይ ከቋሽሽ ከሎ ወይ ዓለም ይኹን እንድሕር ርኢኻ ባንዴራኻ ክትርገጽ ክትነድድ ከለኻ ማንም ኤርትራዊ ደይስምዖ የለን። ግን ንሕና እቶም ሰባት ኣድሊና ድዮም ንሓዞም? ኣድሊና ንሓዞም ጥራይ። ግን ንዝመልከቶ ኣካል ከ ተመሓላልፍ እንታይ ገደሰካ? ንሓዞም ዝምልከቶ ኣካል ጥራይ መሓላለፍ። ንሕና ኣብቲ ሜድያ እንድሕር ነዚ ናትና ባንዴራ ግን ንሕኦም እንድሕር ፖስት ጌርና ንሶም እንታይ እዮም ዝብሉ? ፍለጡና፣ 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 ፍለጡና እዮም ዝብሉ ዘለዉ። ፍለጡና እኮ ካልእ የለን። ንሕና ሕጂ እንታይ ክንገብረሉ? መጋውሒ ንኾኖም ኣለና። መፍለጢ ንኾኖም ኣለና። ተመሲሖም ኣይድረሩን እዮም ከድብለኩም ዘለኹ። እቶም ኣብቲ እግሮም ረጊፆም ዘሎ እዚ ንፋጥ ዝመልአ ሓንጎሎም እኳ። ሓንጎሎም ንፋጥ ዝመልአ ግን እንታይ ንገብሮም? ዓበይቲ ዓበይቲ ተቃወምቲ ጌርና ከምዚ ገይሮም ረጊፆሞ ገለ መለ ገለ መለ። ወላ ሓንቲ ነገር ግን የብሎም። ስለዚ ኩሉ እዚ ክንገብር እንድሕር ኮይና ንሕና ንዕኦም መሊስና ንሕግዞም ኣለና። ሕጂ ኣብቲ ናይ ፖስት ግን ድፈላለ ንዓና ዝጠቅምን ዘይጠቅምን እዩ። እቲ ዝጠቕመና ናይ ጸላኢታት ክኸውን ኣለዎ ወይ ናትና ኸ ህሉ ጽቡቕ ነገር እንተሎ ናትና እውን ፖስት ንገብሮ። ህሉ ኩነታት ናይ ሃገር እንተሎ ኤሪ ቲቪ ትሰዶ ድዩ ወላ ድምፂ ሓፋሽ ድዩ ወይ እውን ዝኾነ ነገር እንተሎ ህሉ ኩነታት ናትና ናይ ልምዓት ደረጃ ፖስት ክንገብሮ ንኽእል ኢና። እዚ ሕጂ ንዓና ናይ ጽቡቕና መግለጺ እዩ። ናይ ጸላእትና ኸ እንድሕር ኮይና በንጻር ናቱ ኸ ናይ ጸላኢ ዘጋጠመ ነገር ከዓ ንሕና ፖስት ንገብሮ። ናይ ጀውሃር መሓመድ ይኹን ወላ ንሕና ብቐጥታ ኣበይ ኣሎ ውግእ ሎማዓንቲ ኣብ ኢትዮጵያ እንታይ ይግበር ኣሎ ካብኡ ብቐጥታ ስእሊ ተረኺብካ ፖስት ትገብር። ሕጂ እዚ እቲ ናይ ስራሕ ሜድያ እዩ። እዚ ቀንጠመንጢ ግን እዚ ንብሎ ዘለና ንኣብነት ኣሎ ሕጂ ኤስታ ኣፍሮ ትበሃል ኣላ እንድሕር ሪኢኹም። ኤስታ ኣፍሮ ክፉእ ናይ ኤርትራውያን እያ ተምፅእ። ሰበይቲ ቀቲሉ፣ ሰበይቲ ሓሪዱ፣ ቆልዓ መይቱ፣ ካልእ የብሎም። ፎሎወር ናቶም ተሪኢኻ 140፣ 150 ሽሕ በፂሑ ኾን። እንታይ እቲ ትርጉም ናቶም ተሪኢኻ? እሶም ሕጂ ናቶም ስራሕ እዩ፣ ናይ ቢዝነሶም ናቶም እዩ። ተሓኒቓ ሞይታ ቀቲላ እምበር ካልእ ዝኾነ ይኹን ሃናፂ ዝኾነ ነገር ኣየምፁን እዮም። እሱ ስርሖም ስለ ዝኾነ ብስርሖም ይኸዱ ኣለዉ። እዚኦም ባንዴራ ክረግፁ ከለዉ ንምንታይ እዮም ዝረግፁ ዘለዉ? ሽም ክረኽቡ እዮም። ሽሞም ክዕብዩ። ሰብ ኣይፈልጦም እዩ፣ ሃመማ እዮም። እዞም በዓል ኣማኑኤል ዶ፣ በዓል ተስፋዝጊ፣ በዓል ሙሌ ትብልዎም ገለ መለ ተመሲሖም ኣይድረሩን እዮም። ሕጂ እንታይ እዮም? ሰብ ክፈልጦም ኣለዎም። ገለገለ እኮ ኣለዉ ኣብዚ ኮሜንትታት፣ ኣብዚ ገለገለ ትገብር ክፍለጡ ድደልዩ ኣለዉ። ዋላ ሃገራውያን ይኹኑ ዋላ ገለ ፍለጡና፣ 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 ፍለጡና ትብል ኣለዋ እካ ሰብ። እንታይ ኢኻ ክትፈልጠሉ? ህቡብ ክኸውን እየ። ጨጓር ዳንጋ ንህይወቱ ዝኸፈለ ህቡብ ኣይኮነን። ህቡብነት ኢሉ ይጠፈ። ኣብ ሜድያ ህቡብነት ክተጥሪ ወይ ከዓ ላዕሊ ክትከውን ወይ ከዓ ኣነ ከምዚ እየ፣ ኣነ ከምዚ እየ ፍለጡኒ፣ ከምዚ በሃል፣ ከምዚ ናትና ባህሊ እውን ኣይኮነን። ብባህልና ይፍቁድ፣ ብስነ ሓሳብ ውድብ ህዝባዊ ግንባርና እውን ፍቁድ ኣይኮነን። ኣንነት ዝበሃል ኣባና ኣብ ኤርትራውያን ኣይድልን ኢኹም ብኸምኡ። ወላ በቲ ጽሑፍ ናይ እግዚኣብሔር ናይ ረቢ ተደሊኻ እውን ትሕት በል ክብ ክትብል ተኾንካ። ሕጂ እዚ ኣንነት ንብሎ ዘለና ብቐንዱ ዋላ ኣባና እውን ይረአ እዩ። ኣንነት፣ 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 ፍለጡኒ፣ ፍለጡኒ፣ ፍለጡኒ። ንሜድያ ከምኡ ትገብር ኣላ። ኣነ ከምዚ ጽሒፈ ነይረ፣ ኣነ ከምዚ ኢለ ነቲ ዝበዝሕ ሕጂ ምቁርቋስ ኣሎ። በዝሕ ፖስት ኣሎ። እቲ ፖስት ግን ቅድም ትርጉሙ ክንፈልጦ ይግባኣና። ከም ናተይ ርድኢት ግን እዚ ምናልባት ነዞም ንሕና ንዕብዮም ኢና ዘለና እምበር ነንእሶም ኣይኮናን ዘለና። ሰባት ሃመማስ ኩሉ ግዜ ሰባት ሲ ሃመማ ዝነበሩ እቶም ትድውሉ ዘለኹም ሕጂ፣ እቶም ትድውሉ ዘለኹም ሕጂ ግዜ ናይ ምድዋል ኣኺሉ እዩ። መደብ እውን ካልእ ስለ ዘለና፣ ግዜ የብልናን ሕጂ። ሕጂ እቲ ፖስት ንገብሮ ምናልባት ብጻይ ከሰተ ንጹር ክኾነልካ፣ ንሕና እዚኦም ተቃወምቲ ካልእ ኣኼባታት ኣለዎ። ካልእ ኣኼባታት ኣነዋር ዝኾነ ቃላት ዝዛረብዎ ኣለዉ። ህዝባዊ ግንባር ቀታሊ እዩ፣ ህዝባዊ ግንባር ከምዚ እዩ፣ ህዝባዊ ግንባር ከምዚ እዩ፣ ህዝቢ ኤርትራ ከምዚ እዩ፣ ከምዚ ኣሎ ኣብ ኤርትራ ስቃይ፣ ከምዚ ኣሎ፣ ከምዚ ኣሎ። እዚ ብመንፅር ናቱ ከዓ ንሕና ከዓ እዚ ንመስል፣ እዚ ንመስል፣ እዚ ንመስል ክንብሎም ንኽእል ኢና። እዚ ምክንያቱ እቲ ድብሎ ዘሎ ኣንፃር ናቶም። እዚኦም ባንዴራ እንዲዶም ከ ንሕና እንታይ ክንምልሰሎም ግባና? ባንዴራ ሃገር ኤርትራ ከዓ ነዚኣ ዝደፈራ ወይልኡ። መልሲ እያ እኮ። ነዛ ዘንጊ እዚኣ ዝተንከፈ ወይሉ ኢልና እኮ ኣቦና ወልዳ ወልደ ማርያም። ነዛ ዘንጊ እዚኣ ዝተንከፈ ወይልኡ። እኹል እኳ እዩ። ከንድድዋ ንሕና ከዓ ክንደይ ከም ነኽብራ ከዓ እታ ባንዴራና ከዓ ነፍሲ ወከፍ ኣብ ፕሮፋይልና ንገብራ። ባልባል ትብል ትውዕል ትሓድር። መሊስና ኣሎም ኣለና። ዋናታታ ግን ንሕና ኢና ክንብል ንኽእል ኢና። ብኸምኡ ዋናታታ ንሕና ኢና ንብሎ። እዚኦም ግን ኣይናታን እዮም። ብምንታይ? በቲ ናትና ኢና ፕሮፋይል ንምልስ። ኣብ ናትና ሕጂ በንጻር ናቱ ጽቡቕ ንሕና ከዓ ነዛ ባንዴራ ክረግፅዋ ከለዉ ንሕና ከዓ ንባንዴራና ኣኽቢርናያ ከዓ ክነንበልብል ኣለና ኣብቲ ፕሮፋይል ናትና። ሓደ መልሲ እዩ ሕጂ። ረጊጾማ ኢልካ ግን ነቲ ሓደ እዚኦም ኣስማቶም መን እዮም ሃበኒ ኣብ ኣድራሽኦም ኣብ ድሕሪ ገዛኻ ኣለዉ እቶም ከምኡ ኢልኩም ትጽሕፉ ኣብ ድሕሪ ገዛኹም ኣለዉ ኣይትንክፎም ኢኹም። ኣነ ሓደ ዓዲ ኣይፈልጥ እየ። ወላ በዓል ሙሌ ትብሎም ዘለኹም ወላ ገለ ኣለዉ ድሕሪ ገዛና ኣይንጥንቅፎም ኢና ግን ረጊጾማ ዶ? እወ ትንበሉ። ንዖም ዝምልሰሎም ኣካል ኣሎ መዓስ ብዘይገድስ። እዚኦም መን እዮም ስልካ ከምዚ፣ ሓያል ቅልፅም ዘለካ ወይ ገለ ምሽ ኣለካ፣ ኣነ ከሪኦም እየ እዚኦም ኣስማቶም ድህበኒ፣ ኣስማቶም ድነግረኒ፣ ኣብ ድሕሪ ገዛኻ ኣለዉ ማይ ትዛረቦም ኢና። እቶም ከምኡ ኢልኩም ትፅሕፉ ገለ መለ ኣብ ስምዒት ኣይትእተው ከምኡ ኢልኩም። ሶም ወናቶም ኣለዎም ዓጋመ ኩኑ፣ ተለኣኽቲ ዓጋመ ኩኑ፣ እዚ መን እዩ ኣብዚ ቅመጥ፣ እዚ ክስተሮ፣ እዚ ከምንታይ ኮሜንት ሃቡኒ ዶ፣ እስኪ ከምዚ ግበሩለይ፣ እስኪ ኣስማት ሃቡኒ፣ ከምኡታት ዝፀሓፍ ኣነ ርእየ። መሊስካ ንዕኦም ትተሓጋገዞም ኣለኻ። መሊስካ ንዕኦም ክብሮም ተኽብሮም ኣለኻ። ከምኡ ይኮነን። ሓሪቑ ድምልስ እውን ኣሎ። ከምኡ ይኮነን። ካብ ዝተቓጸለት ባንዴራ እንድሕር ርኢኻ፣ እስኻ ከዓ ነታ ባንዴራ ፕሮፋይልካ እታ ጥዒቲ ኣለናልካ ሃገረ ኤሩ በላ ነዚኣ። ኣንበልብላ ኣብቲ ፕሮፋይል ናትካ። ዋናታት ኣለናያ። ንስለዚኣ ዝተሰውኡ ብድሕሪኦም ከዓ ነኽብራ ኢልና ከዓ ክነሪኦም እዩ ዝግባኣና እምበር፣ ተደጋጋሚ ንዕኦም ክንፀርፍ ክንብል ፖስት፣ ፖስት፣ ፖስት ኣዕናዊ ይኸውን ኣሎ። ናተይ ርድኢት እዩ። ምናልባት ግን ከም ኣዝዩ ሓበሬታ ጠቓሚ ክኸውን ኢለ ናተይ ሓሳብ ስለ ዘለኒ ግን ኣድላይነት የብሉን። ንዕኦም ነኽብሮም ኣለና። ተመሲሖም ዘይድረሩ እዮም እዚኦም ንብሎም ዘለና። ወላ ሓንቲ ነገር የለን። ኣብ ደንበ ተቃውሞ ከለዉ ዶ ተልካ እኒ ኣለዉ። ኣዚ ካብዚኦም ሓደ ሰለስተ ኣነ ፈልጠ ሙልጌታ ድበሃል የለን። ምስቶም ተቃወምቲ እውን የለን። ጥራይ ክፃረፍ ፌስቡክ ይኸይድ። ወላ ሓንቲ ስለ ዘይብሎም እንታይ እዮም እዚኦም ሕጂ? ሕጂ ንሕና እንታይ ንገብሮም ኣለና? ሽም ክረክብ ኢሉ ሙሌ ምስኦም እዞም ከም ዝብለኩም ዘለኹም ተሳኢልዋ። ተሳኢልዋ ግን ንኤርትራ ኣትይዋ ማለት ኣይኮነን፣ ንኤርትራ ረጊፅዋ ማለት ኣይኮነን። ስለዚ ይርገፅዋ። ክነንድዳ ኢና ኢሎም እስኪ የንድድዋ ድሓን። ከምዚ ድበሎ ብፃይና ተኽሉ ክንደይ ባንዴራ ናይ ኣሜሪካ ደይነደደ፣ ክንደይ ባንዴራ ናይ እስራኤል ደይነደደ። ግን ንእስራኤል ዝቐርባ ኣይተረኽበን፣ ኣሜሪካ ዝቐርባ እውን ኣይተረኽበን። ንሕና ግን ከምቲ ንሳቶም ናቶም ኣሰራርሓ ኣለዎም። ናትና ኣሰራርሓ ኸ ብግብሪ ክንምልሶ ንኽእል። ብዛዕባ ሃገር ከፃርፉን ክቋናፅቡን እንድሕር ኮይኖም ንሕና ኸ ሃገር ክነፀብቕን ክነማዕርግን ክንዛረብ መሰል ናትና እዩ። ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ እንዳልካ ስእሊ ናቱ ግን እንድሕር ምዝርጋሕ ፖስቶ ተኮይኑ ግን ታገድሽዎም ዳሞ ሓንቲ ስእሊ ስእል ኣቢሎም፣ ሓንቲ ስእል ስእል ኣቢሎም፣ ኣታ ስነ ስርዓት ግበርቶም ትድውል ዘለኹም። ሓንቲ ስእል ስእል ኣቢሎም ሕጂ ባዕላትና ሕጂ እንታይ ንገብር ኣለና? ይዕብያ፣ ንዕብያ ኣለና። ሕጂ ንዕኦም ነብዝሖም ኣለና፣ ንዕብዮም ከ ኣለና። ክብሪ ከ ንህቦም ኣለና። በንጻሩ ግን ኣብቲ ውሽጢ ናቶም ኣቲኹም ግን ክትፅሕፉ ትኽእሉ እዮም። ኣዕፅምቶም ዝሰብር ቃላት ጌርኩም ክትፅሕፍሎም ትኽእሉ እዮም ኣብቲ ውሽጢ ናቶም። ነታ ናቶም ፖስት ተጌርኩማ ግን እንታይ ትኸውን ኣላ? ኣደዳ ናቶም። ኣታ ብሎክ ክገብረካ እየ ሓደ ትዕገርግር ኣለኻ። ብሎክ ክገብረካ እየ። ሓንሳ ዕድል ክበካ እየ፣ ብሎክ ግን ክገብረካ እየ። ስለዚ ዓቕሊ ካብ ዘይገበርካ ከተኣትዋ ኢኻ። ሕጂ ነፍሲ ወከፍና ግን ኩሉ ግዜ ኣብዚ እውን ኣለና። ኮሜንት ክንፅሕፍ ከለና ትፃረፉ እዮም። ትፃረፉ ገለ መለ ገለ ዝስማዓኩም ነገር ኣሎ። ዝስማዓኩም ነገር ከም ዘሎ ፈልጥ እየ። ግን ኩሉ ግዜ እንታይ ኢና ንብል ዘለና? ብመልሲ ንዕኦም ከጉሁ ዝኽእል ደኣ እምበር ንሓደ ክፃረፍ ኢሉ ደኣተወ ኣብዚ ኣሎ ዴስማቶም ገይሮም ክፃረፉ ኢሎም ጥራይ ደኣተዉ። እንድሕር ምስ 10 ግዜ ኣብቲ ናቱ ደረጃ ትወርድ ኣለኻ። ኣብቲ ናቱ ደረጃ ንወርድ ኣለና። ሓደ ሃመማ መፂካሲ እስኻ ንህቢ ኮንካስ ሃመማ ትቕየር ኣለኻ ኣብቲ ናቱ። ግደፍዎም ኣብዚ ናተይ ኣይትሕረቑ። እንተዘይመሊስካሉ ኣብ ዝበፅሖ ነገር የብልን። ኣነ ከዓ ብድሕሪኹም ኣይድቅስን እየ እኮ ኢለኩም እየ። ኩሎም እቶም ኣብዚ ዘለዉ ጉልሓይ ሕኸኽ ኣቢለ ጉሕፎም እየ ለይቲ ኣይድቅስን እየ እኮ። ዋላ እቲ ዝፀሓፍዎ ከማን ንግሆ ይርእይዎን እዮም። ኣነ እሱ ስርሐይ ስለ ዝኾነ ኩሎም እቶም ሃመማ ኣብዚ ዘለዉ ተፃሓፉ፣ ተፃረፉ፣ ተፃረፉ ንዖም ብሎክ ገብር ሓድር። እስኹም ግን ኣብዚ እቲ ኣገዳሲ ዝኾነ መልእኽትኹም ዋላ ብመሰጅ ግን ፀሓፍዎ። ሓደ ሓደ ገሊኹም ኣብ ዕላል ኢኹም ትኣትዉ። እዚ ዲቕ ዝበለ ዕላል፣ ኣብቲ ናይ ዕላል ዕላል ግበርዎ። ብፍላይ ገለ ዕዱማት ክነምፅእ ከለና፣ ብፍላይ ሓያላት ገለፅቲ ክነምፅእ ከለና ገለ ኣብ ዕላል ኣይትእተዉ። ሓደ ፅን ኢልኩም ስምዑ። ካልኣይ ከዓ እቲ ንስኻትኩም ናትኩም ሓሳብ ከዓ ፀሓፉ እቲ ኮሜንት። ዋላ ይብዛሕ ሰብ የንብቦ እዩ። እቲ ኮሜንት ከምዚ ክኸውን ኣለዎ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ፣ ከምዚ ክንገብር ሰብ ራእና ተኸፍስስ ኣለዎ። እቲ ቃላት ምፍሳስ ንገዛእ ርእሱ ሓደ ዓቢ ምህርቲ እዩ። እቲ ቃላት ናትካ ርእይቶ ናትካ ምምራይካ ሓደ ፅቡቕ ነገር እዩ። ስለዚ ኣብ ከምዚ እንተደሃብና ኣብቲ ኮሜንት እውን በዛ ኣጋጣሚ ክነቕልበሉ ይግባአና። ኣብቲ ግዜ ፀወታ ንፃወተሉ ፀወታ ናይ ፀወታ ክኸውን ኣለዎ። ኣብዚ ግን ዲቕ ዝበለ ሓደ ዕድም ኣምፅኣ መልስካ ኣብ ሕክያ ትኣቱ። ኣብ ሕክያ፣ ኣብ ሕክያ፣ ኣብ ሕክያ። እዚ ሕጂ ቁሩብ እንታይ ይኸውን ኣሎ መስለ? ነቲ ዋላ ነቲ ድርኢ ዋላ ነቲ ድሰምዕ ተመሊስካ ተሪእኻዮ ሕንቅል ሕንቅሊተ ይገብር ፀኒሑ ማለት ኢኻ ትብል። ኣብ ከምኡ ግን ኣይንእቶ። ኩላህና እንድሕር ኣብ ኣኼባ ኣለኻ፣ ኣብ ኣኼባ ኮይና ዘለና፣ ኣብ ኣኼባ ኮይና ዘለና። 200 ሰባት ኣለና፣ ኣብ ኣኼባ ኣለና። ግን ክብርታት ናይቲ ኣኼባ ክንዕቅብ ይግባአና። ሃብታም ተመክሮ ዘለዎ ሰብ ሃብታም ተመክሮ ብኮሜንት ፃሓፍ። ዕድል ተዘይተዋሂቦ ክድውል ኮሜንት ንድለም ዝወ ፀሓፉ። ከምዚ ክንገብር ኣለና፣ ከምዚ ክንገብር ኣለና፣ ከምዚ ክንሰርሕ ኣለና፣ እዝን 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 ከዓ ክንብል ኣለና። እቲ ኮሜንት ሕጂ ንገዛ ርእሱ ሰብ የንብቦ እዩ። ካብ ኣብዚ ኮሜንት ብዙሕ ነገር ትመሃሮ ኣሎ። ሕንቅል ሕንቅሊተይ እንተኮይኑ ግን እንታይ ክትክላእ ኢኻ ኢልካ ትኸይድ ማለት እዩ። ስለዚ ሕጂ እዚ ዝመፅእ ዘሎ 2018 ኮምፕሊትሊ እቲ ፀርፊ ዝበሃል ክንርኢ ኣይንድለ። ዋላ ኣብ ኮሜንት ይኹን ዋላ ኣብቲ ናቶም ደረጃ ኣይንውረድ ናይዞም ሃመማ። ኣነ ሓደ ሓደ ግዜ ይግርም ይብለኒ። ካብ ብዕራይ ዶ ጸባ ትጽበ ኢኻ? ካብ ማሕበር ለማኖን ልኡኻቶም ጽቡቕ ንጽበ? ካብ ማሕበር ለማኖ እንድሕር ጽቡቕ ክጽበ ኮንካ ካብ ብዕራይ እውን ጸባ ክትጽበ ኣለካ። ብዕራይ ጸባ የብሉን፣ ዝንፈልጦ ብዕራይ ጡብ የብሉ፣ ጸባ የብሉ። ጥሜት ሙት ኢልካ ንላም ክትሓልባ ትኸይድ ኢኻ፣ ንብዕራይ ግን ኣይትሓልቦን ኢኻ። ካብ ለማኖ፣ ማሕበር ለማኖ ትግራይን ካብ ልኡኻት ናቶምን ካብ ዕሱባት ናቶምን ጽቡቕ ነገር ከይትጽበዩ ሓደራኹም። እዚ ኩሉ ኣብዚ ዝፅረፍ ደኣ ኣብ ገዛኻ ተኾንካ ሓደ ጎረቤትካ ሓደ ዝፈልጠካ ተፀሪፍካ እኮ ኣይትኽእሎን ኢኻ፣ ኣይትፀሮን ኢኻ እኮ። ንፈልጣ እንዲና ኩላህና። ኣብዚ ዝፅረፍ ግን ኣነ ካብኦም ፅቡቕ ስለ ዘይፅረፍ ካብ ማሕበር ለማኖን ተሓባበርቶምን ትፀርፊ ንዓይ ወላ ሓንቲ፣ ወላ ሓንቲ ይገብረንን እዩ። ኣደይ ትፅረፍ፣ ኣቦይ ይፅረፍ፣ ስድራ ይፅረፉ፣ ኣነ ፅረፍ፣ ዓደይ ይፅረፍ፣ ኩሉ ይፅረፍ። እዚ ግን ኣይኮነን እቲ ሓቂ። ኣነ ሽዑ እንድሕር ውሕውሕ ኢለ ምሶም ኣብቲ ናቶም ወሪደ ኣለኹ። ናተይ ግን ኣካይዳ ኣለኒ። እቲ ከምኡ ኢሉ ክዕገርግር ደምሰ የረኽቦ እየ። ንዓ፣ ንዓ፣ ንዓ ማሕበር ለማኖ ትግራይ ውፃእ። ኣንተ ሓያ ክፈትሊ ንዓ ውፃእ ኢለ ጉሕፍ፣ ጉሕፍ ኣቢለ ጉሕፎም። ሕጂ ኩሉ ግዜ ኣብዚ ኢና ክንገብር ዘለና እምበር ምስኦም ውሕደት ዝበሉ ውሕ እንድሕር ኢልና ንዕኦም ንመስል ኣለና። ንሕና ግን ንዕኦም ክንመስል ኣይንደልን ኢና። ኣነ ብውልቀይ ዘይኮንኩስ ናይ ሓባር ንዕኦም ክንመስል የብልና። ኣብቲ ባይታ ናቶም ክንወርድ የብልና። ንህብን ሃመማን ብሓንሳእ ከመይ ገይሮም ይኸዱ? ንሕና ኣናህብ ኢና። ኣናህብ ወፍሩ ዕምባባ ኣርዮም መዓር እዮም ዝሰርሑ። ሃመማ ከዓ ወፍሩ ጋይደት ከይዶም ሓሰኻ እዮም ድወልዱ። ሃመማ ሓሰኻ ይድወልድ። ስለዚ ንህብን ሃመማን ብሓንሳእ ኣይኮኑን ድወፍሩ። እቲ ናብ ዕምባባ ወፍር፣ እቲ ከዓ ናብ ጋይደት እዩ ድወፍር። እዚ ሜድያ ከዓ ልክዕ ከምኡ ጌርኩም ሃመማን ንህብን ጌርኩም ውሰዱና። ማሕበር ለማኖን ልኡኻቶምን ዕሱባቶምን ሃመማ እዮም። ኣብ ድጨነወ እዮም ድኸዱ እሶም። ኣብ ድመሽመሸ እዮም ድኸዱ እሶም። በርኪ ባይትኦም እሱ እዩ። ኣብ ዕምባባ ፍዮሪ መዓር ክሰርሑ ገለመለ ኣይከዱን እዮም። የለዉ። ናቶም ፊልድ ሃመማ እዩ። ስለዚ ንህብን ሃመማን እቲ ሓደ ንሰሜን ክኸይድ ከሎ ናብ ፍዮሪ፣ እቲ ሓደ ከዓ ንምዕራብ ክኸይድ ናብ ጋይደት ማለት እዩ። ኣብ ናቶም ደረጃ እንተኸይድና ኣይንረክብን ኢና። ጋይደት ከዓ ኣይበልዕን እዩ ንህቢ። እዚኦም ኩሎም እዚኦም ከዓ ንሪኦም ዘለና ኣብዚ ፖስት ዝገብሩ ባንዴራና እንዳረገፁ ሓንሳእ ቁልቁል ኣፍካ ንዓና ደፍኡ ገለመለ። ኣናተይ ስትሪኦም ሓላ ግዜ ከምዚ ቁልቁል ኣፍ ይደፍኦም ኣይምልሰሎም እየ ግና። መን እዩ እዚ ከምዚ ዝገበርካኒ፣ ከምዚ ዝገበርካኒ ዶ ገለ ኣይኮነን። ኣሎ ግን ናቶም። መን እዩ እቲ ሰብ ተጽንዖ? መን እዩ ከምኣ ገይሩ ዘሎ? መን እዩ? ንዑ ተጽንዖ፣ በቲ ንሱ ድመስሎ ግን ሓደ መዓልቲ ኣውርድ ኣቢልካ ንበይኑ ትህቦ ማለት እዩ። ሕጂ ኣብ ከምዚታት እንተተኮርና፣ ከምዚ እንተገበርና ተመራጺ እዩ ዝኸውን። ፖስት ድግበር ንፍለጦ። ድዕውተና ድዩ? እወ። ንኣብነት ኩናት ኣሎ ኣብ ኢትዮጵያ፣ ኣብ ናይ ጎንደር ከባቢ ድዩ ዋላ ኣብ ናይ ኣደምሓራ ኣሎ፣ ዲቕ ዝበለ ኩናት ኣሎ። እዚ እንታይ ሕጂ ንዓና ድልየና እዩ። ኣምጻዮ፣ ኣምጺኻ ኮፍ ኣብሎ። ማሕበር ለማኖ ኣኼባ ገብሩ ንሕድሕዲኦም ጫፋጨፍሎ፣ ኣምጻዮ ኮፍ ኣብሎ። ተልእኾና እዩ፣ ስራሕና ኸ እዩ። ነፍሲ ወከፍ ኤርትራዊ፣ ንዓና ጥራሕ ነቶም ሜድያ ንመርሕ ኣይኮነን፣ ንኹሉ ኤርትራዊ። እቲ ኢንፎርሜሽን ድመጸ ወኮፍ ኣቢልካ ኣምጻዮ ስደዶ። እዚ ማሕበር ለማኖ ትግራይ ንኣብነት ኣብ ኣዲስ ኣበባ ዝነበረ ባንዴራ ዲኹም ወደ ናይ ኤርትራ? እዚ ሸኽ ኪሮስ፣ ሸኽ ኪሮስ ኣለማያ ድዩ መን? ኪሮስ መን ኢኹም ትብሎ? እዚ ኣብ ኢትዮጵያ ዘሎ ሸኽ ኪሮስ በልዎ፣ ሸኽ ኪሮስ እዩ። ናይ ሸኽ ተጠምጢሙ ድብል ነበረ። እሱ ሲ ኣብ ኢትዮጵያ ዝነበረ ባንዴራ ዲኹም ናይ ኤርትራ? እቲ ዘሐጉሰካ ነገር ማለት እዛ ባንዴራ እዚኣ ዋላ እትና ማሕበር ለማኖ ገዝኦም እያ ደላ። ደይተኣደነ እዮም ሰሪሖም ኣብኡ ገይሮማ። ኣብኡ ኣዲስ ኣበባ ዝነበረ ባንዴራ ተሪኢኹሞ ኤርትራዊ ኣላ። ኣብ ኣስመራ ባንዴራ ናይ ኣምሓራ ሪኢኹማ ትፈልጡ ናይ ትግራዋይ? ዋ፣ መንግስቲ ክሕዛ ኣይደልን ኣይተቕርብን ኢኻ። ክኣቱን እያ። ንሳቶም ግን ባንዴራና ኣብኡ እያ ተንበልብል። ባንዴራና ኣዲስ ኣበባ እያ ተንበልብል ኩሉ ግዜ። ወላ ትግራዋይ እንተሎ ግን ኣብ ኣስመራ ባንዴራ ናይ ኢትዮጵያ ከተንበልብል ኣየፍቅድን። እንታይ ክትገብር ክትረአ? በርከ ቦታ የብላን ኣብኡ። ሕጂ ናትና ማዕረ ክንደይ እቲ ቫልዩ ናትና ክቡር ምዃኑ ስለ ዝፍለጥ፣ እቲ ቫልዩ ናትና ካብ ዓለም እውን ይፈልጥዎ እዮም። ኣብ ኣዲስ ኣበባ እውን ባንዴራና ተንበልብል እያ። ስለዚ ነፍሲ ወከፍ ኩሉ ግዜ ንሕና እዚ ሕጂ ኣብኡ ዝነበረ ኣምጺኻ፣ እቲ ሓደ ኣምጺኻ፣ እቲ ሓደ ኣምጺኻ፣ እቲ ሓደ ኣኻኺብካ ኣይኮነን ዘድልየና። ሕጂ እዚኦም ማሕበር ለማኖ ትግራይ ተዛሪብናሉ እኳ ኢና ትማሊ ኣብቲ ፋይናል ናይ 2017። ዘይመሃዝዎ ነገር የለን ኣብዚ ሜድያታት። ነዚ ሜድያ ንምዕናው ዘይከፈልዎ ገንዘብ የለን። ንሓድነትና ንምብታን ዘይኣለምዎ ነገር የለን። ኣብቲ ባይታ ደረጃ ናቶም ንምውራድ ዘይኣለምዎን ዘይተዛረብዎን የለን። ዋላ ሕጂ ብመንግስቲ ደረጃ እንተሪኢኹሞ፣ ህዝባዊ ግንባር ኣብቲ ደረጃ ናይ ወያነ ክወርድ እንታይ ይገብሩ ኣለዉ እንተሪኢኹሞ? ክንዕረቕ ደሊና፣ ሽማግለ ኣቕሽሽቲ ሰዲድና፣ ንሕና ከምዚ ባድማ ክንገድፈሎም፣ ካሕሳ ናይ ህዝቦም ክንህቦም፣ ከምኡ እዮም ትብሉ ዘለዉ። ህዝባዊ ግንባር ከ ዓሻ መሲልዎም እንታይ መስሎ ኣብቲ ናቶም ክወርድ፣ ሕራይ እሞ እንድሕር መሬትና ተገዲፍኩምና፣ ህዝብና ተኺሒስኩምና፣ ሓንትን ቀያድን ናይ ህዝባዊ ግንባር ንህቢ እዩ። እታ ናይ ንህቢ ስራሕ እንታይ? ንግሆ ተሲእኻ ምፋር እያ። ዕምባባኻ ኣሊኻ መዓር ምስራሕ። ንሳቶም ከኣ ኣበይ ኣሎ ዝጨነወ ሓሳብ ሒዞም እንታይ ገብሩ? ከምዚኣ ዶ ኾን ተሰልጠልና፣ ከምዚኣ ዶ ኾን ትሕሸና፣ ከምዚኣ ተበልናዮም ዶ ኾን ዕሸውልና፣ ከምዚኣ ተበልናዮም ምንያ ኮለል እዩ ስራሕ። ኣብ ባይታ ናቶም ግን መንግስቲ ህዝባዊ ግንባር ኣይወርድን እዩ። መጣልዒ መቋመሪ ኸኣ ኣይከውን መንግስቲ ህዝባዊ ግንባር። ሓንቲ መርገጺት ኣላቶ። ህዝባዊ ግንባር ሓንቲ መርገጺት እያ ዘላቶ። ንሳታ እዛ ሄግ ዝተፈረመት ፈትዮም ከይፈተው ንግሆ ድዮም ምሸት ቀትሪ ድዮም ጽባሕ ካብኣ ተጓሕጒሖም ገዝኦም ቅድም ከድሎም። ካብኡ ሽዑ እታ ሕጊ ሕጊ እያ። በታ ሕጊ መሰረት ይኸዱ ኣይከዱ እንተኾይኖም ከኣ መኸዲ ናቶም ኣለዎም። ካሕሳ ኣየሽክዓና ኣብቲ ናቶም ደረጃ ስለ ክወርድ ስለ ዘይደለየ። እዚ ባድመ ክንገድፈልኩም ኣየሽክዓና ኣብቲ ናቶም ደረጃ ክወርድ ኣይደልን። ሚእቲ ቀሺ መፂኡ ኣየሽምዓና ኣብቲ ናቶም ባይታ ኣይወርድን እዩ። ስለዚ ሕጂ ሓደ እዚ ንሕና ንገብሮ ዘለና ኸ ኣብቲ ባይታ ናቶም ክንወርድ ኣይንኽኣል፣ ኣየድልየናን እዩ። ኣብቲ ናቶም ደረጃ ኣይንውረድ። ሓደ ምህሙን ርኢኻ ኣብዚ ሕጂ ብዙሕ ትፃረፉ ኣብዚ ኮሜንት ይርኢ ሓደ ሓደ ግዜ ደድሕሪኦም ውሕ እንድሕር ንብል ኮይና ንዖም ንመስል ኣለና። ኣነ እናተዛረብኩ ንኹሉ ክበፅሖ ኣይክእልን እየ። ኣነ ግን ኢለኩም እየ ንዓኹም ምስ ዓፀኹ ባይ ምስ በልኩም ስራሕ ኣለኒ ናተይ። ኩሎም ኣብ ካንሸሎ ክእቱ እየ ድሓድር። ማሕበር ለማነ ትፈልጡ ኢኹም። ፍሊት ገዚኤ ተሓሊለ ተሓሊለ ኣለኒ ፍሊት። ሕጂ ኻን ገዚኤ ኣለኹ ሓዳሽ፣ ሎም ኸዓ ምልእቲ ገዚኤ ኣለኹ። ሕጂ ምኽንያቱ እዚ ፌስቡክ ናተይ መሊኡ እንዲ ነይሩ ቀደም፣ ሕጂ ጎደሎ ስለ ዘሎ ኩሎም ንሳቶም እዮም ዝኣትዉ ዘለዉ። ንኹሉ ኸ እንታይ ክገብሮ? ኣክሰፕት ክገብሮ ኣለኒ። ምኽንያቱ ኣይ ናይ ኤርትራዊ ዶ ኤርትራዊ ብሽም ባንዴራ ዝገበረ ብሽም ገለ ዝገበረ ስቕልካ ኣርት ደሓር ግን ብፍሪኦም ስለ ዘለልዮም ብፍሪኦም ገይረ ከዓ ንዖም ክጎጉል ሓድር ማለት እዩ። ሕጂ ኩሉ ግዜ ከምዚታት እንተገበርና ተመራፂ ይኸውን። እዛ ባንዴራ ቃፂሉ ኤርትራ ተቃፂላ ማለት ኣይኮነን። ፖስት፣ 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 3 ሚልዮን ፖስት፣ ኖ፣ 6 ሚልዮን ፖስት፣ ኖ። መን እዮም እዚኦም? ረጊፆም ርገፅዋ እስኪ ድሓን። ዋላ ቆቢዖ ገይሮም ሰፍዮም እሞ ኺዱ ድሓን ይኺዱ። እቶም ሰባት ኦረዲ ፈሊጥናዮም ኣለና። መን እዮም? ማሕበር ለማኖ ትግራይ። መን እዮም? ልኡኻት ናይ ማሕበር ለማኖ ትግራይ። መን እዮም? ተወልጀ። ኣስመራ ትበሃል ኣላ። መን እዩ ተወሊድላ ኣይፈልጥን እየ። ደቂ ኣስመራ፣ ኣነ ወዲ ትራቮለ እየ ዶ፣ ኣነ ወዲ ኣኽርያ እየ ዶ፣ ኣነ ወዲ ማይ ገለ ዶ፣ ኣንቲ ገለ ዶ፣ ኣንቲ ገለ፣ እንታይ ኢኻ ክትብሎ? ሕጂ እዚ ስለ ዝኾነ ኩሉ ግዜ እንታይ ክንገብር ኣለና? ንገብሮ ነገር እንታይ እዩ? ኦረዲ ሃመማ እዮም፣ ምስ ሃመማ ንኺድ። ዝፃረፉ ኣለዉ፣ ኣይንፃረፎም። ኣብ ባይታ ናቶም ኣይንውረድ። መልሲ ብመልሲ ግን ኣኼባታት ኣሎ። ንኣብነት እዚ ሕጂ ናይ ኣውራጃ ኣኼባ ኣሎ፣ ናይ ሰራየ ዶ፣ ናይ ኣኮሎግዛይ ዶ፣ ናይ ሓማሴን ዶ፣ ናይ ሰንሒት ኣሎ። እሳቶም ከምኡ ክገብሩ ከለዉ ግን ንሕና ከምዚ ኣየድልየናን። ነዚ ሽዑ ብቐጥታ ትምልሰሉ። ንሕና ኤርትራውያን ኢና፣ ባህሊ ኣለና፣ ክብሪ ኣለና። ኩላህና ሓደ ስድራ ደኣ እምበር ተፋናጭልካ ድኽየድ ነገር የለን። ስለዚ እዚ ንዓና ኣየዋፃናን ኢልካ መልሲ ትምልሰሎም። ምክንያቱ እዚ ወያነ ኣብ ነንሕድሕድና ምብትታን ዝገበርዎ በውራጃነት ማለት እዩ። ትሪኦም ኣለኹም ሶም፣ ክልል ኦሮሞ፣ ክልል ኣምሓራ፣ ክልል ትግራይ፣ ክልል ወላይታ ዶ ሶማል ተባሂሎም ነንሕድሕድ እዮም ድዋድኡ ዘለዉ። እዚ ሕጂ እንታይ እዩ? ወያነ ዝፈጠሮ ፕሮፓጋንዳ። ኢትዮጵያውያን ነንሕድሕድ እዮም ተባኢሶም ኣይፈልጡን እዮም ክቐደም፣ ብጀካ ንትግራይ። ኣምሓራ፣ ኦሮሞ ተባኢሶም ኣይፈልጡን እዮም። ሕጂ ግን ወያነ ዝኣጎደ ሓዊ እንታይ እዩ? ኣብ ነንሕድሕድ እዮም እቲ ዝሓሰቦ ማለት እዩ። ኣምሓራን ኦሮሞን ኣባኢሱ ትግራይ ጥንቅልዒት ክድቅስ ይሓስብ። የለን ግን ኣይሓሰቦን ወያነ ነዚ ሕጂ። ትግራዋይ ኣብ ዓዲ ኣምሓራ ሃመማይ ኣብ ሰዓት እዚ። ብኻራ ሓሪዶም ኣይፀግብዎን እዮም። ኣብ ኦሮሞ ከምኡ እዩ። ምክንያቱ እሳቶም ከማን ኣብ ዓዶም ኣምሓራ የሕድሩን እዮም፣ ኦሮሞ ኸ የሕድሩን እዮም። ስለዚ ሕሱራት እዮም። ኣብቲ ሕስርነት ናቶም ኣይንውረድ። ሃመማዮም ምስ ሃመማ ኣይንጓዓዝ። እቲ ንሕና ክንምልሰሎም ዝግባኣና ግን ኣሎ ንምልሰሎም። ከምዚ ዓይነት ባንዴራ ዝገለ መለ ገለ ገለ ግን ንዓና ነቲ ክብርታት ናቶም ንህቦም ኣለና እዞም ሰብ እዚኦም። ኣኼባ እንድሕር ነይሩ፣ ንኣብነት ነይሩ፣ ነቲ ኣኼባ ደቃልሑ ሰብ ኣይረኣኹን እምበር ኣኼባ ነይሩ እዩ። እቲ ኣኼባ መን እዩ ከፊትዎ? ብርግፅ እንድሕር እቲ ሽሙ ትፈልጦ ኮንካ እቲ ዝኸፈተ ትግራዋይ እዩ። ካበይ እዩ መፂኡ? ካብ ዓድዋ ተላኢኹ? ኣበይ ይቕመጥ ዓድዋ? እንታይ እዩ ከስርሑ ከምዚ? መን እዩ ከሽሙ? ነዚ ሕጂ ብሓቂ ኣምፃእ ኣቢልካ ፀብፃብ ከተረክብ ፅቡቕ እዩ። ፅቡቕ እዩ። መን እዩ መድረ? ሕጂ እቲ ውእዱ ዋዕላ ኣኼባ መንእሰይ፣ እዛ ወዲ ዓዲ ክስቶ እየ እንዲልና። ሕጂ መቐሸሽ ኣላ። ና ነቲ እኮሎ ግዛይ ተረኺብካዮ እንታይ ትብሎ? ኣነ ወዲ ሓማሴን የብልዎ። ምክንያቱ እቲ ዓዲ ከይሓትዎ። ነቲ ሓደ ኻ ወዲ እኮሎ ግዛይ የብልዎ፣ ነቲ ሓደ ኻ ወዲ ሰራ የብልዎ። ብቐንዶም ግን ኦሪጂናል ናቶም ግን ማሕበር ለማኖ እዮም። እዚ ናይ ኣጋኣዝያን ዘካይድዎ ማሕበር ለማኖ እዮም። ትማሊ ድዩ ትማሊ ዝነበረ ኣብ ስዊዘርላንድ ዝነበረ ኣኼባ ናይ ማሕበር ለማኖ ትግራይ እቲ ደካይዶም ነበረ። ዝኽረ ሰማዕታት ግበር። ተጠንቀቕ፣ ሰጥበል። እዚ ማ ኣብ ስርሑ እዚ ከመይ ይብሎ እዩ። ሕጂ ራእዩ። እዚ ሰይጣን ከምስል መልኣኽ ብርሃነ ምስል እዩ። ወላ እቲ ዝኽረ ሰማዕታት እውን ኣይክእሎን እዩ። በርከ ትግራዋይ ኣገባብ ኣለዎ፣ ሕጊ ኣለዎ፣ ኣይፈልጦን እዩ። ኢሎሞ ግን ክመስል ኣለዎ። ኢድካ ኣብ የማን ጸጋም ግበሮ፣ የማናይ ኢድካ ኣብ ጸጋማይ ልብኻ ግበሮ። ትርጉሙ ብልበይ ፈትወኪ እየ ባንዴራይ ማለት እዩ። ሃገረይ ፈትወኪ እየ፣ ህዝበይ ከድሕነልኪ እየ ኢሉ ይዛረብ ነይሩ። ትግራዋይ እዩ። በዲኡ በቡኡ መበቆሉ ዋላ። ሕጂ ከምዚ ሓቅታት ተሎ ክነምፅኦ ንኽእል ኢና። ኣብቲ ኣኼባ ድዋዕላ ሓቅታት ኣምፂና ንዝርግሖ። ተዘይኮነ ባንዴራ ረጊፆም፣ ባንዴራ ረጊፆም ግን ንዕኦም ክሬዲት ንቦም ኣለና። ስለዚ ካብ ፖስት ምግባር እንተተቆጠብና፣ ዓቕሊ እንተገበርና ኣይንሓርቕን ማለት ኣይኮነን፣ ግን ካልእ ኣገባብ ኣሎ። ኣብቲ ፕራይቬት ናቶም ከዓ ምምላስ ፅቡቕ እዩ። ኣብዚ ኮሜንት ከዓ እሳቶም ክፃረፉ እዮም ድመፁ። ዋላ ናትና እውን ኣለኹም ሃገራውያን ዝብሉ መፃረፊ ስም ዘለዎም ከዓ ኣሎ። ሓደ ሓደ ግዜ ዓሸሹ ኣለዉ። ነፈልጥ እየ። ሸሸውዓተ፣ ሸሽዱሽተ፣ 25 ዘለዎም ኣለዉ። ዋላ ሃገራውያን ዝበሃሉ መፃረፊ። ገርመኩም ሓደ ኣነ ሃገራዊ እየ ድብል እዩ። ናብቶም ሃገራውያን ኣትዩ ግን ንበዓልየት ክፃረፍ ውዕል ሓድር ንዓይ ኣብዚ መፂኒ። ክፀርፍ ውዕል ምስ ተፈልጠ ግን እቲ ሰብ፣ እዚ ሰብ እዚ ደኣ ንዓና ከምዚ እንዳገበረ ክብለና ድውዕል ነበረ ኢሉ ድብል ሓበሬታ ንምንታይ እዩ ግን? ንስኻ ዕላማ ኣለካ፣ እዎ ክትጥርንፍ ጥራይ ክትፅዕር ኣለካ። ንስኻ ዕላማ ኣለካ፣ ንቕሓት ክተንቅሕ ጥራይ ደለካ። ንስኻ ዕላማ ኣለካ፣ ሓድነት ክተስምር ጥራሕ ደለካ። ንስኻ ዕላማ ኣለካ፣ ንስኻ ከመይ ጌርና ነዚ ደለናዮ ስደት ኣኽቲሙ ንዓድና ትኸደሉ ጽንዓት ክትምህር ኣለካ። ካልእ ትርጉም እኮ የብሉን። እዚ እኮ ንሕና ንፈልጦ ኩሉ ግዜ እዚ ሃገራዊ ንቕሓትን ውዳበን ንቕሓትን ንዓጥቀሉ ጥራይ እኳ። ክትጻረፍ ኢልካስ እንታይ ይጸርፊ? ካብ ጸርፊ እንታይ ይርከብ? ትሕሱ ኸ ካብ ሓሶት እንታይ ይርከብ? ሓይጣን ካብ ጸርፊ ርግመት ኢኻ። ዋላ ሓንቲ ካልእ የብልካ መኽሰብ። ክትጻረፍ ኢልካስ ፌስቡክ ተውፅእ ኣለኹም ኣለኽን እየ ድብል። ሕጂ ሃገራውያን ኢና ትብላ ትብሉ ቅድሚ ሕጂ እውን ገሊፅና ኢና። ምሕሳብ እኳ ኣሎ ደየለ ኣብ ዓለም፣ ደየለ ብዓለም ክስቶ ጓል ኣውራጃ ክስቶ ኢልካ ኢልኪ ኢልካ ሞደይ ትፅበዮ ሃገራውያን ኢና ክትብል ፀንሕ ኣብቲ ውሽጦም እትው ኢልካ ተረኣኻስ እዝንኻ ሰሓ ገብረልካ። እዚ ዘለናዮ ዘመን ረቂቕ ዘመን ምዃኑ ዘይፈልጡ ሰባት ኣለኹም። ረቂቕ ዘመን። ነዚ ዘመን እዚ ግን ብኸመይ ክንሓልፎ? ረቂቕና ብፍቕርን ብሓድነትን ጥራይ ኢና ክንከይድ ዘለና። ንዓይ ኣብ መዓልቲ 50 ግዜ ዋላ ሕመዩኒ፣ ንዓይ ድመስል ግን ክትሓመዩኒ ኣለኩም። ንደሽካ ሕመይዎ፣ ንዕኡ ድመስል ግን ሕመይዎ። ሕሜታ ኖርማል እዩ። ሰይቲ ቀሺ ትሕመ፣ ዋላ ቀሺ ሕመ፣ ዋላ ድኾነ ሕመ። ግን ኣብቲ ሓቂ መፂኻ ንሰብ ስለ ዝፀላእኻዮ ብሽሙ ፀለሎ ኣይልከን እዩ። ትሕቲ ሃገራውነት ዝበሃል ክስቶ ከምዚ ኢልኒ፣ ክስቶ ከምዚ ኢላትኒ፣ ዘይናቱ ንሰብ ኣይተሃብዎ። ኣነ ንደሽካ እንድሕር ጉድለት ኣሎ፣ ጉድለት ኣለካ ኢለ ንዑ ክድውሎ ምስ ክረዳዳእ መርፅ። ኣነ ንደሽካ ነወ ሓወይ እንዲ ፍሮይኒ ዘርአ ኣላ ሕጂ። ኦኬ፣ ፍሮይኒ ዘርአ ከምዝን ከምዝን ጉድለት ኣለካ ክብላ ክእል እየ። ሕጂ ኣብ ኮሜንቲ ካብቶም ትፃረፍ እንድሕር ኮይና ፍሮይኒ ዘርአ ሕጂ እውን ኣጋጣሚ ኮሜንት ብብዝሒ ትፃረፍ ኢኺ። ኣብነት ሕጂ ኮሜንት ብብዝሒ ትፃረፍ ኢኺ። ድሕሪ ሕጂ ግን ኮሜንት ምፅራፍ ኣነ ክርኢ ኣይደልን እየ ኢለ ኣውጅ ኣለኹ ኣብ ናተይ። እቶም ሃገራውያን ፀርፊ ዝበሃል ኣይደልን። ክትፀርፍዎም ብፕራይቬት ፅረፍዎም፣ ክትተዓረቕዎም ብፕራይቬት ተዓረቕዎም፣ ክትበኣስዎም ብፕራይቬት ተባኣስዎም። ኣብ ኮሜንቲ ዘየለ ምሳና ሰብ ምልዓል ኣይፍቀድን። ድሕሪ ሕጂ ማንም ሰብ እየ ድብለኩም። ተዘይኮነ ኣብ ሓሸውየ ክንኣቱ ንኽእል ኢና። ሕጊ ከ ኣለዎ እዚ ሜድያ፣ በቲ ሕጊ ናይ ሜድያ ክንከይድ ኢና። እቲ ሕጊ ከ እንታይ? ብሎክ። ድሕር ኩሉ ግዜ እንድሕር ንዓኻ ዘይመስል ኮይኑ እቲ ሰብ ንዓና ምሰል ትብሎ፣ ንዓና ምሰል ትብሎ፣ ሓውኻ ሓብትኻ እዩ። ሓደ ግዜ ተጋግዩ ናብ ልቡ ክምለስ ኣለዎ፣ ሓንቲ ግዜ ተጋግያ ናብ ልባ ክትምለስ ኣለዋ። ሓወይ ሓብተይ ክትብል ከለኻ ንዓኻ ክጥዕመካ ኢኻ ከምኡ ትብል። ሕሉፍና ንዘክር። እስኪ ሰም ኢልና ንዓድና ንመለስ። ካብ ጋሽ ባርካ ተበጊስካ እስኪ ንዞባ ዓንሰባ ሕደር። ናበይ ኢኻ ትሓድር? እታ ጥቓ ገዛ መገዲ ዝፀንሓትካ ገዛ ኢኻ ትኣቱ። መርሓባ ኢሎም ይቕበሉኻ። ኣቦታትና መርሓባ ኢሎም ይቕበሉኻ። እንድሕር ኣለዎም ኮይኑ በጊዕ ሓሪዶም ጤላ ሓሪዶም ብለዋ። ተዘይብሎም ከ መርሓባ ኢሎም እታ ደላቶም ብሓንሳእ ኮይኖም ይብሉ። ቀፅል ንኸበሳ መሽካ። ከይዲ ሓበላ ሊባን ወሕምብርቲ ብገፅካ እስኪ ቀፅል ገና ስጋዕ ኣስመራ ትኣቱ። ኣብኡ እውን ሕደር። ኣብ ጥቓኻ ገዛ ደሎ። ኣበይ ናይ ዓሌት እዮም እንዳልካ ኣይድለን። ኣነ ኣብዚ ከምዚ ዓሌት እየ፣ ኣብ ከምዚ ውራጃ እየ እንዳበልካ እትደሊ ገዛውቲ የለን። ኣበይ ደኣ መፂኡ ሕጂ? እዚ እኮ ክነግረካ ወዲ መን ከይብሉኒ ተባሂሉ ብማሕበር ለማኖ ትግራይ ድምወል እዩ ዝዓሌት መፂኡ ዘሎ። ነንሕድሕድና መታን ሰላም ከይንረክብ፣ ነንሕድሕድና መታን ኣብ ብፍቕሪ ከይንነብር። ኤርትራውያን ክስዕሩና እንድሕር ኮይኖም ፍቕሪ ናትና ክብተን ኣለዎ። ምኽንያቱ እሱ ኣፅዋርና እዩ። ኣፅዋር ናይ ኮርያ ይብልና፣ ኣፅዋር ናይ ሩስያ ይብልና፣ ኣፅዋር ናይ ኣሜሪካ ይብልና። ኣፅዋርና ሓድነትና እዩ። ኣፅዋርና ፅንዓትና እዩ። ኣፅዋርና ፍቕርና እዩ። ነዚ ክብትንዎ እንተኮይኖም ፀላእቲ ግን ልክዕ ትኺላ እታ ሕማም ወዲ ሰራየ፣ ወዲ ኣኮሎግዛይ፣ ወዲ ሓማሴን ተባሂልካ ኣብ ኢትዮጵያ ኢኻ ትፈላለ። ብኢትዮጵያ ድመፀ ነዛ ሕማም እዚኣ ሒዝዋ ድመፀ። ክንደይ ኣሕዋትና ዕሩኽና ዝነበሩ ናይ በይኖም ሓሳብ ገይሮም ኣለዉ ሕጂ። ክንደይ በይና ኣይናቶምን ኢኻ። ምኽንያቱ ንስኻ ትብል ንዓለም ተቋፃፂሮም እዮም። 500 ማሕበር ኣለና፣ ተሞይተ እሶም ክኸውሉ እዮም፣ እዚኦም ናተይ እዮም፣ ተተመሪዕኻ እሶም ክሕግዙን እዮም። ከምኡ ኣይኮነን። መበገሲ ኣለዎ ግን ንምንታይ ይብገስ ኣሎ እዚ? ጠንቂ ኣለዎ። ጠንቂ መበገሲ ካብ ማሕበር ለማኖ ትግራይ ዝተበገሰ እዩ። ንዕኡ ዝመርሕዎ ኣብ ስደት ስለ ዘለና ኣብኡ ተወሊደ ዝዓበየሉ ሓደ ትግራዋይ ይመርሖ ንዕኡ። ብኡ ነቲ ማሕበር ዘይኮንካ ግን ኣዕናዊ እዩ ብድሕሪት። ኣብ ውሽጢ ምስ ኣተኻ ኣዕናዊ እዩ። ሰበይትን ሰብኣይን ኣፈላሊ፣ ወዲ ሓቦን ወዲ ሓትነን ኣፈላሊ። ካብዚ ድኸፍእ ኣሎ ድዩ? ነዚ መፅሓፍቲ ኣልዕል ኣቢልካ በቲ ገበር ኣምፂኻ እዚ ማሕበር ናይ ዝሞቱ ሬሳ መእከቢ እዩ ተባሂሉ በዚ ፀሓፍ፣ በዚ ከዓ እንደገና ካልእ ሕማም ኣሎ በዚ። ኣብ ከምዚ ከይንኣቱ ግን እቶም ዓበይቲ ብፍላይ ኣዴታት ኣቦታት ነዚ ክንነቕሓሉ ግባአና። ነዚ ዝመጽእ ዘሎ ወለዶ ፍቕርን ሰላምን ክተውርደሉ እንድሕር ኮንካ ኣብ ነንሕድሕድና ሓቂ ዝተተሓዘ፣ ጽንዓት ዝተተሓዘ፣ ሓድነት ዘለዎ፣ ፍቕሪ ዘለዎ ጉዕዞ ኢና ክንጓዓዝ ዘለና። ንጀርመን እንተኸይደሲ ኣበየለ ሰራይ ኢለ ክደሊ ክውዕል ኣነ? ጀርመን ከይደ ኣበየለ ኣከለጉዛይ ኢለ ክኸይድ እንድሕር ኣብ ባንሆፍ ሰብ ረኺበ መሕደሪ ይብለይን ተማልኣኒ ክብሎ ኣለኒ ኤርትራዊ ተኮይኑ። ከምኡ ግን ኣይብልኒ ኣብዚ ዘመን እዚ ዘሎ። ኣበይ ኢኻ? ካበይ ኢኻ መጺኻ? ኣበይ ዓድኻ? እዚ ካበይ እዩ መጺኡ? ትሓስብዎ ካብ ኤርትራዊ ፈሊሑ ይመስለኩም እዚ? ካብ ኤርትራዊ ኣይፍልሕን እዩ እዚ። ትኺላ ካብ ደብረ ዘይቲ እያ ትመጽእ እዚኣ። ንኤርትራውያን ኣብ ነንሕድሕዶም ክተዋግኦም ኣለካ። የመን እንታይ ኮይኖም ፋሕፋሕ ኢሎም? ሶርያ እንታይ ኮይኖም ፋሕፋሕ ኢሎም? ሊብያ እንታይ ኮይኖም ፋሕፋሕ ኢሎም? ዒራቅ እንታይ ኮይኖም ፋሕፋሕ ኢሎም? ኣለዉ ድዮም ደቂ ካልእ ሃገር? የለዉ። ኣብ ነንሕድሕዲኦም ግን ብድንቁርና ዝመፀ ሰበብ እዚ ነታ ሃገር ክገዝእዋ ተደልዮም ኣብ ነንሕድሕዲኦም ገረብ ብሓኽላ በሃሉ። ኣፅዋር ስለ ዘይሓዝና እኮ ኢና እምበር ኣብዚ ዲያስፖራ ዘለና ምስ ተዋዳእና እኮ ብኸላሽን። ሓቂ እሱ እዩ። ደይ ንቕሓት እዩ ግን እዚ። ብድሕሪት ዝመፅእ ደይ ምፍላጥ እዩ። መን እዮም ዝመርሑኻ ዘለዉ ደይ ምፍላጥ እዩ። ከላሽን እንተትህሉ ሰለስተ ዓሌት ምስ ተዋዳእና ክነግረኩም ኣብዚ ዲያስፖራ ዘለና። እንተትህሉ ምስ ተዋዳእና። እዚ ዲያስፖራ ዘለና ኣብ ደለና ዓዲ ከላሽን እንተትህልወና ምስ ተዋዳእና። ካበይ ዝመፀ እዩ? ካብ ማሕበር ለማኒ ትግራይ እዩ። እዚኦም ኩሎም ጽርግያ ጽርግያ ድእውዮ ኤርትራውያን ድዩ ዝመስለኩም? እቶም ኤርትራውያን ዕሱባት እዮም። እቶም ካልኦት ከዓ እቶም ዝመርሕዎም ቀንዲ ከዓ ማሕበር ለማኒ ትግራይ። እቲ ኣኼባ እኮ ማሕበር ለማኒ ትግራይ እዮም ዝኸፍትዎ። ኣብ ኤርትራ ተወሊዱ ዝዓበየ ትግራዋይ፣ ኣብ ኤርትራ ጓሳ ኮይኑ ዝዓበየ ትግራዋይ፣ ኣብ ኤርትራ ሰራሕተኛ ኮይኑ ዝዓበየ ትግራዋይ፣ ሕጂ በቶም ናይ ዓድዋ እታ ሓዚ ብዛዕባ ኤርትራ ትፈልጥ ኢኻ፣ ውትድርና እንታይ ይመስል እቲ ቦታ ትፈልጥ ኢኻ፣ በዚ ፕሮፓጋንዳ ሃበልና ተባሂልካ ሓደ ሚድያ ትኸፍት፣ ሓደ ናይ ኣኼባ ናይ ማሕበረኮም ገለ ትኸፍት፣ ብኡ ጌርካ ትቕፅል። ስለዚ ሕጂ ሰራየ ትብል ትኸፍት፣ ኣከለጉዛይ ትብል ትኸፍት፣ ሓማሴን ትብል ትኸፍት። ኣብ ነንሕድሕድና ተተፋኒና ንኸይድ። መን ከሰረ? ንሕና ኤርትራውያን። መን ከተዓወተ? ማሕበር ለማኒ ትግራይ። በርካ ሓድነትና ይብተን ኣሎ፣ ፍቕርና ይረቅቕ ኣሎ። ስለዚ ነዚ ክነቕልበሉ ኣለና። ኣብዚ 21 ክፍለ ዘመን ብፍላይ ተን ሓሲኹም ሓሲኹም ነዚ ካብቲ ሓደ ሚድያ፣ ካብቲ ሓደ ገዛ፣ ካብቲ ሓደ ገዛ ከይደቀስኩም ትሓድሩ ኣለኹም። ኣነ ኣብዚ ኣለኹም ሕጂ ኣብዚ ቅድመ ይርእየኩም። ንዓይ ካልእ ትብሉኒ፣ ንኻልእ ካልእ ትብልዎ፣ ነታ ሓንቲ ካልእ ትብልዋ፣ ነታ ሓንቲ ካልእ ትብልዋ። ኣብ በለካ ለኽዓካ ንኣቱ ኣለና። ንምንታይ? ዓቕሚ ኣዳም ዝበፅሐ ሰብ ብባሕሪ ምስ ሰሃራን ተሰዲዱ መፂኡ፣ ኣብ ዓዲ ሰብ ኣትዩ፣ ኣብ ቀዳማይ ዓለም በፂሑ። ኣብ ቀዳማይ ዓለም ዝበፅሐ ሰብሲ ጨጉርኻ ጥራይ ድኻ ቲንታ ትለኽዮ በዚ ወይ ብጫ ወይ ፀሊም ትገብሮ? ኣብዚ ውሽጢ ክህልዎ ኣሎ ትሕዝቶ። ወይ ክዳን ዲኻ ጥራይ ትቕይር ደኣ ከምዚ ኢልካ ገለ ጌርካ ገለ ትኸይድ ኣይኮነን ትሕቶ። ሳልሳይ ዓለም ኔርካ ቀዳማይ ዓለም መፂኻ እንታይ ክትመሃር ኣለካ ካብቲ ከባቢኻ? ዓሌት ትመሃር፣ ኣውራጃ ትመሃር የለን። 70 ካብ 100 ቋንቋ ኣዲኡ ተዘይኮይኑ ቋንቋ ናይቲ ደለዎ ዓዲ ደይዛረብ ኤርትራዊ ኣለና ኣብዚ። 70 ካብ 100 እየ ድለኩም። 70 ካብ 100 ቋንቋ ኣዲኡ ተዘይኮይኑ ካልእ የለን። እዚ ኣላ ቴሌፎን፣ እዚ ፌስቡክ ዶ፣ እዚ ቫይበር ዶ፣ ሙሉእ ለይቲ ትሓድር ብቋንቋ። 7 ዓመት ገይረ ብለካ ከመይ ትሓድር ትብሎ ቋንቋ ናይቲ ዓዲ የለን። ብእግራ ሒዙ ብርእሳ ጎተት ተብላ ከምዚኣ እንዳገበረ። እንታይ እዩ ዘምፅኦ ዘሎ ሕጂ? እዚ ንገዛእ ርእሱ ተልእኾ ኣሎ። ኣብ ነንሕድሕድና ሃለየ፣ በለየ፣ ለየ፣ ድሎ፣ በለካ፣ ለኽዓካ፣ በለካ፣ ለኽዓካ ንምዕባለ ዝኸውን ዘረባ የለን። ሰብ ክምዕብል ኣለዎ። እቲ ሕማቕ ነቲ ንፉዕ፣ እቲ ንፉዕ ከዓ ነቲ ሕማቕ እናተሓጋገዝካ ኢኻ ትጎይድ ኣለካ እምበር፣ ኣብ በለካ ለኽዓካ፣ ኣብ በለካ ለኽዓካ፣ ሓወይ ኢልካ ትድንግፀሉ፣ ሓብተይ ኢልካ ትድንግፀላ፣ እሞ ከምዚ ኮይኑ ትብል፣ እሞ ከምዚ ኮይና ትብል፣ ካልእ ከዓ ፀንሓካ ብድሕሪት ገዛ። ኣነ እቲ ዝገረመኒ ኣብ ገለ ገለ ከም ሓውኻ ከም ሓብትኻ ተኽብሮም ተኽብረን እሞ ኣብ መጨረሻ እንታይ ይኸውን? ንስኻ ዘይትፅበዮ ነገር ትረክብ። እንታይ እዩ ፀገም ተልካ ኢኻ? የለን ፀገም። በጀካ ካብ ሓንቲ ጭሩ ናብ ሓንቲ በጊዕ፣ ካብ ሓንቲ በጊዕ ናብ ሓንቲ ድሙ፣ ካብ ሓንቲ ድሙ ናብ ሓንቲ ከልቢ። ወላ ሓንቲ ድርረ ትግርኛ ዘይብሉ። ስለዚ ካብ ከምዚ ከዓ ክንቁጠብ ኣለና። እዚ ሓድሽ ዓመት ሪሊ እየ ድብለኩም ኣነ። እዚ ሚድያ ረቂቕ እዩ ምሽ ብለኩም፣ ረቂቕ እዩ ዝደለናዮ ዘመን። ኩሉ ሰብ እንታይ ገብር እንታይ ይዛረብ እንድሕር ክትሰምዕ ደሊኻ ቀሊል እዩ። ምሳኻ ሰማያዊ ፀንሕ፣ ምስቲ ሓደ ከዓ ብጫ ቅይር፣ ምስቲ ሓደ ቀጠልያ ፀንሕ፣ ምስቲ ሓደ ከዓ ጸሊም ይኸውን። ንምንታይ? ሃገራዊ እንድሕር ኮንካ እንታይ እዩ ትርጉሙ? እንታይ ትርጉሙ? ትርጉሙስ እንታይ እዩ? ሃገራዊ ማለት እኮ ናይ ሓባር ሃገር ኣላትካ፣ ብሓባር ትነብረላ ገዛ ኣላትካ፣ እታ ገዛ ሃገር እያ። ሰላምን ፍቕርን ከዓ ብሓንቲ ልቢ ክትነብር ኣለካ። ንምንታይ ኢኻ ንሰብ ተፍቅሮ? ፍቕሪ ክዕድለካ። ንምንታይ ኢኻ ንሰብ ተኽብሮ? ክብሪ ክዕድለካ ኢኻ ተኽብሮ። ኣብ ነንሕድሕድና እንድሕር ተኸባቢርና እኮ ንዓና እምበር ንመንግስቲ ኤርትራ ኣይኮንናን። ህዛብ ኢና ምሽ? ኣህዛብ ኤርትራ ነንሕድሕድና ክንከባበር ኣለና። ንሕና ንዓና ክጥዕመና ጥጡሕ ባይታ መታን ክፍጠረና ናይ ሰላምን ፍቕርን። እዘን ንሪአን ዘለና ዲያስፖራ ሽግር ድሕለፋ ኣይኮናን እኮ። ሽግረን ኣሕሊፈን ተቆንጢጡ እዩ። ኣብአን መፂና ግን ንሕና እንታይ ንገብር? ካልእ ኣብቲ ቀዳማይ ሳልሳይ ዓለም ዘይነበረ ካልእ ንኸይድ። ሕጂ ጸላእትና ድእትዎ ከምዚ ዝበልኩኹም ትማሊ ንዓና ንምብትታን፣ ሓድነትና ንምብትታን፣ ስቲል ስጋዕ ሕጂ ኣብቲ ደምና ክኣትዉ ደቂሶም ኣይፈልጡን እዮም። ማሕበር ለማኖ ትግራይ ገለገሊኦም ይኣምንዎም እዮም። ሻዕብያ ክትድምሰስ እያ፣ ሕጂ መንግስቲ ክንገብረልኩም ኢና፣ ወረቐት ክነህበኩም ኢና፣ ከምዚ ክንገብረልኩም ኢና፣ ንቆልዑት ከምኡታት ትብሉ እዮም። እቶም ገሊኦም ከዓ ተዓሲቦም እዮም። እቶም ገሊኦም ከዓ ኣብ ኤርትራ ክኣትዉ ዘይክእሉ ገበን ኣለዎም። እቶም ገሊኦም ከዓ ኣብ ኤርትራ ተወሊዶም ዝዓበዩ ተጋሩ እዮም። ገሊኦም በቦኦም በዲኦም እዮም። ወያነ ተማዕቢላ ናብ ወያነ፣ ወይ ኤርትራ ተማዕቢላ ናብ ኤርትራ ክብሉ ከዓ ብውሽጢ ውሽጢ ከዓ ከይደቀሱ ዝሓድሩ ሰባት እውን ኣለዉ። ስለዚ ኩላህና ንሕና ንዓና ክጥዕመና ሓደራኹም ሓደራ፣ እዚ በለካ ለኽዓካ ወረን እዚ ትሕቲ ሃገራውነት ዓሌትን ንግደፎ። ጥቕሚ የብሉን። ወላ ሓንቲ ክሳራ እዩ። ኣነ ሽሕን ሚእትን ክጋገ ተኮይነ ንዓይ ኣብዛ ኣፈይ ሄኖክ እዝን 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 ጌጋ ይረአ ኣሎ፣ እዝን እዝን ድሕር ኣሎ፣ እዝን እዝን ክዕረ ኣለዎ። ንዓይ ኢኹም ትሕግዙኒ ዘለኹም። ንዓይ ካብ ምስ ካልእ ኮንኩም ትሓሚኒ፣ ካብ ምስ ካልእ ኮንኩም ትጸርፉኒ፣ ንዓይ ጌጋ ተለኒ ጌጋ ትዛረቡኒ። ሕጂ እቲ ድፈትወኒ ሰብ እዩ ንዓይ ዝዛረበኒ። እቲ ደኽብረኒ ሰብ፣ ክዓቢ ድደለየኒ ሰብ፣ ክበልሕ ድደለየኒ ሰብ፣ ክደምቕ ድደለኒ ሰብ እዩ ንዓይ ዝነቕፈኒ። ነቐፌታ እንድሕር ዘይቅበል ኮይነ እሞ ኣነ ንገዛእ ርእሰይ ወላ ካህን እኮ ኣማኻሪ ኣለዎ፣ ወላ ፕሬዚደንት እኮ ኣማኻሪ ኣለዎ። ኣማኺርኒ ከምዝን ከምዝን ጉድለት ኣለካ ኢልኒ ሰብ ኣነ ኣይጸልእን እየ። ምኽንያቱ ኣነ ክዓቢ እንድሕር ኮይነ ጌጋታት ናተይ፣ መስትያት ናተይ ህዝበይ እዩ። ንዓይ ዝበለንን ኣነ ንውልቂ ሓደ ድብሎን እሱ ንዕቤትና ንኸይድ እዩ። እንድሕር ብድሕሪት ኮንካ ክስተኮ ከምዚኣ፣ ክስተኮ ከምዚኣ እንድሕር ኮይና ግን ኣብ ምንታይ ኮይና? ሃውቲትና ኣለና። ኣብ ኤርትራዊ ንኤርትራዊ ከጥቅዕ ስልያ ትዋፈር። ኣነ እዚ ሜድያ እዚ ኩዕኒ እየ፣ ከይደቀስኩ ክሓድር እየ እንድሕር ኢሉ ሓደ ነዚ ዕንወት እዚ ክሕግዘካ ኢልካ ትምድርን ትጭድርን ክንደይ ኢና ንፈልጥ ኣብዚ ሜድያ። ናይ ኤርትራውነት ባህሪ ድዩ ግን እዚ? ኣይኮነን። ኣነ ወዲ ዓዲ ክስቶ እየ ኢልካ ነቲ ሓደ ወዲ ዓዲ ክስቶ ትኾኖ። ክስቶ ከዓ ብዛዕባ ዓዲ ክስቶ ኢልኒ። እንታይ እዩ ዓዲ? ኣርባዕተ በርባዕተ እኳታ ትነብረላ ገዛ ኣብ ዓዲ ካልእ እንታይ ኣለዎ ድዩ? እንድሕር ወዲ ኣስመራ ኮንካ ወይ ወዲ ኬት መውሊዕ ወዲ ባርዳእ ኮንካስ እንታይ ኢኻ ትገብር? እስኪ ንገሩኒ። ካብኣ ሓሊፍካ ወፊርካ ትበልዓላ እታ ሃገር ናይ ሓባር ጤሳ። ሓወይ ሓብተይ ምባልካ ንዓና ከማዕብለና ንዓና ከዕብየና መታን ንከባበር። ብፍላይ ብፍላይ ኣነ ክላበወኩም 2018 ናይ ሰላምን ፍቕርን ክትኮነልና ኣለዋ። እዚኦም ማሕበር ለማኖ ትግራይ እዚ ናይ ዓሌትን ኣውራጃን ሃይማኖትን ክሓቅቕ ኣለዎ ካብ ስሩ። ሓወይ ሓብተይ፣ ሓወይ ሓብተይ፣ ብፍላይ ከዓ እንተለኹም መራሕቲ ሃይማኖት ብፍላይ ነዚስ ናይ ህዝቢ እዚ ናይ ሰላም ህዝቢ እዩ፣ ናይ ፍቕሪ ህዝቢ እዩ፣ ናይ ሓድነት ህዝቢ እዩ። ናይ ሓድነትን ፍቕርን ክትምህርዎ ከዓ ንምሕፀነኩም። ብሰሜን ምፁ፣ ብጎንደር ምፁ፣ ብባሕሪ ምፁ፣ ግን ናይ ሰላም ኩኑ። በቲ ፍሬኹም ተላለዩ። ነዚ ህዝቢ ሰላም ኣውርድሉ፣ ነዚ ህዝቢ ፍቕሪ ሃብዎ። ንሕና ከዓ ንሕድሕድና ከዓ ሓወይ ሓብተይ ንበሃሃል። ሰብ ክብድል ይኽእል፣ ክጋገ ይኽእል፣ ቅረ ቅረ ከዓ ክንበሃል ኣለና። ንዓና ክዕብየና መታን፣ ንዓና ክጠቕመና መታን። ኣብ ዓድና ፍቕሪ እዩ መሊኡ ዘሎ። ፍቕሪ ማእለያ የብሉን። ብእግርኹም ግሹ። ካብ ኣስመራ ንጋሽ ባርካ ስጋዕ መሓጀር ኪዱ። ዓዲ ዓዲ እሞ ኺዱ፣ ኣብ ደላገስኩሞ መገዲ ሕደሩ። ሓባእ ጋሻ መፂና እዩ። ሓባእ ታደላ ተማቒልካ ትበልዕ። ወዲ መን ኢኻ ዝፈልጠካ ተኾይኑ ወዲ ክስቶ ካብ ዓዲ ክስቶ ዲኻ ኢሉ ይዕልለካ። ድሕር ዘይፈልጠካ ኮይኑ ኸዓ ዋ ንሕና ቀደም ኢና መፂና ብለካ። እዚኣ እንዳ ህይወትና። እዚ ኣፅዋር ናትና እዩ። ንዓለም ብኸምኡ ኢና ንስዕራ፣ ብኸምኡ ኸዓ ኢና ነፍርሓ ዘለና እኮ። ሕጂ ግን እዚ ንዓና ተመሲሎም ኣብ ዓለም እከይ ድሓስብ እንድሕልኩሞ ማሕበር ለማኖ ትግራይ እዩ። ማሕበር ለማኖ ትግራይ ካብ ስሩ ተሓኺኹ ከይወፀ ሰላም ዝበሃል ኣብ ቀርኒ ኣፍሪቃ የለን። ኣብ ዓለም መንደላይ ተመን እንተልኩምኒ ትግራዋይ ጥራይ እዩ። ኣብ ዓለም መንደላይ ተመን እንተልኩምኒ ትግራዋይ እዩ። ትግራዋይ ካብ ስሩ ተሓኺኹ ከይተበርቀቆ ከዓ ሰላም የብልናን ንሕና። ንምንታይ እንተ ደኣ ኢልኩምና፣ ንሕና ሰሪሕና ክንነብር ንደሊ፣ እሶም ለሚኖም ክነብሩ ደልዩ፣ ንሕና ሓቂ ንፈቱ፣ እሶም ሓሶት ፈትዉ፣ እሶም ክሕደት ጥልመት ፈትዉ፣ ንሕና ከዓ ቅንዕና የዋሃት ንፈቱ። ኣይንራኸብን ኢና። ስለዚ ሕጂ ፍልልይና ንህብን ሃመማን። ክነፍሩ ላዕሊ ትሪኦም ሓደ፣ ግን ምስ ቀረብካ ተሪኢኻዮም እቲ መዓር የምፅእ፣ እቲ ሓሰኻ የምፅእ ማለት እዩ። ሕጂ ትግራዋይ ክፈትወኒ ወይ ካልእ ክፈትወኒ ወይ ኣዲስ ኣበባ ከይደ ተዛወር ህይወትካ እዩ። ትግራወይቲ ዶ ከምዚ ዶ ከምዚ ዶ ከምዚ ዶ ኣይኮነን ትሕቶ። መንነት ናትካ ክብርኻ እዩ፣ ንዓኻ ክጠቕመካ። መንነትካ ምስ ተኽብር ኣብታ ሃገረ ኤርትራ ከቢርካ ትነብር። ኣይምሰልኩም እዛ ኩላ ኣብዚ ዘላ ተጓሒፋ ትኸደሉ ሰዓት ቀረባ እዩ። ኣብኡ ምስ ከድና ግን እዚ ኩሉ ሕማም እዚ የለን፣ ኣይንረኽቦን ኢና። እቲ እከይ ዝገብር ዘሎ ግን ክኣቱ ስትረፍ ዋላ ብጥቓ ክሓልፍ እውን ኣይደልን። ዋላ እንተተኣቱ መንግስቲ በየለኻ ኣይበሎ፣ ግን እቲ ህዝቢ ግን ሰላም ኣየንብሮን። ባንዴራ ረጊፁ ባንዴራ ከነድድ ኣነ ስፍሮ መስለኩም ኣብኡ ምሳይ? ዋላ ብህዝቢ እውን ተቐባልነት የብሎም። መንግስቲ ጉዳይ ኣበይ ከም ዘሎ እንታይ ይፈልጦም? ብህዝቢ ግን ተቐባልነት የብሎም። ስለዚ ኩሉ ግዜ ንሕና ኣብ ነንሕድሕድና ሰላምን ፍቕርን ከምቲ ናይ ዓድና ክንከይድ ኣለና። እሱ ዕጥቅና ስለ ዝኾነ፣ እሱ ኣፅዋርና እዩ፣ እሱ ኩሉ ኩሉ ንዓና። ብኸምኡ ኸይና ንስዕሮ። ኣነ ኤርትራዊ ባህሊ ኣለና፣ እንተሞይቱ ባህሊ ኣለና፣ መርዓ ተኮይኑ ባህሊ ኣለና፣ ቤተክርስትያን ተኮይኑ ባህሊ ኣለና። ብባህሊ እዩ ዝኸይድ ኩሉ። ባህልና ምቁር እዩ። ሓወይ ሓብተይ፣ ምትሕግጋዝ፣ ምትሕቁቋፍ፣ እሱ ጥራሕ እዩ ዘለና። ንስኻ እዩ ንዓና ድዕውተና። እዚ ዓዲ ወዲ ዓዲ ብለኩም። ንዓይ ኣብዚ ቅደዱኒ፣ ኣብዚ ሰላም ስቲፍ ቅደድዋ፣ ደም ናተይ ናታን ሓደ፣ ዓፅሚ ናተይ ናታን ሓደ። እንታይ ክትረኽቡ ትፍለሉ? መን እዩ ተኮሎ ግዛይ? መን እዩ ተሓማሴን? መን እዩ ተሰራይ? መን እዩ ወዲ ሰንሒት? መን እዩ ወዲ ደንከል? ደምና ኤርትራዊ እዩ፣ ዓፅምና ኤርትራዊ እዩ። ብጫ የለ፣ ቀይሕ የለ። ፍልልይና ግን እንታይ እዩ? እምነት። ኤርትራዊ ምዃንካ እንድሕር ዘይትኣምን ኮንካ፣ ትኽ ኢልካ ንዓድዋ። ኤርትራዊ መንነት ክቑርረኒ እንድሕር ትብል ኮንካ፣ ጋቢ ነኽሱም ከይድካ ክትከይድ ኣለካ፣ ንጎንደር። ኤርትራዊ መንነት ረቂቕኒ ኢትዮጵያዊ ሕሸ እንተኢልካ፣ ነኽሱምካ ክትከይድ ሙሉእ መሰል ሓላፍነት ኣለካ። ኣብኡ እዩ ትፍልልይ። ኤርትራዊ እየ ትብል ተኾንካ ግን፣ ኣብ ኤርትራ ዘሎ ጉድለት ባዕልና ክነኣልዮ፣ ባዕልና ናብቲ ደሓሸ ኢና ክንገብሮ ንኽእል እምበር፣ እዚ ስቕ ኢልካ ቤለ ስርዓት ዶ ገለ ዶ ንህዝባዊ ግንባር ዝፈጠረ ኣሜሪካ ኣይፈጠረቶ፣ ኢትዮጵያ ኣይፈጠረቶ፣ ሰሜን ኮርያ ኣይፈጠረቶ። ህዝባዊ ግንባር ሓደ ረቂቕ መናፍስቲ ብስድራ ኤርትራ ዝተወልደ እዩ። ረቂቕ መናፍስቲ ከዓ ኣሜሪካ ኣይትስዕሮ፣ ጃፓን ኣይትስዕሮ፣ ካናዳ ኣይትስዕሮ፣ ማሕበር ለማኖ ከዓ ኣይትቐርቦ። መናፍስቲ ንቅዱስ ዝኸይድ እምበር ንጸጋም ደይከይድ ከማን። ንህዝባዊ ግንባር ክስዕር እየ ዝብል እንተሎ፣ ኣይ ናይ ጨምላቕ ኣተሓሳስባ ዘለዎ ሰብ ጥራይ፣ ኣይ ናይ ረሳሕ ኣተሓሳስባ ዘለዎ እዩ። ኣብ ህዝባዊ ግንባር ጉድለት ኣሎ እንድሕር ኮይኑ፣ ዋናታቱ ባዕልና ኢና፣ ንዝመልከቶም ከዓ ከምዚ ጉድለት ኣለና ክእለየልና ኣለዎ ከዓ ንብል። ህዝባዊ ግንባር ማለት ግን ኣንጻር ድኽነትን ኣንጻር ዓመፅትን ኣንጻር ገበትን ከይደቀሰ ድሓድር ክቃለስ ለይትን ቀትርን እዩ። ኣንጻር ድኽነት፣ ኣንጻር ጥሜት፣ ኣንጻር ጽምኢ፣ ኣንጻር ሕማም ከይደቀሰ ክጋደል ድሓድር ዘሎ ውድብ እዩ። ውድብ ህዝባዊ ግንባር 100 እንድሕር ገይሩ፣ ዋላ 50 እንድሕር ኣብ መዓልቲ ጎዲልዎ፣ 300 ገይሩ ብሓደ መዓልቲ ድትከእ ውድብ እዩ ዘለና። ውድብ ህዝባዊ ግንባር ቅርዑይ ምዃኑ እንታይ እዩ? ንሃገረ ኤርትራ ንዋያ ሕሊፉ ደይህብ። ኣይኮነን ዶ ስድሪ መሬት ዋላ ዕማኾ ሓመድ፣ ከምቲ ደረፍቲ ድብልዎ። ኣየፍቅድን እዩ። ጻዕዳ ይምጻእ፣ ብጫ፣ ቀጠልያ ይምጻእ፣ ዋላ ጸሊም። መሰል የብሉን ኣብ ኤርትራ ከም ድሌቱ ከሽካዕልል። ሃብታም እየ ኢልካ ንድኻ ክትረግጽ መሰል የብልካ። ሕጊ ኣሎ፣ ሕጊ ህዝባዊ ግንባር። ኤርትራዊ ኢኻ፣ ከምቲ ኤርትራዊ ትገብሮ ግቡእ ኢኻ ትገብር። ኣይትገብርን፣ ናትካ መገዲ ኣለካ። ደይኮነ ናቱ መገዲ ኣለዎ እቲ ውድብ። 40 ዓመት ተቓለስ፣ 50 ዓመት ተቓለስ፣ ሃገር ክትሸይጥን ሃገር ክትብትንን እንድሕር ተረኺብካ፣ ናትካ ገዛ ኣለካ። እዚ ሕጊ ህዝባዊ ግንባር እዩ። ንሕና ንስዕሞ ማ ኢና ንብሎ ነዚ ሕጊ እዚ ንሕና። ኣብ ኤርትራ ሰብ ይእሰር፣ ኣደይ ተኣሲራ ኣይትፈልጥን። ኣነ ግን ክንደይ ግዜ ተኣሲረ። ኣደይ ገበን ኣይገበረትን፣ ኣነ ገበን ገይረ። እዚ ደይኮነ እቲ ሓቂ። ገበን ዝገበረ እዩ ንእስር ቤት ድኸይድ። ንስኻ ጻዕዳ ኾንካ ኺድ፣ ጻዕዳ ኾንካ ትነብር። ሕጊ እንታይ ማለት እዩ? ሕጊ ማለት እኮ ንዝተጋገየ መእረሚ ማለት እዩ። ቤት ማእሰርቲ እኮ ምእረም እዩ ዝበሃል። ኣበየናይ ዓለም ኣሎ እሱር ዩኒቨርሲቲ ደምህር እስክራይ? ኣበየናይ ዓለም ኣሎ ኮሌጅ ድኸፍት ንእሱር ቤት ንገበን ድገበሩ ሰብ ድቆተሉ ዘይተኣደነ ንዕድመ ምሉእ ዝተፈርዱ መን ኣሎ? ኣበየናይ ዓለም ኣሎ? ኮይዶ ኣብ ኤርትራ ኣለኩም። እሱራት ስጋብ ዩኒቨርሲቲ ትመሃሩ ኣለዉ። ስጋብ ኮሌጃት ትመሃሩ ኣለዉ። ከምዚ ድገብር ሃገር ሪኢኹም ትፈልጡ? ከምዚ ድገብር ውድብ ሪኢኹም ትፈልጡ? ኣብ ዓለም ሙሉእ ተራእዩ ኣይፈልጥን። ዶክተራት ኣለዉ፣ ኢንጂነር ኣለዉ፣ መሃንድሳናት ኣለዉ፣ ኣብ እስር ቤት ኣለዉ ዝተምሃሩ። ምስ ወፁ ግን ህይወቶም ናብረኦም ክመርሑ ተኽኢሎም ኣብ ስራሖም ክኣትዉ። ከምዚ ከማይ ከማኹም ኮሚደረ ከኣርዩ ከማን ኣይኮኑን ንሳቶም ኮይኖም። 20 ዓመት ተተኣሲሮም፣ 20 ዓመት ተተሰዲደ ንሳቶም ወልፁ። ስለዚ ኣይምሰልኩም ንህዝባዊ ግንባር ክንቀይርና፣ ህዝባዊ ግንባር ዳውን ዳውን ዶ፣ ከምዚ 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 ዶ፣ እስያስ ዳውን ዳውን ዶ። እስያስ ንእስያስ ጸሎት ገይሩ ኣብ መዓርግ ደምፆ ሰብ የለን። በዛ ቅልፅሙ 40 ዓመት፣ 50 ዓመት ተቓሊሱ። እንካ ደሞዝ ኢሉ ዝኸፈሎ ማሕበር ለማኖ ትግራይ የለ፣ ኣሜሪካ የለ፣ ካናዳዊ የለ። ንሃገሩ ተጋዲሉ መፅዩ፣ ሕጂ እውን ንህዝቡ ይጋደል ኣሎ። ጫሙ ኣይቀየረን። ሕጂ እውን ገና 100 ዓመት ክነብር ንሕና ጸሎት ንገብር፣ ኩሉ ግዜ ከዓ ኣጆኻ ኣብቲ ጎንኻ ኣለና ንብሎ ንሕና፣ የድልየና ስለ ዝኾነ። ነዚ ደይደልዩ ጎንደር ጎጃም፣ ጎጃም ጎንደር ከዱ መሰል ኣሎ። 20 ዓመት፣ 26፣ 100 ዓመት ከዓ ናብ ስልጣን ክኸውን ክንውስኾ ኢና። ናተይ ኣነ ከም ናተይ ምርጫ፣ ናተይ ዕድመ ክህቦ ደልየ ንስያስ ኣነ። ውስኾ መሊሰ። እታ ሃገር ቀጠልያ ከይቀየረ፣ እታ ሃገር ገነት ከይቀየረ፣ ወላ ሓንቲ እውን ፈጣሪ እውን ኣይትንክፎን እዩ ኣሎ። ክሳብ ብምርኩስ ዝኸይድካ ንስኹም መርሓና እቶም ንዑ ትጸሉ። ናትና ምርጫ እዩ ግን። ዋላ ሕጂ ምርጫ ተትግበር ኣነ ብክልተ ኢደ እየ ዝመርጾ ንዑ። ዋላ ንስኹም ዘይኮንኩምስ ኩላህና ብክልተ ኢድና ኢና መሪጽና፣ ንሕና ኣብቲ ላዕሊ ንሰቕሎ። ንዕኡ ዝመስል ስጋዕ ንረክብ። ስለዚ እዚ መንግስቲ ምቕያር፣ ሃገር ምቕያር ዶ፣ ከምዚ ምቕያር ዶ፣ እቶም ከምኡ ትብሉ ኺዱ ኣብ ኣዲስ ኣበባ ኺዱ፣ ኣብ መቐለ ኺዱ። መጀመርያ ሽግር ናይ ገዛኹም ሽግር ኣተሓሳስባኹም ቅድም ፍትሑ። ዲያስፖራ መፂኡ ኣሎ፣ መንእሰይ ተሰዲዱ ዶ፣ እንታይ ከምዚ ዶ፣ መንእሰይ እንታይ ተሰዲዱ ብሽሕ ግዜ ተዛሪብና ኣሎ። ስለምንታይ ተሰዲዱ፣ ስለምንታይ መፂኡ ኣነ ፈልጥ እየ። እሱ እውን ፈልጥ እዩ ትኸውን ድብል ዘሎ። ስለዚ እዞም ከምዚ ኢሎም ውሕውሕ ዝብሉ ኣኽላባት ናይ ማሕበር ለማኖ ትግራይን ልኡኻት ማሕበር ለማኖ ትግራይን፣ ትግራይ ከዓ ብቆንዶም እዞም ኣትማን ናይ ሳህራ ኤርትራዊ ኢሉ ወረቐት ዘይተዋሃበ ትግራዋይ ኣሎ ድዩ? ካብ 100 ኤርትራውያን ኮ ግድን 30 40 ተጋሩ ኢኻ ትረክብ። እዛ ኩላ ኣሜሪካ ትኸይድ ዘላ በይ ብስም ኤርትራዊ ድኸደት መን ድያ? ተጋሩ እንድያ። ጽባሕ ንግሆ ንዓድኻ ተበገስ ምስ ኮነ ደኣ እንታይ ይኸውን? ትግራዋይ ናበይ ኣቱ? ንኤርትራ ኣቱ? ኣነማ ትግራዋይ እየ ክብል ኮ ሽዑ። ብሕጊ ገበን እዩ ግን ክሕተት። ኣይፈልጥዎን እዮም ግን እዚ ትግራዋይ ስጋ ኣብ ጉድጓድ ደኣቱ ኣይፈልጥን እዩ። ስለዚ ኩላህና ንሕና ብሓድነትን ሰላምን ቅሳነትን ንነብረሉ ኣብዚ 2018 ሕግታት ክነቕውም ኣለና። ብፍቕሪ ኣነ ተቃዋሚ እየ፣ ኣነ ደጋፊ እየ፣ ኣነ ገለ፣ እዚ ዕሽነት እዩ። ተቃዋሚ ደጋፍን ኣፍቃሪ ሃገርን ህዝብን ጥራይ። ምድጋፍ ምቋም ዝበሃል የለን። ኣፍቀርትን ጸላእትን ክንበሃል ንኽእልና ወይ ኮረይትን ከዓ ንብሎም። ስለዚ ኣብ ከምዚ ንእመን፣ ናይ ሎሚ ባሕሪ እንተለኹም ሓደ ወይ ክልተ፣ ባሕሪ ሓደ ክልተ እንተለኹም ድምርዓው እውን ስደዱለይ ሓግዙኒ። ድምርዓው እንተለዉ ካብ ኣነ ጥንቁል ደብል ምኽንያቱ ጠንቂለ ኣብ ኣምሄሲ ብገበን ተሓቲተ ስለ ዝሓደርኩ 50,000 ተቐፂዐ። ሕጂ ከምዚ ዓይነት ከይትገብር ተባሂለ መጠንቀቕታ ወሲደ ሓማዲኤ ንዓይ ኣብቲ ድእቶት እዮም እኒኦም። ስለዚ ምርዓው እንተልዮም ንኽንምርዖ ኢና። በዚ ናይ ሎሚ ምሸት ደምሰናዮ ግን ኩሉ ግዜ እንታይ ክንገብር ኣለና? እንታይ ክንገብር ኣለና? ንሕና ኢና፣ ንሕና ክንከውን ድሕር ኮይንና ኸ ብሓድነትና ክንፍለጥ ኣለና። ኣቦን ኣደን ዝሰኣነት እኮ እታላይ ኣብዚ ነዛ ሃገር እዚኣ፣ ነዛ ባንዴራ እዚኣ ዝተኸፍለት። ኣቦን ኣደን ሕቑፈ ደይጸገበት እኳ ኣላ ነዛ ባንዴራ እዚኣ ዝተኸፍለት። ነዚኣ ዝረገጽዋ፣ ነዚኣ ዘንደድዋ እንተኾይኖም ግን ኣለዋ ዋናታታ። ስኽፍ ክብለኩም የብሉ። ስኽፍ ክብለኩም የብሉን። እታ ሃገር ሃመማ ይኣትዋን እየ ከማን። ብሰማይ ኣለዋ፣ ብባሕሪ ኣለዋ፣ ብምድሪ ኣለዋ። ኣይኮነን ዶ ኣብዚ ሎሚ ዘመን ዘለናዮ፣ ዋላ ኣብቲ ናይ ቀደም ዘመን ከማን ክኣትዋ ኣይኮነን። ሓይሊ ባሕሪ ስጋ ኣፍንጭኡ፣ ሓይሊ ምድሪ ስጋ ኣፍንጭኡ ዝቐርብ የለን። ኣለዋ ንዓ ኢሎም ተወልዱ። ኣብዚ ሚድያ ዘለና ወይ ከዓ ኣብዚ ዲያስፖራ ዘለና ግን ኣብ ነንሕድሕድና ጥራይ ንከባበር። እዚ ጥራይ ተሪፍና እምበር ኣብ ባሕሪ፣ ኣብዚ መሬት፣ ኣብ ገለ ዓጋመ ኣብ ቅዕም ሕጂ ዓድዋ እንድሕር ንኢትዮጵያ ክትመርሓ ኮይና ሓቢርና ክንርኢ ኢና። ትግራዋይ ዝበሃል ንግስነት ናይ ዓድዋ እንድሕር ዝኣምን ኮይኑ እቲ ትግራዋይ ሃመማ ተኮይኑ ርእሱ ብኡ ገይሩ ይኽእል። ዘገድሰና ብዙሕ ኣይኮነን። ስለዚ ናይ ሎም ምሸት መደብና በዚ እዩ፣ በዚ ክንዓፁ ኢና። ኩሉ ግዜ እቲ መደብና ቀዳማይ ክንዓፁ ከለና ሕና ክብርን ሞጎስን ነቶም ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ከዓ ንዕኦም ከዓ ክብርን ሞጎስን ሞሳን ሓበንን ዝሰማዕ እዮም ንብል። ወትሩ ዓወት ንሓፋሽ። ናብ ናይ መርዓ ፕሮግራም ክንኣቱ ኢና። ራይ ናይ መርዓ ፕሮግራምና እንታይ ይመስል ክንርኢ ኢና። ባሕሪ ቁፅሪ 1 ቁፅሪ 2 እንድሕር ድምርዓው ኦኬ፣ ሕራይ እንድሕር ድምርዓው ተሰዲድኩምለይ ባሕሪ ፅቡቅ ነይሩ። ኦኬ፣ ሕራይ ባዕለይ ከዳልየ፣ ባዕለይ ከዳልየ። ሎሚ ምናልባሽ ብዙሕ ነገር እዩ ዘሎ፣ ናይ መርዓ፣ ናይ ፍትሕ ብዙሕ ኣሎ ወረቃቅቲ መፂኒ። እንታይ ማ ክገብር? ሎሚ ዝምርዓው መሊኦም ኣለዉ። ኦኬ፣ ማመት ተሓፀኺ ትመስሊ ሎም መዓንቲ። ማመት፣ ማመት፣ እንቶ ሓማት፣ እንቶ ሰበይቲ ተሓፀኺ ትመስሊ። ሓማት እያ ክትከውን ማመት ኢሎም። ሓማት እያ ሎሚ። ሕራይ ባሕሪ ኣዚና ነመስግነካ። ታንኪዩ። ሎሚ ሓንቲ ሚፅ ሚፅ እንዳለ ሰላም ከሊኣትና ዝቐነየት ክትምርዓ ሎሚ። ኦኬ፣ ቁፅሪ 1 መርዓዊ። ዓዊ ዓዲ ዮዳ። ኦኬ፣ ኦኬ፣ ኦኬ። ኦኬ፣ ሕራይ ሎሚ ዝምርዓዉ ኣዝዮም ብፍቕሪ ደሽከርከሩ፣ ብፍላይ እታ ጓል ዓቕላ ዝፀበባ፣ ቅድሚ ሕጂ ተመርዐ ኣይፈልጥ፣ ወዲ ርኤ ኣይፈልጥ፣ ድንግሌ በሃሊት፣ ወዲ እውን ወዲ እውን፣ ሕራይ ባሕሪ ተረዲአካ ኣለኹ። ወዲ እውን ምስኪን ንቕሽነት ኢሉ ዝተበገሰ፣ እዛ ባሕሪ ምስ መፀ ግን እታ ቅሽነት ዝሰበረ፣ ብዝኾነ ግን እታ ዝተመነየ ኣይሰኣናን። ሕያዋይ እዩ፣ ምስኪን እዩ። እዛ ባሕሪ መቸም ትፈልጥዋ እንዲኹም፣ ንገለ ድንግልና ተምፅኣሉ፣ ንገለ ከዓ ድንግልና ተፍርሰሉ፣ ንገለ ቅሽነት ተምፅኣሉ፣ ንገለ ቅሽነት ተፍርሰሉ እያ እዛ ባሕሪ። ተሰጊርካ ክልተ ምርጫ ይደለካ፣ ገለ ዲያቆን ትኾን፣ ገለ ሃለቃ ትኾን፣ ገለ ከዓ ቀሺ ነይራ ትፈርስ ማለት እዩ። ብዝኾነ ኣዝያ ሃገራዊትን ሕብብትን ክሳብ ሕጂ ሪጋ ሒዛ ደይበፅሓ፣ ቅድሚ 8 ወርሒ ኣመርዕውኒ ኢላ ዝእወየት፣ ክሳብ ኣብ ምንፅርፃር ገፁ ደብፅሓላ፣ ክሳብ ኣብ ፀርፊ ገፁ ደድሃበላ፣ ንዘፍቀረቶ መልሲ ስለ ዘይሃባ ከዓ መደብና መደብ ደቂ ሓደ ልቢ ኣስታት ተገይርላ ኣሎ። ሎማዓንቲ ንመርዓ ተፈቒድዋ ኣሎ። መን ኮን ትኸውን? መን ኮን ይኸውን ንስኸ? ብፀይትና ዮርዳ ሓድሽ እያ። ጓል ኩሉ ግዜ ኣፍቂረ ክትብል ከላ ቀልጢፋ ኣይትብልን እያ። እንተኢላ ግን ፍጹም ኣይትሰምዕን እያ። ፈንጅለ ኢልካ እያ ትሰምዕ፣ ጸሊሚ ትበላ፣ እዚ ዳ ሓርፋፊ ትበላ፣ እዚ ገለ ትበላ፣ ኣይትሰምዕን እያ። ከም ዮርዳ ምኻር የፍልጥን። ዮርዳ ሓድሽ ፍቕሪ ናይ መጀመርያ ስለ ዝኾነ ኣነ ከይተኾለልኩ ይወፅን እያ ትብል ዘላ። እሱ እውን እንድሕር ጸኒሓትኒ ብድንግላ ቅሽነተይ ክመልሳ እየ ይብል ዘሎ። ፍሪስዋ እዩ እዛ ባሕሪ ምስ ሰገረ እምበር ሕያዋይ ምስኪን ኢድካ ኣእቲኻሉ ዘይነክስ ብጻይና፣ እሱ እውን ጅግና ሃገራዊ እዩ። ነዛ ፍቕሪ እዚኣ ምስ ሰምዐ እሱ እውን ለዚ ምስኪናይ ንፉዕ ዝነበረ ዓፋፍ ኮይኑ እቲ ሃገራውነቱ ጅግና ዝነበረ በቃ ዓቕሉ ፀይብዎ። ብድኾነ ናይ ሎሚ ብፍቕሪ ተጠቒዓ ልቡ ዝሰበረት እውን ሓደ ጎበዝ ኣለና። ንሱ ከዓ ብፃይና ዕርዲ ይበሃል። ብፃይና ዕርዲ ጀጋኑ ብፍቕሪ ዮርዳ ኣይፈልጥን እዩ ነይሩ። ዮርዳ ክንደይ ግዜ ንዲስኮ ንዓነይ ትብሎ፣ ክንደይ ግዜ ንዲስኮ ከይዱ ምስኣ ዕድል ኣይገበረትን እሳ ሰዓሲዓ ትኽእል እሱ ይክእልኒ ተፀጊዑ እዩ ዝሪኣ። ዕድል ኣይገበረትን ንሳ መስተ ትሰቲ እሱ እውን ኣይሰትን እዩ። ቸም ኣንፃር ኮይኑ ብዙሕ ግዜ ብዙሕ ግዜ ብዙሕ ግዜ ኣብ መጨረሻ እቲ ምትንካፍ ልቢ ኣሎ። ሓደ መዓልቲ ካብ መዓልቲ ግን ወዲ እንታይ እዩ ሓሲቡ? እዚ ኩሉ ጓል እንድሕር ኣፍቂራትካስ እንታይ ትገብረልካ ኢላ ሓቲታቶ። እንድዒ ክዳን ተኸደንኩ፣ ጫማ ተገበርኩ፣ ገለ ተገበርኩ፣ ምርዳእ እዩ። ዲስኮ ተወሰደት ምርዳእ እዩ። ኣብ መጨረሻ ግን እንታይ ገይራቶ? ሓንቲ እምኒ ኣብቲ ቅድሚኣ ኮፍ ኣቢላስ፣ እዛ እምኒ እዚኣ ሲ ጓል እንተትኸውን እንተትፈትዋ እስኪ ብጓል ጌርካ ጀምራ ኢላቶ። ሕጂ እንታይ ኢሉ እሱ? ፈትወኪ የፍቅረካ በላ ኢላቶ ነታ እምኒ። ኣቲ እምኒ ኣይትበላ ግን ስም ኢላቶ። ሕጂ ንኣብነት ዮርዳ በላ ኢላቶ። ዮርዳ፣ ኣነ ፈትወኪ፣ ኣፍቅረኪ፣ እወ ኣነ ኸ ኢላቶ ሽዑ ብኣካል ማለት እዩ። ኣረዲኣቶ ብእምኒ ጌራስ ኣነ ኸማን ኣፍቅረካ ኢላ ሕቆፍ ኣቢላቶ። ብኣኣ እታ ልቢ ተሰቢራ ኣብ ፍቕሪ ኣትዮም። መቸም ኣይርድኦን እዩ ጸኒሑ ብጻይ ዕርዲ ምስኪናይ። ዮርዳ እቲ ዝደለየቶ ረኺባ ነዚ ናይ ጎበዝ ዝረኣኹሞ ልቢ ኸኣ ውዲቓ ማለት እዩ። ኣብ መንጎ እዚኦም ዘሎ ፍቑራት ከምዚ ድብለኩም ዘለኹ ንመርዓ ዝምልከት ንሳ ድንግል እየ ከይተኾለልኩ ኣይወፅን እየ ድብል ከኣ ተለሚዱ ኣሎ። ኣብዚ ግን መደብና መደብ ደቂ ሓደ ልቢ እቲ መኹለል እንቋቑሖ ይፈላለይ ድብል ክትዕ ገጢምና ማለት እዩ። ናይ ደርሆ ዶ ይኹን ናይ ሰገን ኣብኡ ይመፅእ ዘሎ ሕጂ። ናይ ደርሆ ዶ ይኹን ናይ ሰገን? ዋ። ኣቶም ሰብ እንቋቑሖ እንቋቑሖ እንታይ ኢኹም ተርእዩና ዘለኹም? በዓል ኣቦይ ከምኡ እዮም ድብሉ፣ በዓል ኣደይ። እቲ ፀገም ከዓ እንታይ ኣለዎ? ኣቦ ኣቦታትና ከዓ ዓብዪ ኣረጊት ወይ ኣረጊት ኣደ ኢታይ ገለ እያ ትኾልል ፀገም ዘላ። ከይንፈልጦ ከዓ ንኣሽቱ ከለና ምስኦም ፅግዕ ኢልና ከይንርኢ ከለና እታ ምኹላል ትበሃል ከዓ ኣይፈለጥናያ። ግን ፅንፅንታ እንቋቑሖ እዩ። ሕጂ ነዚኣ ሒዘያ መፂኣ ካብ ዓዲ። ነዚኣ ሒዘያ ምስ መፃኹ፣ እምባ፣ እንቋቑሖ እንቋቑሖ እዩ፣ እንቋቑሖ እንድየን ድብላ። መቸም ፈቲና ንሓንቲ ብኣሞየ ነጊረኩም እየ። ሓንቲ ኣትያ ተን ክልተ ምእታው ኣብየን ጓል ኢሎማ ተን ድፈርዳ ማለት እዩ። ሕጂ እንቋቑሖ ናይ ምንታይ ኢኸ? ናይ ደርሆ፣ ናይ ደርሆ ደኣ ንእሽተይ እንዲ። ናይ ምንታይ ደኣ? ናይ ሰገን ክኸውን ኣለዎ ኢለ። ሕጂ ዮርዳ ሓድሽ እውን ብእንቋቑሖ ሰገን እንተዘይኮይኑ ብእንቋቑሖ ደርሆ ይፍተሽን እያ ትብል ዘላ። እንቋቑሖ ሰገን ዘለዎ ተበልና ግን ረኺብና። ከማይ መን እያ ክትፍትሽ ተባሂሉ ዘሎ? ሎማዓንቲ ንዓና ክትፍትሸልና ንብፀይቲ ዮርዳ እባ ብፀይቲ ፍረወይኒ ዘርአ እያ። ፍረወይኒ ዘርአ ምስ ኣቦና ኣቶ ኣብርሃም ቀላቲ እዮም፣ ክልቲኦም እዮም ክፍትሽዋ። ኣቶ ኣብርሃም ቀላቲ ምስ ብፀይቲ ፍረወይኒ ዘርአ እዮም። ግን ጥንቅቕ በል ኣቶ ኣብርሃም ዘርአ፣ ብኣቶ ኣብርሃም ቀላቲ ምናልባት ክትኮሉ ኢኹም ኣቲኹም እምበር ካልእ ድብሎ ትብልክም ስፍሬታ ገለ መለ እውን ቁልዕልዕ ኣይበሃልን እዩ። ገለ ነገር ከይረኣየካ ምናልባት ክትኮልል ምስ ረኣኻ ስፍረወይኒ ዝምድና ከይትጅምር ትሕመ ኢኻ፣ ትጥርጠር ኢኻ። ብዙሕ ነገር ግን ዓቢ ስለ ዝኾንካ ናብኡ ኢና ንሕልፈካ። ሃብቲኖ፣ ሰላም ሰላም ሃብቲኖ ሓቢቢ። ሕጂ እሲ እዩ ዘሎ ሎማዓንቲ ኮለል ትሳተም እዮም። ኣቦና ኣቶ ብርሃን ቀላትን ኣዴና ፍረወይኒ ዘርአን እዮም ኮለልቲ። ስጋዕ ትኹለል ኣብ ካልእ ገዝሚ ክነእቱ ኢና። እንታይ ከም ድመፀና እቲ ፍርዲ ክንሪኦ ኢና ማለት እዩ። ሕራይ እምበኣር፣ ብወገን እንዳቦ ኣደ መብራት ኪዳነ እያ። ኣዲኡ ንዕርዲ ማለት እዩ። መብራት ኪዳነ ኣደ ዕርዲ እያ። ኣቦ ዕርዲ እውን ተስፋ ኣለም ይዕብዮ እዩ ኣቦ ዕርዲ። ኣደ ዮርዳ ኸ መን እየን እንድሕር ኢልና፣ ኣደ ዮርዳ ኸዓ ማመት ተኽለ እያ። ማመት ተኽለ፣ ማመት ተኽለ እውን ሕፅይቲ እያ ዘላ፣ ግን ማመት ተኽለ መዓስ እዩ ድምርዓዋ፣ መን እዩ ድምርዓዋ ኣይፈለጥናን፣ ግን ከም ኣቦ ኢልና ክነቕርብ ኢና ሓደ ሎማዓንቲ። መን ምዃኑ ግን ዝያዳ መደብና መደብ ደቂ ሓደ ልቢ ክነግሩና እዮም ማለት እዩ። ስለዚ ናበይና ክንኣቱ እንድሕር ደሊና፣ ሕጂ ናብቲ ናይ ምግዝዛም እዩ። ኣቦ ጓል፣ ኣቦ ወዲ ኢና ንብል ዘለና። ኣቦ ጓል ኣቦ ወዲ እምበኣር ኣብዚ መድረኽ እዚ ቀሪብና ኣለና። መብራት ኪዳነ ሓማቲኺ ደለኺ ሎሚ ኣደ ዕርድና፣ ዕርዲ ማለት እዩ ብጻይ ዕርዲ። ኣቦ ኸኣ እዚ ንብሎ ዘለና ኣቶ ተስፋ ኣለም እዮም፣ ኣቦ ዕርዲ። ብንዳ ጓል ምስ ንሓትት ዮርዳ ሓድሽ ዕድለኛ ኸ ማመት እየን ሎማዓንቲ ዲኺ ደለዋ። ማመት ወናም ሓጻር በራኽ እየን። ብወኒ ፍልጥቲ፣ ብሜስ ምጽማቕ ፍልጥቲ እየን። ስለዚ ማማ ማመት ኣብ መድረኽ ንዕድመኪ። ኣቦ ንዕርዲ ኮይኖም ቀሪቦም ዘለዉ ብጻይ መስፍን ፍስሓጽዮን እዮም። ምኽንያቱ መስፍን ፍስሓጽዮን በዓልቲ ቤቱ ፍረወይኒ እያ። ስለዚ ኣይጥርጠርን እዩ እንተኣተወ ማለት እዩ። መሓዛ ክንገብረሉ እንድሕር ኮይና ግን መን እያ መሓዛ ይደላ? እዚ ስዲ ብዘይ ሰበይተይ ኣይኣቱን እየ ኢሉ ብኣምሆይ ስለ ዘዕገርገረና፣ ንዮርዳ ሓድሽ መሓዛ ኸኣ ፍሬታ ሑቢ ትበሃል። በጀካ ጀላተ ምብላዕ፣ በጀካ ቶርታ ምብላዕ ካልእ ዘይትፈቱ ናብ መድረኽ ዮርዳ ምስ ፍሬታ ምስ በዓል ቤትኪ ማለት እዩ። ኣብ መድረኽ፣ ኣብ መድረኽ። ስለዚ እዚ መደብ እዚ ሎማዓንቲ እዚ ድመስል ብወገን እንዳ ጓል ዕድመ መርዓ መጺኡ፣ ጓል ከም ዝትፈልጥዋ ብዘይ ወርቂ ክትወፅእ ኣይትደልን እያ። ጓልና ዮርዳ ሓድሽ በዓል ቤታ ዕርዲ፣ ስድራ ዕርዲ መቸም ኩሉ ግዜ ዝብልዕዎ ወርቂ ኣሎ። እቲ ወርቂ ከዓ እንታይ ይመስል? ሕጂ መፂኡ ዘሎ ኣብ ኤርትራውያን ናይ ዛላን ናይ ቢሻን ዘይተሰርሐ እዩ። ስለዚ ብእንዳ ጓል እተኣዘዘ 600 ግራም እዩ መፂና። 600 ግራም ናይ ቢሻ ወይ ከዓ ናይ ዛራ ሓዲኡ ዝኾነ ይኹን ጥራይ ሜድ ኢን ኤርትራ ዘይተሰርሐ እያ ትብል ዘላ። እዚ እንዳ ጓል ዝኣዘዝዎ እንዳ ወዲ እውን ኣምፅኦሞ ኣለዉ። ኣዚና ነመስግኖም እንዳ ወዲ። ንእንዳ ወዲ ኸ ንዮርዳስ ክንድዚ ወርቂ ኣነ እንተትኾን ሰብኣያ 2 ቅርሺ ከማን ሂባ። ግን ደሓን ዕድለኛ ዮርዳ። ከከም ፈጣሪ ከም ናትካ ይድበካ ንዮርዳ ሓድሽ ክንድዚ። ወይ ኣንቲ ጭራ ጤል። ብድኾነ ከምዚ ድብለኩም እንዳ ወዲ ካሕሳ ካብ እንዳ ጓል ግድን እዩ። መርዓዊ ስቕ ኢሉ ኣይኮነን ዝእዝዝ። በዓል መስፍን እንታይ ኢኻ ክትገብር ከም ዝትፈልጦ፣ ጓል ክተምርዑ ተዋሪድካ ኢኻ፣ ኣቦ ኢኻ ዘለኻ። ሰበይቲ ኣቦ ስለ ዘለኻ ግን ማመት እያ ዘላ በዓልቲ ቤትካ። ፍሬታ ክትበልዕ መሓዛ ገይረ እያ ዘለኹ። ሰበይትኻ ኸ እንታይ ክትገብር ዳ? እሳ ሰበይትኻ እያ፣ ማመት እያ ግን ዘላ ኣካያዲት። ናብ መድረኽ ሎማዓንቲ ነዚ ካሕሳ ንወድና ንጓልናን ዝበሃል ምሕወይ ኢድና። ኣቦ ጓል እንድሕር ለጋስ ኮይኑ እዩ እምበር ጠማዕ ተኾይኑ የለን። ድሓር ንዮርዳ ክትከደልካ ሲ ዋላ 500,000 ተሃብካ ሓላል እዩ ድብል ዘሎ መቸም ኣቦ ጓል ኣሰኪሓቶ እያ እንድያ። ኣሰኪሓቶ ለይቲ ለይቲ ፍንስትራ እንዳመለቆት ተዋሪዱ እዩ ዘሎ። ዮርዳ ክትከደልካ ኢልዎ። ዳርጋ በቃ ሕማም ነይሩስ ቅንጥጥ ዝበለልካ ኢሉ ኣቦኣ ኣኸር ኣማሪሩ እዩ ነይሩ። ብፍኒስትራ እንዳዘለለት ኣዋሪዳቶ። እምበኣር ንጓልና ንወድናን 150,000 ዶላር። ንሓሙናን ሓማትናን ምሕረሪ ኢድ ድብል ኣፍ እዩ። ይቕሬታ ግበሩለይ። እንደገና ንወድና ንጓልናን ዝብል ከዓ ሕጊ ከም ተምልጋእ ስለ ዝኾነ ንጓልና ጥራይ ኢሉ ኣቦ ጓል። ዕርዲ ዕድል ኣይገበርካን፣ መናጢት ይዕድልካ። ዕርዲ፣ ዕርዲ። ንጓልና እዩ ዝብል ዘሎ መስፍን ርጉም። መስፍን ንጓለይ 200,000 ኤሮ ይህብ ኣለኹ፣ ንወደይ ግን ኣይህብን። ዕርዲ ኸ ተሓተትካ የለን፣ ተፈተሽካ የለን። ሕጊ ከም ተምልጋእ እዩ፣ በታ ሕጊ ከም ተምልጋእ። ጓል ከዓ ዝበለቶ ሕጊ ኢኻ ተኽብር፣ ብኡ ኢኻ ትኸይድ። ዕርዲ ሎማዓንቲ ዕድል ኣይገበርካን፣ ሰልዲ ዝበሃል የለን። መደብና መደብ ደቂ ሓደ ልቢ ፍታሕ ትገብረልካ ተኾይና ግን ሓቢርና ክንሓቶም ንኽእል ኢና። ካብ እንዳሓሙኻ ግን ዝረኸብካ የለን። ንዮርዳ ጓለይ ትኣክል ሂበሲ ኣነ ከዓ ገዝሚ ክህቦ ኣይደልን እየ ድብል ዘሎ። ብጻይ መስፍን ጨካን እንዲ ፍሮይን እንድያ ሰበይቱ ናይ መን ደኣ ክወስድ። ዝኾነ እዚ እዩ ዘሎ ሎሚ መደብና መደብ ደቂ ሓደ ልቢ ግን እስታት ግበርሉ። መርዓዊ ኸ ጥራይ ድዩ ዶ ኸይዱ? እንድሕር ገንዘብ ደይብሉ እሳ እውን ትንፋስ ክተምልቆ እያ። በዓል ዮርዳ ገንዘብ ሒዛ 200,000 ኣሎኒ ገለ መለይላ ክትዐገርግር እያ። ሕጂ ናይ መደብና መደብ ደቂ ሓደ ልቢ ኩሉ ግዜ ንጓልና ወድና ክኸውን ኢና ንደሊ። ኣብ መወዳእታ ግን መደብና መደብ ደቂ ሓደ ልቢ ካብ ትቕምጥ ዘሎ ይብሉና ተወኪስና ማለት እዩ። ኣብዚ ከምዚ ትርእይዎ መዓት ለባማት እዮም ዘለዉ፣ ክወሃቦም ኣለዎ። ስለዚ፣ ዕርዲ ሓውና ሕማቕ ክስምዖ ኣይደልን እያ ትብል ዘላ ብፀይቲ በዓልቲ ቤቱ ነበር ገሊና ኤፍሬም በዓልቲ ቤቱ እያ ነይራ። ኣነ በዓል ቤተይ ክዝኽትም ኣይደልን እየ፣ ጽቡቕ ሓዳር ክገብር ኣይደልን እየ፣ ብወገን ናተይ 250,000 ንበዓል ቤተይ ነበር ሓዳር መውፅኢ ሂበ ኣለኹ ትብል ኣላ። 50,000 ብልዕሊ ኣሎ ሕጂ። ሕርር ደኣ በሊ ዮርዳ፣ ሕርር በዚ መናጥቦኺ፣ እዚ ድኻ ኣቦኺ። ዕርዲ በቃ 250,000 ብልዕሊ ኣለዎ። ሕጂ እዚ ስለ ዝኾነ ብወገን ኣቡጃ እውን ይብለና ዘሎ። ኣቡጃ እውን ኣነ ንተስካር ማሕበር ወያነ፣ ማሕበር ለማኖ ትግራይ ድሓሰብኮ ብዕራይ ነይሩ፣ ሓሪስካ ክትበልዕ ሓደ ብዕራይ ኢልካ ኣሎ ኣቡጃ ኸዓ። ንተስካር ሓሲበ ነይረ፣ ግን መርዓ ሓይሽ ቅድም ድሓር ካልእ ክገዝእ ኢሉ ሓደ ብዕራይ ንማርያም መፂኻ ውሰዶ ብለካ ኣሎ። ስለዚ መደብና መደብ ደቂ ሓደ ልቢ፣ እዚ ናይ መርዓውቲ ናብ ዝመስል ሓማውቲ ናብ ሜዳ እተዋ። ሕጂ እቲ ምቅርራባት ኣክል ስለ ዘሎ፣ ሳዕስዒት ከዓ ከምዚ ትፈልጥዎ ጌርና ሽሽ ክነብለኩም ኢና ማለት እዩ። ንዓ ደኣ፣ ኦኬ። ኣይ፣ መስፍን እንታይ ክገብሮ እየ? መስፍን ንሳዕስዒት ንመርዓ ኢሉስ ካልእ እንዳሰደደለይ። ስለዚ መስፍን በኺርካ ኣለኻ። ኦኬ፣ ሕጂ ናብ መድረኽ እተው ዕሰልየ ክንበሃል ኢና። ስለዚ እቲ ግዜ እውን ከይድ ስለ ዘሎ፣ ግዜ እውን ከይድና እዩ ሎሚ፣ ቁርብተይ ድንጉ ኢልና። ኦኬ፣ እዚ ደቂ ማሕበር ለማኖ ትግራይ ሕጂ ኣይትፃረፉ። ኦኬ፣ ዕሰልየ፣ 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 ዕሰልየ ናብ መድረኽ። ዋው፣ ኣንታ ተስፋ ኣለም እንታይ ደኣ ደው ኢልካ? ዋ፣ እንታይ ተረኺቡ ደኣ? ገዝሚ ውሒዱ ድዩ? ብመጀመርታ ነዞም ደቂ ሓደ ልቢ እሞ ሰላም በለለይ። ሰላምታኻ ጣዓም። ዋይ፣ እንታይ ደኣ እዩ? እንታይ ደኣ እቲ ልብኻ ተረግ ተረግ ዝብል ደሓን ዲኻ? እንታይ ከተረግ የብል ኣለኒ? ኣነሲ ፈቓድ ወደይ ከተግብር ኢለ እምበር። እስከ በል። እዛ ቆልዓ እኮ ዋስዋ ኣይሓሰብኩን ነይረ። እዋ። ስም ወደይ ከዓ ሰለስተ ደርቢ ኣዳራሽ ኣወፍየ ኣለኹ። ንሓቆይ ኣና ብስም ኣይመዝገብኳን። ውላይ። ፈቓድ ወደይ ከማልእ ኢለ እምበር ኣይኣመንኩዋን። ቆልዓ ድንግል ኣይኮነትን። ብድንግልና የላን። ግን ፈቓድ ወደይ ካብ ኮነ እዋ፣ ኣነ ደኣ እንታይ ደኣ ንእልል ተበላ ደኣ ከምኡ መሲልን እንድያ ኣይጸንሐትን ድያ? ብድንግልና ኣይጸንሐትን። ግን ፍቓድ ወደይ ካብ ኮነ ንወደይ ፍቓድ ከማልእ ክብል ግን ደሓን ፍቓድ ወደይ ንወደይ ድኸውን ኣይኮንኩን። ብስም ወደይ ግን ሰለስተ ኣዳራሽ ብስሙ ገይረዮ ኣለኹ። ንዓኣ ዘይምልከት። እዋ፣ እዚኣ ደኣ ልክዕ ከምታ እንዳ ጓል እንዲኻ ጌርካ። እንታይ እንታ ተስፋ ኣለም ሓወይ ጨኪንካ፣ ጨኪንካ። ዝኾነ ግን ሓቅኻ ኢኻ፣ ጽቡቅ ጌርካያ፣ ሰላም ክትገብር እያ ድሓን። ዜና ነመስግነካ ኣቦ ተስፋ ኣለም ይዕብዮ፣ ቀኒልና። ሕራይ መቸም፣ ከምዚ ትፈልጥዎ እንድዩ፣ እዚኣ ምኹላል ትበሃል ጸገም የለ። ናይ ደርሆ ኣይጠቐመ። ግርዳ፣ ግርዳ ንዓኺ ደኣመነን ማይ ድሓቆነን ሓደ እዩ። እንዳዋንካ እታ መራሕውኸ? ሙዲር፣ ሙዲር። እንታይ ተኾንካ ትድውል? መራሕውኸ ድውል ድዩ? ኣታ እንታይ ኮይነ ዘይድውል? ኣታ እንታይ ኮይነ ዘይድውል? እስከ በል። ኣይ ሓንኳል ምሸት እንደ ረኺበ። እንታይ ተረኺቡ እታ? ኣነ እኳ እታ ጀማሪትን ናይ መወዳእታን ደሊና ኤፍሬም እያ ናተይ። ምስ ዮርዳ ሓድሽ ደኣ እሞ ከመይ ጌርካ ሓዳር ክግበር? ሓንቲ ለይቲ ከማ ምሳኻ ክሓድር ኣይክእልን እየ። እዚኣ እግባይ ይብል ኣለኹ፣ እግባይ ይብል ኣለኹ፣ እግባይ ይብል ኣለኹ። እሞ እዚ ደኣ ቅድሚ ሰሙን ክተቕርቦ ነይርካ። ፍቶ ጽላእ መርዓዊ ኢኻ፣ መርዓዊ ኢኻ። ንስኻ እኮ ዕርዲ ዳርጋ ድኸደልካ 250,000 ከወፍየልካ እኮ ሓላል እዩ እኳ ኢላ ሂባትካ። ከይትምለስ ኢላ እኮ እያ ንስኻ መሪዓትካ። ዳግማይ፣ ኖ፣ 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 ኖ። ደሉ፣ ኣነ ምስ ደሉ እየ። ምስ ደሉ ስለ ዝኾንኩ ደሉ ደኣ እሞ ኣበይ ነርካ እሞ? ደሉ ደኣ ምስ ዮርዳ ሓድሽ ክኸውን ኣይክእልን እዩ። ኣነ ፈሊሴ እየ። ዮርዳ ሓድሽ ግን ፈላሲት ስለ ዘይኮነት ምሳይ ኣይትኸይድን እያ። ደሉ እያ ምሳይ ትኸይድ። እሞ ደሉ ደኣ ተመሪዓ እንድያ፣ ደሉ ደኣ ተመሪዓ እንድያ ብቕትማሊ። ዘይተፋትሐት? ዕድል ኣይገበርካን። እ? ቀኒልና መቸም መርዓዊ ከይፈተኻ ወዲ ኸማን እንታይ ይበሃል ኣሎ? ይዝረፍ እዩ። ተዘሪፍካ ኣለኻ ሎሚ። ተዘሪፍካ ኣለኻ። መስፍን ከ እንታይ ዳይ ክብል ኣንታ? ኣንታ ዝዓርጋፍ ከ እንታይ ድብል ዘሎ? ኣንታ ልዕላ በል መስፍን። መስፍን ኣይሰርሕን ኣላ ቴሌፎንካ እውን። ብዝኾነ ዕድል ኣይገበርካን ብጻይ ብርዒ። ፍሬታ ከዓ እወ ሓቅኺ እታ እንቋቑሖ ናይ ዓጋዜን ድያ ናይ ምንታይ ኢና ድበልና ናይ ሰገን እውን ኣትያ እያ ትብል ዘላ። ዮርዳ፣ ዮርዳ፣ ኣነ እኳ ኢለኪ ዮርዳ ሓፍተይ ግደፊ ኢለኪ። ናይ ሰገን ኣይጠቅም፣ ናይ ደርሆ ይጠቅም። ኣሚንኪ ተማጎቲ እኳ ኢለ፣ ኣሚንኪ ተማጎቲ። ስለዚ ኣማራፂ የብልክን። ግን ብድኾነ ዘይፈተወ ኣብዚ ሎሚ ዘመን ዓው ኢሉ ይዛረብ እኒ ዝሰምዓኪ ሰብ ከይመስለኪ። ኣታ ተኾንካ ዳ ስኻኸ? መርሓባ፣ ሰላም እዩ። ከመይ ውዒልኩም? ከመይ ውዒልኩም? ከመይ ውዒልኩም? ኣቦ፣ ከመይ ውዒልካ? ኣቦ መስፍን ደሓን ዲኻ? እግዚኣብሔር ይመስገን፣ እግዚኣብሔር ይመስገን። ሰላም ዲ ኩሉ? ኩሉ ሰላም እዩ። ብምልኦም ኣብቲ ኣብ ዳስ ዘለዉ ብምልኦም ሰላም ብለለይ። ክቡራት ደቂ ክቡራት። ሰላምታኻ ጣዕም፣ ሰላምታኻ ጣዕም ኣሎ። ሓንቲ ግን ዝብላ ኣለሃኒ። እዚ ብኦቲ ነዛ ጓለይ ዝንጥል ኣቢሉስ ሕማቕ ዘረባ ክዛረብ ሰሚዐዮ ነቲ ናይ ዶክተር ናቶም። ሓቅኻ፣ ሓቅኻ። ኣነ ኸማን ኣብ ክሲ እትየ ኣለኹ። ስፋለም ስዲ እንድዩ። በቃ በቲ ሕጊ ናይ ኤርትራ ግን ተኸሲሱ ሰብኣይ እዚ ግቡእ ዕዳ ክኸፍላ እዩ ኸማን ብኸምኡ ከውፅእ ኣይክእልን። ኣብ ርእሲ ናይ ቃል ኪዳና ኣብ ርእሲ ሽልማታ ሽልማት ክውስኽ ኣለዎ። ወይለከ። ብኸምዚ ተዘይኮይና እምበር ክትከይድ ኣይትኽእልን ጓለይ። ሰዓት እዩ። ወይለከ፣ ከምኡ ከሎ ድዩ? ዋ፣ ኣታ ኣቦይ መስፍን፣ ምናልባት እስኪ በል ጽናሕ ነዚኦም ክንውከሶም፣ ነዞም ዓበይቲ ጽናሕ እስኪ ክንውከሶም። ጓለይ ሳምንቲ እንታይ ኣብ ሙሉእ ዳስ ከምዚ ገይረ ከዝንጠል እዚ ኩሉ ዓለም ሰብ እናሰምዐ ናይ ብሓቂ፣ ናይ ብሓቂ ከኽሕሳ ኣለዎ ወይ እውን ገለ ነገር ክገብር ኣለዎ እምበር ሓቅኻ እዚኣ እውን ኣነ እውን ከም ኣቦ ጓል ከይከሓሰ ኣይወፅን። ኦኬ። ኣነ ጓለይ ክብርቲ ጓል ክቡራት እያ ጓለይ። ብዘይጠቅም ኣብዚ ከምዚ ኣብ ዳስ ሽሙር ክኾን ኣይግባእን። ሕራይ፣ ሓቅኻ፣ ሓቅኻ፣ ሓቅኻ። እድውል ኣሎ ኸማን ንዑ ቅበሎ፣ እድውል ኣሎ። እድውል ኣሎ። ሕራይ፣ የቐንየለይ መስፍን፣ ናይ ብሓቂ። ሕራይ፣ ኣቦይ ተስፋ ኣለም፣ በዚ ዝገበርኩሞ ገበን ሓንቲ ለጋዕ ኣርሒ ክትክሕሱ መደብና መደብ ደቂ ሓደ ልቢ ፈሪዳትኩም ስለ ዘላ፣ በዚ ዝገበርኩሞ ሎማዓንቲ ጌጋ ናይ መጀመርያ መቕጻዕቲ ከምኡ ስጉምቲ ተወሲድኩም ኣሎ። ናይ ደጸለምኩማ ናይ ዘየኽበርኩማን ጓል ወድኹም ማለተይ ጓልኩም፣ ሰብኣይ ጓልኩም እንተኾይኑ ሕግታት ስለ ዘሎ በቲ ሕጊ ለጋዕ ኣርሒ ትብዋ ኢኹም። ፈቲኹም ጸሊእኹም ብኸምኡ ብጻይ ዕርዲ እውን መርዓ እዩ ጀላዕላዕ ኣይትበል። ዓርኪ ርእስኻ ኸኣ ደበሳይ ስዩም እዩ። ዓርኪ ርእስኻ ደበሳይ ስዩም እዩ። መሓዛኺ ፍሬታ ሑቢያ ናብ መድረኽ ዕስል የብለኩም። በቲ ዝተዛረብኩሞ ግን ቀጽዓት ኣለኩም። ዋላ እስኻ እውን ዕሰል የብሉለይ። ግዜ ከደና ኣሎ። ዕሰል የብሉለይ። ሸኸም ሃገር ወዲቑ ዝባንካ፣ ጻምእ ደምከን ጠሊቡ ጉልበትካ፣ ኣቦላጉል ለሚዑ ረሃጽካ፣ ህዝቢ ደስ ኢልዎ ደስ ይበልካ፣ ህዝቢ ደስ ኢልዎ ደስ ይበልካ፣ እስከ በል ዓርኪ። ሰይ፣ ሰይ፣ ሰይ። ዮርዳ፣ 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 እስኪ ገፈፈፍ ኣይትበልቲ። ዮርዳ። ዮርዳ ባዕልኺ ኢኺ። ኣነ እንዲ ሕፂኪ ነይረ፣ ኣነ እንዲ ሕፂኪ ነይረ፣ ኣነ እንዲ ሕፂኪ ነይረ፣ ኣብኺ ቀደም መስጣ ወሪድኪ። ፍሬታ ኮሊላትኪ እንድያ። ሓላው ሃገር ፍረ ናይ መስዋእቲ፣ ጭርሖ ነጢሩ ከም ዘርኢ፣ እንሆሎ ኣብ ኣፍሪቃ ዝብኢ፣ እንሆሎ ናብ ኣፍሪቃ ዝብኢ፣ ወትሩኻ መረኺብካሉ ዓስቢ፣ እለየ ላለ ላለ ላለይ፣ እለየ ላለ ላለ ላለ። ኣቦይ ብደገና ኣደይ ዕልል በልየ፣ ዋርሳይ መጻሎ ሰላም ሓቢቴ። ኣቤት! ኣቦይ ብደገና ኣደይ ዕልል በልየ፣ ዋርሳይ መጻሎ ሰላም ሓቢቴ። ኣታ ዓደይ ሸዊነ፣ ከይጠለምክንስ ኣይበልበለ፣ ዋላ ማሕላ ትኽእል። ኣቡጃ ግደፍ፣ ኣቡጃ። ኣታ ዓደይ ሸዊነ፣ ከይጠለምክንስ ኣቡጃ ስነ ስርዓት ግበር። ዋላ ማሕላ ትኽእል። ሰይ። ሓድነቱ ተሪር ጥሙር ህዝቢ፣ ጻማ በግሪ ፍረ ናይ መስዋእቲ፣ በላጢሱ ሰንሰለት መግዛእቲ፣ ዘቐንጠጠ መጋረጃ ለይቲ፣ ከተንብሮ ሓደራ ሰማእቲ፣ እዚ ኩሉ ኣብ ሓደ መኣዲ፣ ላሎ፣ ላሎ፣ ላሎ። ኣቦይ እንደበላ፣ ኣደይ ዕልል በለ፣ ዋርሳይ መጻሎ፣ ሰላም ሓዊቴ። ኣቦይ እንደበላ፣ ኣደይ ዕልል በለ፣ ዋርሳይ መጻሎ፣ ሰላም ሓዊቴ። ኣብዛ ዓደይ ሸዊተ ከይጠለምክኒ ኣይበልበለ፣ ዋላ ማሕላ ትኹነ። ኣብዛ ዓደይ ሸዊተ ከይጠለምክኒ ኣይበልበለ፣ ዋላ ማሕላ ትኹነ። ኣብ መርዓዊ ፈተኻን ጎርፈፍ ጎርፈፍ ኣይትበል። ፍቶ ጽላእ፣ ዮርዳ ሰበይትኻ፣ ዮርዳ ሰበይትኻ። ኣባ ጎብየ ሰንደቕ ሃገር ዘንበልበለ፣ ኣባ ጎብየ ብጾት ኣይደልን ዝበለ፣ ኣባ ጎብየ ብጾት ዝቐተለ፣ በጃ ሃገር። ኣባ ጎብየ ብጾት ዝቐተለ፣ በጃ ሃገር። ኣባ ጎብየ ብጾት ዝቐተለ፣ በጃ ሃገር። መንእሰይ ይጽዕር ኣሎ ህዝበይ ኣጆኻ፣ ራያታት መሊኡ ከሎ ህዝበይ ኣጆኻ። መንእሰይ ይጽዕር ኣሎ ህዝበይ ኣጆኻ፣ ዲጋታት መሊኡ ከሎ ህዝበይ ኣጆኻ። መንእሰይ ይጽዕር ኣሎ ህዝበይ ኣጆኻ፣ ዓስብኻ መጽእ ኣሎ እሞ ጽናዕ ኣጆኻ። ጻማ ጸሎትካ ሰማይ ዓሪጉ፣ ሰላም ነጒዱ፣ ጠሊ ሓዚሉ፣ ኣብ ሓድሽ ዓመት ምስ ሓድሽ ህይወት፣ ኣብ ሓድሽ ዓመት ምስ ሓድሽ ህይወት። ኣታ ናይ መን ግዳስ ናይዛ ዕምበባ ኤሪትራ ሓዳስ። ወረ ናይ መን ግዳስ ናይዛ ዕምበባ ኤሪትራ ሓዳስ። መንእሰይ ይጽዕር ኣሎ ህዝበይ ኣጆኻ፣ ዓስብኻ መጽእ ኣሎ እሞ ጽናዕ ኣጆኻ። ጻማ ጸሎትካ ሰማይ ዓሪጉ፣ ሰላም ነጒዱ፣ ጠሊ ሓዚሉ፣ ኣብ ሓድሽ ዓመት ምስ ሓድሽ ህይወት፣ ኣብ ሓድሽ ዓመት ምስ ሓድሽ ህይወት። ኣታ ናይ መን ግዳስ ናይዛ ዕምበባ ኤሪትራ ሓዳስ። ወረ ናይ መን ግዳስ ናይዛ ዕምበባ ኤሪትራ ሓዳስ። ዓስብኻ መጽእ ኣሎ ጽናዕ ኣጆኻ። ዜጋታት መሊኡ እንከሎ ህዝበይ ኣጆኻ። ራያታት መሊኡ እንከሎ ህዝበይ ኣጆኻ። መንእሰይ ይጽዕር ኣሎ ህዝበይ ኣጆኻ። ልብኻ ወላውሎ እሞ ህዝበይ ኣጆኻ። ዓስብኻ መጽእ ኣሎ እሞ ህዝበይ ኣጆኻ። ልብኻ ወላውሎ እሞ ህዝበይ ኣጆኻ። ጻማ ጸሎትካ ሰማይ ዓሪጉ፣ ሰላም ነጒዱ፣ ጠሊ ሓዚሉ፣ ኣብ ሓድሽ ዓመት ምስ ሓድሽ ህይወት፣ ኣብ ሓድሽ ዓመት ምስ ሓድሽ ህይወት። ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ሰቐጠል፣ ሰቐጠል፣ ሰቐጠል። ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ኦረ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ሰቐጠል፣ ሰቐጠል፣ ሰቐጠል። ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ዜጋታት መሊኡ እንከሎ ህዝበይ ኣጆኻ። ራያታት መሊኡ እንከሎ ህዝበይ ኣጆኻ። መንእሰይ ይጽዕር ኣሎ ህዝበይ ኣጆኻ። ልብኻ ወላውሎ እሞ ህዝበይ ኣጆኻ። ዓስብኻ መጽእ ኣሎ እሞ ህዝበይ ኣጆኻ። ልብኻ ወላውሎ እሞ ህዝበይ ኣጆኻ። ጻማ ጸሎትካ ሰማይ ዓሪጉ፣ ሰላም ነጒዱ፣ ጠሊ ሓዚሉ፣ ኣብ ሓድሽ ዓመት ምስ ሓድሽ ህይወት፣ ኣብ ሓድሽ ዓመት ምስ ሓድሽ ህይወት። ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ሰቐጠል፣ ሰቐጠል፣ ሰቐጠል። ኣታ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ኦረ ናይ መን እዩ ገዳስ ናይዛ ዕምበባ ኤርትራ ሓዳስ? ሕራይ፣ መጀመርያ ነቶም ሎሚ ዝተመርዓኹም፣ ኣብ ቃል ኪዳንኩም ጸኒዕኩም፣ ወሊድኩም ዘሚድኩም ክንሪአኩም ኣብቲ ድመጽእ ዘሎ ዓመት፣ መደብና መደብ ደቂ ሓደ ልቢ በዚ ኣጋጣሚ ትምኒታ ትገልጽ። እምበኣር ኩሉ ግዜ ኣብ መርዓና ተፋቲኹም ውጹ ብደገ እዩ ድብል። ዓይኒ ምግፋሕ ድበሃል ግን ኣሎ፣ ሰብ ኮይንካ ፍሉጥ እዩ። ብጻይ ዕርዲ ምስ ኣቦኻ በዚ ሎሚ ድፍረት ዝገበርኩሞ መደብና መደብ ደቂ ሓደ ልቢ፣ ኣቦኻ ሓንቲ ለጋ ዓርሒ ንኣቦ ጓል ዘይኮነ ንጓል ክኽሕሳ፣ ንስኻ እውን በዚ ደረኣኻዮ ሎማዓንቲ ስድነት ኣብዚ መደብ ኣብ መርዓኻ መርዓዊ ከምኡ ኢልካ ምዝራብካ፣ ንስኻ እውን ካብቲ 250 ዝተዋሃብካዮ ናትካ እቲ 100,000 ንዓኻ ሓሳ ተዋሂብዋ ኣሎ። ስለዚ ንስኻ 150፣ ንሳ 300,000 ናይታ ናይ በይና ዘለዋ ለጋ ዓርሒ እውን ኣለዋ። ምኽንያቱ ከምኡ ኣይግበርን፣ ጓል ኣንስተይቲ ብሕጊ ሃማዲኤ ድሕሪ ሕጂ እዛ ዘረባ እዚኣ እንተውፂኻያ ኣብኣ የለኻን። ምኽንያቱ ሎሚ ዕድል ዝገበርካ ብጭር ስለ ዘየላ እያ፣ ክትጠፍእ ኢኻ። ጥፍኣትካ ከይትኣክል ሰጥ ኢልካ ኣብ ሓዳርካ ግበር ንብለካ። በዚ ኣጋጣሚ መደብና መደብ ደቂ ሓደ ልቢ ምኽሪ ትበካ። ምሳኹም ምሕዳር ምውዓል ኣይምኖን እዩ። እዚ ኸ መን ረኽቦ? ብጀካ ንሕና። እንታይ እዩ እዚ ፍቕሪ? እዚ እንታይ እዩ ሓድነትን ሰላምን ቅሳነትን? ከምዚ ናትና የለን። ስለዚ በብደለናዮ ሰላምን ቅሳነትን ይኹነልና። ከምቲ ሰላም ዝወዓልናዮ ከዓ ሰላም ለይቲ ሕድረልና። መደብና መደብ ደቂ ሓደ ልቢ በዚ የቐንየልና እንዳበለትኩም ክንገድፈኩም ኢና። ባይ ባይ ባይ። ልዋም ለይቲ። ዓወት።